ሞት ኣብ ሕልመይ። ልብወለድ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሮስ ኢንተርቴይንመንት እዩ። ድሕሪ ንውሕ ዝበለ ግዜ ንሕጂ እውን ሓንቲ ዛንታ ሒዘልኩም መጺአ ኣለኹ። ዘይተወድአ ዛንታ ኣለካ ኢልኩም ትጽሕፉለይ ርእይቶኹም ይበጽሐኒ እዩ። ግን ብዘይካ ክልተ ዛንታታት ካልእ ዘይተወድአ ዛንታ የለን። ምናልባት ነቲ ዛንታታት ፋሕ ኢሉ ዘይረኸብኩሞ ሰባት እንተሊኹም ግን ጠርኒፍና ኣብ ጀድሮስ ጽዒንናዮ ስለ ዘለና ክትረኽብዎ ከም ትኽእሉ ክሕብረኩም ይፈቱ። እተን ክልተ ዝተቖረጻ ዛንታታት ግን ድሒረ ብዝገልጾ ምኽንያት ደው ከም ዝበላ ክሕብረኩም እየ። ሕጂ እውን ከምቲ ልሙድ ሓንቲ ዛንታ ሒዘልኩም መጺአ ኣለኹ። ክቡራት ሰማዕቲ፣ ንምክትታል እዕድመኩም፣ ሰናይ ምክትታል ድማ ይግበረልኩም። ሮቤል ንግሆ ሰዓት 6 እዩ የዕንቱ ኣንቂሑ። ካብ ዓራቱ ክትስእ ግን እቲ ኣብ ነብሱ ዝሓደረ ኣልኮል ጸቕጢ ስለ ዝገበረሉ ሓይሉ ደኺሙ ኣብ ዘለዎ ብሕቑኡ ደቂሱ ናብ በለፎን እናጠመተ እዩ ዝሓስብ ነይሩ። ከምቲ ቀጻሊ ዝኾኖ ኩሉ ውድቀታቱ ኣንጊሁ ናብ ርእሱ ህሩግ ስለ ዝበሎ ከብዱ ክጋማጠል ጀመረ። ትንፋሱ ሓጺርዎ እውን ብሓይሊ ከስተንፍስ ይፍትን ነይሩ። ጸጋመይቲ ኢዱ ኣብ ግንባሩ ኣቐሚጡ ቀስ ገይሩ ንግንባሩ እናዳህሰሰ ነቲ መሪር ህይወቱ እናዘከረ ክብደት ጭንቀቱ የሳሲ። ኣብ ጎኑ ደቂሳ ሕርናኽ እኳ ዘይኮነ ክብድ ዝበለ ትንፋስ ተስተንፍስ ዝነበረት በዓልቲ ቤቱ የዕንቱ ስርቕ ኣቢሉ ጠመታ። በቃ ንሳ ኣብ ኩሉ ኣይነበረትን። በጥ ኢላ ቀሲና እያ ደቂሳ ነይራ። ብድሮ ዝተዛረብዎ በብሓደ እናዘከረ የዕንቱ ኣብ ገጻ ኣንቂጹ ብዓይኒ ጽልኢ ክጥምታ እዩ ጀሚሩ ነይሩ። ፌሩዝ ኩሉ ግዜ ኣቲኻ ወጺኻ ዝብል ቆየቋ ኣይትገድፍን እያ። እዚ ከም ልሙድ ወሲዱ ክርዳእ ይፈትን እምበር እቲ ዝገብሮ ዝኾኖ ኩሉ ስለ ዘየማኽራ ብኡ ሕጉስቲ ነበረትን። ኣነ በዓልቲ ቤትካ እንዴ፣ ስለምንታይ ኢኻ ኩሉ ትገብሮን ትኾኖን ዘይትነግረኒ? ኣይግብኣንን ድዩ? ወይ ድማ መጻኢኻ ንዓይ ምዕላል ከም ገበን ስለ ትቖጽሮ ዲኻ ዝኾነ ከይነገርካ ንበይነይ ኣብ ዝተሳቐየኒ ዘለኻ? ዝብሉ ቃላታ ዳርጋ ንግሆን ምሸትን እሞ ድማ መዓልታዊ እዮም ዝዘንብዎ ዝነበሩ። ፌሩዝ ዋላ ምስኪን ትኾን እምበር ቃላታ ክብድ ዝበሉን ኣዝያ ኣማራሪትን ጓል እያ። ንሜሮን ገዝኡ ከም ዝጸልእ ጌራቶ እያ። ብዕድመ ካብኡ ኣጸቢቓ ስለ ትንእስ እውን እቲ ንሱ ኣብ ርእሱ ዘብቆሎ ሓሳባት ክትርዳእ ዓቕሚ ስለ ዝውሕዳ ንሓሳባቱ ኖ ኣይከውንን እዩ ዝብል መልሲ ስለ ትህቦ ሜሮን ኩሉ ግዜ ዝገብሮን ዝፍትኖን ክነግራ ኣይመርጽን እዩ። ኣብ ከባቢየይ ኣብ ዘለዉ ሰባት እታ ጌጋ ምርጫይ ንሳ እያ ዝብል መደምደምታ ቀደም ሂቡ እዩ። ነቲ ኩሉ ዕላምኡ ዘየፍልጣ ድማ ኣብ ግዜ ሓጎሱ ኣብ ጎኑ ክትከውን እንከላ ኣብ ግዜ ውድቀቱ ግን ካብኡ ክትርሕቕን ከሳሲት ክትከውንን እዩ ዝገብራ። ብፍላይ ዝኾነ ከቢድ ውድቀት ምስ ዝህልዎ ንኹሎም ቀረብታ እናነገረት እያ ከም ዝነዓቕን ከም ዝወድቕን ትገብሮ። ካብ ንፌሩዝ ምምኻር በይንኻ ምጽዳፍ ይሓይሽ ዝብል መደምደምታ ናይ ሜሮን እምበኣር ካብዚ እዩ ዝነቅል። ንዓኣ ከእምን፣ ክጻወት፣ ክስሕቕ ክፍትን ከሎ እቲ ዝፍትኖ ጽቡቕ ከም ዘሎ ዝነግር ሰሓቑ ፌክ ምዃኑ ባዕላ ነጊራ ስምዒቱ ሃደሽደሽ ክተብሎ ዘይጽግማ ፌሩዝ ኣብ ቅድሚኡ ዕዉታት ትብሎም ሰባትን ኣዕሩኽቱን መዛንኡን እናምጸት ነብሱ ከም ዝጸልእ ክትገብሮ ቀንዲ ስርሐይ ኢላ ሒዛቶ እያ። ንኹሉ ብደገ ትሰምዖ ወረታት ኣኪባ ምሸት ምሸት ኣብ ግዜ ዕረፍቱ ንሓንጎሉ ምርባሽ እውን ስርሐይ ኢላ ሒዛቶ እያ። ሜሮን ገጻ እናጠመተ ነዚ ኩሉ ኣብ ርእሱ ከሰላስል ጸኒሑ ካብ ዓራቱ ሃንደበት ብድድ ኢሉ ብኸቢድ ጭንቀት ዝጋማጠል ዝነበረ ከብዱ ዕረፍቲ ክህብ ናብ ሽንቲ ቤት ከይዱ ኮፍ ኢሉ ሞባይል ሒዙ ገለ ካብ ሓሳባቱ ኣብ ዲጂታል ኖት ናይ ሞባይሉ ክምዝግብ ጀመረ። ክጽሕፍ ጸኒሑ ሰዓት ሞባይሉ ጠመተ። ልክዕ 30 ደቂቕ ኣብ ሽንቲ ቤት ኮፍ ኢሉ። ሰዓት 6 የዕንቱ ነቒሑ ኣብታ ሰዓቱ ዝርእዮ ዝነበረ ግዜ ድማ ልክዕ ሰዓት 8 ኮይኑ ነይሩ። ቆጸራ ኣይነበሮን፣ ግን ተብተብ ክብል ጀመረ። ካብቲ ገዛ ክወጽእ እውን ተብተብ ኢሉ። እቲ ሰዓት ሰበይቱ ትትስኣሉ ግዜ ስለ ዝኾነ ከይተሰአት እንከላ ዘረባ ከይጀመረት ቆጸራ ከም ዘለዎ መሲሉ ሃዲሙ ካብ ገዝኡ ክወጽእ እሞ ኣብ ገለ ጽምው ቦታ ከይዱ ምስቲ ገጢምዎ ዝነበረ ከቢድ ጭንቀት ክቃለስ ይደልዩ። ከም ድላዩ ኮይኑሉ እውን ፌሩዝ ከይተሰአት ቀሲና በጥ ኢላ ደቂሳ እንከላ፣ ንሱ ተሲኡ ቦዳ ተሰቒሉ ካብ ገዝኡ ወጺኡ ናብቲ ኩሉ ግዜ ሻሂ ዝሰትየሉ ቦታ ክጓዓዝ ጀመረ። ፌሩዝ ኣብ ዓሚቕ ድቃስ ጸኒሓ ሃንደበት ሰንቢዳ ብድድ ኢላ ተሲኣ ኮፍ በለት። ኣብ ዓራት እያ ኮፍ ኢላ። ብሕቖኣ ደቂሳ ስለ ዝነበረት ኮበርታኣ ኣብ መንጎ ሰለፋን ከብዳን ተኣኪቡ፣ ክልተ ኣእዳዋ ድማ ንግንባራ ደጊፈን ሓንሳብ ደኒና ስቕ በለት። ነቲ ዘሰንብድ ሕልሚ ክትዝክር ተቓለሰት። ሕማቕ ሕልሚ እዩ ነይሩ። ነቲ ኩሉ ህይወተይ ዘመቀረ ፍጡር ኢላ ትገልጾ፣ ብዘይካ ንሱ ካልእ ሰብ እውን የብለይን ኢላ ዝኣመነትሉ ዝፈትዎ በዓል ኪዳነይ ትብሎ፣ ግን ድማ ኣብ ቅድሚኡ ፈጺማ ክተድንቖን ኣጆኻ ኢላ ጸግዒ ክትኮኖን ዘይትኽእል ሜሮን በዓል ቤታ እያ ብሓደጋ መኪና ክመውት ብዙሕ ሰብ ከቢብዎ እንከሎ ብሕልሚ ሪኣቶ። ሓንሳብ ሓሲባ፣ ነብሳ ኣርግያ፣ ኣብ ግንባራ ዝነበረ የእዳዋ ኣልያ፣ ነቲ ኮበርታ ካብ ነብሳ ቁሩብ ኣርሕቕ ኣቢላ፣ ነቲ ዓራታ የማን ጸጋም ጠመተቶ። ናብ ፍኒስትራ እውን ጠሚታ። ጸሓይ ጽቡቕ ጌራ በሪቓ ነይራ። ከተማ ካምፓላ ወጋሕታ ዝሃቦ ናይ ጣቓ ሕብሪ ንፍኒስትራ ናይ ገዝኣ ቀይሕ ሕብሪ ሂብዎ ብዓይና ረኣየት። ነታ ጸባብ ገዝኣ ብዓይና ጠመተታ። ኣብ ፊታ ዝነበረ ኣርማድዮ ምስ ጠመተት፣ ናይ ሜሮን ናይ ለይቲ ክዳውንቱ ረኣየቶ። እዚ ድማ ከም ዝወጸ እኹል ሓበሬታ ኾና። ኣብ ጎና ዝነበረ ኮመዲኖ ርእያ ሞባይል ኣማዕድያ ኢዳ ሰዲዳ ስሒባ ሰዓት ክንደይ ከም ዘሎ እውን ጠመተት። ሰዓት 9:20 ምስ ረኣየት፣ ንሳ ከም ዝደንጎየት ተረዲእዋ፣ እንታይ እዋኑ ከይዱ ዝብል ጻርጻርታ ገዲፋ ብድድ ኢላ ንክሽነ ከደት። ኣብ ክሽነ ዝኾነ ዝተተንከፈ ንብረት ኣይጸንሓን። ከይቆረሰ ከም ዝወጸ ምስ ተረድኣ ድማ ነብሳ ባዕላ ከሲሳ። ንግሆ ተሲኣ ቁርሲ ዘይምስራሓ ቁርብተይ ተሰምዓ። ናብ ዓራታ ተመሊሳ ኮበርታኣ ጸግዕ ኣቢላ ድቃሳ ክትቅጽል ሞባይላ ኣቐሚጣ የዕንታ ዓሚታ ክትድቅስ ፈተነት። ንስሙ የዕንታ ዓሚታ እምበር ድቃስ ክወስዳ ኣይከኣለን። ደጊማ ሞባይል ኣልዒላ ናብ ሜሮን ደወለት። በቲ ተዓጽዩ ዝነበረ ጎረሮኣ ጌራ ስለምንታይ ከይቆረሰ ከም ዝኸደ ሓተተቶ። እዚ ሕቶ እዚ ክትብሎ ስለ ዝነበራ እምበር ስለምንታይ ከይቆረሰ ከይዱ ጽቡቕ ጌራ ትፈልጥ እያ። ሜሮን ከም ቀደሙ ርግእ ኢሉ ክምለስ ምዃኑ ነጊሩ ሞባይሉ ዓጸወ። ንዓኣ ከረጋግእ እምበር ኣብታ መዓልቲ ቀልጢፉ ንገዝኡ ክምለስ መደብ ኣይነበሮን። ብድሮ ክገማጥሎ ዝሓደረ፣ ገና እውን ኣብ ነብሱ ዝነበረ ኣልኮል ኣብታ ትቕጽል ዝነበረት ለይቲ እውን ክድርበሉ እዩ ዝደሊ ነይሩ። ንኸብዱ ዝኾነ መግቢ ከየንጠበ ኣረቂ ጥራይ ስለ ዝሰቲ ነብሱ ወዲኡ ዘይምሱል መሲሉ እዩ። ኣብታ በይኑ ተሓቢኡ ዝኾነ ሓበሻ ከይረኸበ ኮፍ ኢሉ ዝውዕለላ ናይ ብሕቲ ቦታ ምስ በጽሐ፣ ጥራዝ ካብ ቦርስኡ ኣውጺኡ ከም ኣመሉ ፒሮ ገይሩ ርእሱ እናሓኸኸ ነቲ ቅድሚ 10 ዓመት ዝሓንጸጾ ናይ ህይወቱ ዕላማ ቀው ኢሉ ክጥምቶ ጀመረ። ዕላምኡ ክዕወት ከሎ ይሕጎሰሉ፣ ክወድቕ ከሎ ድማ ይበኣሶ። ኣብዛ መዓልቲ ግን ካብ ክልቲኡ ሓራ ኮይኑ እዩ የዕንቱ ተኺሉ ጥራይ ዝጥምት ነይሩ። መሊሱ ነታ ኣብ ቦርስኡ ዝነበረት ጸላም ጥራዝ እውን ኣውጽኣ። ክጥምታ እውን ጀመረ። ኣብቲ ናይ 10 ዓመታት ዝነበረ ውድቀታቱ በብሓደ ከንብቦ ጀመረ። በዚ ኣይወደአን። መሊሱ እውን ካብ ቦርስኡ ሰማያዊት ገበር ዝነበራ ጥራዝ ኣውጺኡ በስማት ሰባት ዕለታትን ዝተሰነደ ዕድኡ በብሓደ ከንብቦ ጀመረ። ነቲ ዕዳታት ነቢቡ ወዲኡ፣ ነቲ ጠቕላላ ድምር ርእዩ ክሕድ ኣቢሉ ሞባይሉ ኣልዒሉ እንደገና ካልኩሌተር ከፊቱ ከም ብሓድሽ በብሓደ ክድምሮ ጀመረ። ኣብ ዝነበሮ ዕዳ ብብዝሒ ኣስማት ናይ ኣዋልድ ነይሩ። እተን ኣዋልድ ገሊኤን ኣዝየን ዘኽብርኦን ዝፈትውኦን ዝነበራ፣ ክሕገዝ ብምባል ልቓሕ ዝሃብኦ ክኾና እንከለዋ፣ ገሊኤን ድማ በቲ ዝነበሮ መንፍዓት ኣዝዩ ግሩም መልክዕን ተሳሒበን ክዕወት እሞ ኣካል እቲ ዓወትን ታሪኹን ክኾና ብምባል ገለ ዘለቅሕኦ ገንዘብ እዩ ተጻሒፉ ነይሩ። ንሱ ግን ዕድል ኣይገበረን፣ ብኹሉ ስርሑ ከሲሩ፣ ብፍቶት ዝተዋህቦ ገንዘብ ተዘይመሊስካዮ ተባሂሉ ከቢድ ጭንቀት ዘሕደረሉ ከቢድ ዕዳ ተሰኪሙ ኣደዳ ውድቀት ኮይኑ እዩ ተሪፉ። ነቲ ገንዘብ ኩሉ ደሚሩ ወዲኡ ነቲ ድምር ምስ ረኣየ፣ ምስቲ ቅድሚኡ ደሚሩ ኣብቲ ጥራዝ ኣስፊርዎ ዝነበረ ድምር ሓደ ኮይኑ እዩ ጸኒሕዎ። ሜሮን ቦርስኡ ኣብ ጣውላ ኣቐሚጡ፣ ኣርሒቑ እናጠመተ ክቕንዞ ጀሚሩ ዝነበረ ርእሱ ብእዳዉ ቀስ ገይሩ እናደረዘ ክረጋጋእ ፈተነ። ርእሱ ግን ክገድፎ ኣይከኣለን። ከምቲ ክገብሮ ዝደሊ ዓይኑ ስም ኣቢሉ ሙዚቃ ወሊዑ ኤርፎን ኣብ እዝኑ የእትዩ ሙዚቃ ሰሚዑ ንነብሱ ሜዲቴሽን ክገብር ፈቲኑ። ገለ ካብ ዝመዝገቦም ዓወታት ዘኪሩ ንነብሱ ከተሃዳድእ ኣብ ዝጀመረሉ፣ እቶም ዝመዝገቦም ገለ ዓወታት ነቲ ዘጋጠሞ ውድቀት ዝዳረጉ ስለ ዘይኮኑ ግን ኩሉ ቋሪጹ ደምዚዙ ዝነበረ ርእሱ በጻብዕቱ ድርዝ ድርዝ እንዳበለ ክጥብጥቦ ጀመረ። ካብ ጅብኡ ሽጋራ ኣውጺኡ ላይተር ገይሩ ወሊዑ ከትክኽ ጀሚሩ። ነቲ ዝሰሓቦ ትኪ ንደገ ከይወጽእ መታን ሙሉእ ብሙሉእ ኣፉ ዓቢሱ ክውሕጦ ይፍትን። ኣፉ ምስ ተዓብሰ ትንፋሱ በፍንጭኡ ክወጽእ ስለ ዝነበሮ ካብቲ ትኪ ተማሊኡ ትንፋሱ በፍንጭኡ ክወጽእ ግድን ነይሩ። እዚ ድማ ነቲ ትኪ በፍንጭኡ ጥራይ ክወጽእ ይግድዶ። እታ ሽጋራ ስሒቡ ምስ ወድኣ ደጊሙ ካልኣይቲ ሽጋራ ወሊዑ። ካልኣይቲ ሽጋራ ግን ናብ ኣፉ እውን ኣየቕረባን። ክሳብ ትውዳእ ኣብ ኢዱ ሒዙ እዩ ዝትክኻ ነይሩ። ሽታ ናይታ ሽጋራ እምበር ትኪ ናይቲ ሽጋራ ኣብ ኣፉ ኣይቀረበን። ኢዱ ነታ ሽጋራ ሒዛ ስለ ዘይተንቀሳቐሰት ድማ እታ ሽጋራ ተወሊዓ ክሳብ ትውድእ ፈጺማ ኣይረገፈትን። ሕብሪ ቀይራ እምበር ከምታ ዝነበረታ ቅርጺ እያ ሒዛ ዝሓረረት። ምስ ረገፈት ድማ ኣብ ምድሪ ደርብዩ ብእጋሩ ረጊጹ ነታ ሰማያዊተይ ኢሉ ስም ዝሃባ ጥራዝ ደጊሙ ከፊቱ ኣብ ዝባና ዝተሰነደ ዕዳ ደጊሙ ከንብቦ ጀመረ። ሞባይል ድምጺ ገይራ። ሓደ ካብቶም ዝእውድዎ ሃብተ ዝተባህለ ሰብኣይ እዩ ደዊሉ። እዚ ሰብኣይ እዚ ጨካን፣ ንገንዘብ ልክዕ ከም መልኣኽ ገይሩ ዘምልኾን ዝሰግደሉን ሰብ እዩ። ኣብ መዓልቲ ተወሓደ 20 ግዜ ዝድውል ክቐስን ዘይደልዮ ሰብ እዩ ነይሩ። ብኸቢድ ጸርፍን ውርደትን ስለ ዝዛረቦ ድማ ልክዕ ናይቲ ሰብኣይ ቴሌፎን ክትድወል ተዳሂሉ ብሓንሳብ ኣካላቱ ናብ በረድ ክቕየርን ሓደ እዩ ዝኸውን። ርእሱ ሽዑ እዩ ሓንጎል ከውጽእ ከም ዝደለየ ብኸቢድ ብስጭት ቶክ ቶክ ክብል ዝጀመረ። ናይቲ ሰብኣይ ቃላት ኩሎም መረርትን ጨካናትን ስለ ዝኾኑ ንኽብረቱ እውን ቅንጥጥ ኣቢሎም ባዶ ሰብ ስለ ዝገብርዎ ፈጺሙ ክጻወሮም ዘይክእል እዮም ነይሮም። ግን ተዘይተቐቢልዎ እንታይ ከም ዝመጽእ ስለ ዝፈልጥ ናይ ግድን ክቕበሎ ነይርዎ። ነታ ሞባይል ኣልዒሉ ኣብ እዝኑ ኣጸግዓ። ሃለው ከይበለ ሃብተ ጸርፊ ጀመረ። ጓሓፍ ኢልዎ፣ ወዲ ሻርሙጣ ኢልዎ። ወዲ ከልቢ ድማ ኣስዒብሉ። ክቐትለካ እየ ድማ ዛዚሙ። ድሕሪ እዘን ቃላት ሃብተ ዘረባ ቀጺሉ። ሜሮን ግን ምስማዕ ኣቋሪጹ። ነታ ወላ ሓንቲ ከይገበረት ኩሉ ዓይነት ጸርፍን ውርደትን ዘንባ ዝነበረ ብኽንደይ ድኽነትን መከራን ሽግርን ዘዕበየቶ ወላዲቱ ዘኪሩ ካብ ኣዒንቱ ንብዓት ክዛሪ ጀመረ። ሃብተ ድላዩ ተዛሪቡ፣ ቴሌፎኑ ዓጽዩ፣ ሜሮን ድማ ሞባይል ኣብ ጣውላ ኣቐሚጡ ብሕርቃን ትንፋሱ ክሳብ ዝዕበስ ከብዱ ደጊፉ ኣብ ከቢድ ብስጭት ኣተወ። ኣብ ቅድሚኡ ዝነበረ ጥራውስቲ ጠራኒፉ ናብ ቦርስኡ የእትዩ። ሻርኔላ ናይ ቦርስኡ ዓጽዩ፣ ቦርስኡ ተሰኪሙ ካብቲ ቦታ ተበገሰ። ገና ክልተ ስጉምቲ ከይከደ ግን ኣፍንጭኡ ተርኪስዎ። ሕዝ ምስ ኣበለ ቀይሕ ሕብሪ ኣብ ኢዱ ረኣየ። ካብ ኣፍንጭኡ ደም ይወጽእ ከም ዘሎ ተረዲኡ፣ ካብ ጅብኡ ሶፍት ክረክብ ሃሰስ ክብል ኢዱ ሰደደ። ግን ርእሱ ብሓንሳብ ምሕሳብ ኣቋሪጹ፣ ዲዝዲዝ ክብል ተፈለጦ። ነታ በሪሃ ዝሪኣ ዝነበረ ምድሪ ብሃሳስ ክጥምታ ተፈለጦ። ኣይደንጎየን፣ ሰንከልከል ኢሉ ኣብ ዘለዎ ብርእሱ ወደቐ። ካብኡ ንኣስታት 20 ሜትሮ ርሒቑ በይኑ ኮፍ ኢሉ ሶዳ ወተር ዝሰቲ ዝነበረ ወዲ ብጉያ መጺኡ ክሕግዞ ጀመረ። ሃለዋት ናይ ሜሮን ኣይነበረን። ኣብ ኣፍንጭኡ ጥራይ እዩ ደም ዝወጽእ ዝነበረ። ተቓላጢፉ ብሰራሕተኛታት ናይቲ ቦታ ተሓጊዙ ኣብ መኪንኡ ሰቒሉ ብናህሪ ሒዝዎ ናብ ኣብ ናሳምቢያ ዝርከብ ዓቢ ሆስፒታል ወሲዱ ቀዳማይ ረድኤት ኣእተዎ። እቶም ሓካይም ከይከፈለ ፈጺሙ ኣይንሕክሞን ስለ ዝበልዎ ድማ ዘድሊ ክፍሊት ባዕሉ ከፊሉ ኣሐከሞ። ሜሮን ብሳላ ሓገዝ ናይቶም ሓካይም ሃለዋቱ ተመሊሱ ተበራቢሩ። ኣብ ጎኑ ዝወዓለ ሳይሞን ሜሮን ምስ ተበራበረ እቲ ዝነበረ ኣጋጣሚታት ኩሉ ኣዕለሎ። ሜሮን ንኹሉ ዘጋጠሞ ክዝክር ኣይተጸገመን። ነቲ ሓቂ ዝኾኖ ምቕሉል ሰብ ድማ ካብ ልቡ ኣመስገነ። ሰዓት ክንደይ ከም ዘሎ ንሜሮን ምስ ሓተቶ፣ ሜሮን ድማ ሰዓት 7 ናይ ምሸት ከም ዘሎ ነገሮ። ሙሉእ መዓልቲ ዳሃዩ ጠፊእዋ ዝወዓለት ሰበይቱ ብዙሕ ግዜ ከም ዝደወለትሉ ኣብ ግምቱ ስለ ዝነበረ ተቓላጢፉ ሞባይሉ ክህብዎ ሓተቶም። ሳይሞን ምናልባት እታ ዝብላ ዝነበረ ሞባይል ኣብ መኪና ምስታ ዝፀዓና ጸላም ቦርሳ ክትህሉ ትኽእል ኢሉ ገሚቱ ንደገ ወፂኡ ነታ ቦርሳ ካብ መኪና ሒዝዋ እንዳተመልሰ እንከሎ ሞባይሉ ተደዊላ። ካብ ጅቡ ኣውፂኡ ምስ ረኣያ ዳሃይ ጠፊእዋ ዝወዓለት ሳሌም ኣፍቃሪቱ ምዃና ኣረጋገጸ። እቲ ዘጋጠመ ኩሉ ነጊሩ ናብቲ ዝነበሮ ሆስፒታል ክትመጽእ እውን ነገራ። ንሳ እውን ሰንቢዳ ቀልጢፋ ክትመጾ ቃል ኣተወትሉ። ሳሌም ኣፍቃሪት ሳይሞን ናታ መኪና ስለ ዘላታ ኣብ መኪና ኮይና እውን ስለ ዝደወለት ናብቲ ዝበላ ሕክምና ክትጓዓዝ ጀመረት። ሳይሞን ናብ ሜሮን ተመሊሱ ቦርስኡ ምስ ሃቦ ቀስ ገይሩ ቦርስኡ ፈቲሹ ሞባይሉ ኣውፅዋ። ከፊቱ ምስ ረኣያ 20 ደወል ናይ ፌሩዝ በዓልቲ ቤቱ ጸንሖ። ባዕሉ ክዛረብ ስለ ዝደለየ ድማ እንታይ ከም ትብሎ እውን ስለ ዝተረድኦ ንሳይሞን ደው ኢሉ እቲ ዝነበሮ ኩነታት ኩሉ ክነግራ ነገሮ። ሳይሞን ደው ኢሉ ንፌሩዝ እቲ ዘጋጠመ ኣዕሊልዋ። ንሳ እውን ሰንቢዳ ተቓላጢፋ ካብ ገዝኣ ወፂኣ ቦዳ ሒዛ ናብ ናሳምፒያ ሆስፒታል ተጓዓዘት። ሜላት ኣፍቃሪት ናይ ሳይሞን ኣብ ደገ ኮይና ደወለትሉ። ሳይሞን ንደገ ወፂኡ ሒዝዋ ንውሽጢ ሕክምና ኣተወ። ምስ ሜሮን ድማ ላለያ። ሳይሞን "እዚ ኩስቶ፣ እዚኣ ኩስቶ" ይብል ነይሩ። ሜሮንን ሜላትን ግን ምልላይ ዘየድልዮም ጽቡቅ ገይሮም ዝፋለጡ ሰባት እዮም ነይሮም። "ንፋለጥ ኢና" ይበሉን ክልቲኦም ዝኾነ ቃል ኣየውፁን። በቃ ስቕስቕ ክብሉ እዮም መሪጾም። ኣእዳዎም ባተራኺቡ ሰላም ድማ ተባሂሎም እዮም። ካልእ ግን ኣብታ ገዛ ድምፂ ጠፊኡ ኣብ ሓንጎል ክልቲኦም ካልእ ምዕራፍ ተኸፊቱ ናብ ዓሚቕ ሓሳብ ኣትዮም ነይሮም። ምስክናይ ኩሉ ዘይተረድኦ ሳይሞን ግን ነቲ ዝነበረ ኩነታት ከይተረድአ እቲ ዝነበረ ናይ ምውዳቕ ኣጋጣሚ ደጋጊሙ ይዝንትወሎም ነይሩ። ሜሮን እታ ኣብ ቅድሚኡ ዝነበረት ነዋሕ ቀያሕ ጓል ቅድሚ 2 ዓመት ኣፍቃሪቱ ዝነበረትን ንሱ ግን ብዝነበረ ዝተፈላለየ ምኽንያት ኣይደለየክን ኢሉ ዝገደፋ፣ ብዙሕ እውን ብሰንኪ ርእሰ ተኣማንነታ ተጨንቆ ዝነበረት ጓል እያ። ንሳ ድማ ንዕኡ ክትሕርቕ ብዙሕ ነገራት ዝገበረት ሓንቲ ካብተን ትእውዶ ሰባት እውን እያ። በቲ ኣጋጣሚ ተገሪሙ ብኸመይ ናብቲ ቦታ መጺኣ ባዕሉ ንባዕሉ ክሓትት ጀመረ። ኣብ መንጎ ናይ ሳይሞን ቴሌፎን ተደወለት። ዝደወለት ፌሩዝ ሰበይቱ ንሜሮን እያ። ክቕበላ ንደገ ምስ ወፀ ኣብ መንጎ ሜሮንን ሜላትን ከቢድ ስቕታ ነጊሱ። ሜላት ብልቢ ደንጊጻትሉ ቀው ኢላ ትጥምቶ እውን ነይራ። ንሱ ግን ብሕፍረት ናብ ቦሎፎን እናጠመተ እዩ ዝሓስብ ነይሩ። ሃንደበት እንታይ ከም ዝሓሰበ ግን ናብኣ ጠመተ። "ይቕሬታ ግበርለይ ሜላት ሓፍተይ፣ ቴሌፎን ከይተቐበልኩ ክቐንየ ስለ ዘይጠዓመኒ እምበር ገንዘብ ክኽህበክ ስለ ዘይደለኹ ኣይኮንኩን።" ኣብቲ ኣርእስቲ ክትዛረብ ፍጹም ድሌት ኣይነበራን ሜላት። ምኽንያቱ ሳይሞን ህሩግ ከይብሎም ፈሪሓ እያ። ነቲ ዘረባ ናብ ካልእ ኣንጠረቶ። ሕጂ ጉዳይ ጥዕናኻ ጥራይ ግበር ኢላ ትርር ኢላ ተዛረበቶ። ንሱ እውን እቲ ኩነታት ተረዲእዎ ሰበይቱ ከም ዝመጸት እውን ስለ ዝተረድኦ ከምታ ዝነበራ ብሕማም ከም ዝተዳኸመ ክመስል ኣስቂጡ ናብ ቦሎፎን ምጥማቱ ቀጸለ። ፌሩዝ ልባ ጠፊእዋ ናሪ ወሲኻ ደድሕሪ ሳይሞን ናብቲ ገዛ ኣተወት። ብጉያ ናብኡ ቀሪባ ኣእዳው ናይ ሜሮን ሒዛ ምስ ንብዓታ እንታይ ከም ዘጋጠሞ ክትሓቶ ጀመረት። እቲ ኣብ መንጎ ክልቲኦም ዝነበረ ዝርርብ ንሜላት ረባሺ ነይሩ። ፌሩዝ ንሜሮን ኣእዳው እናደረዘት ክትዛረቦ ምስ ጀመረት ክትጻወሮ ስለ ዘይከኣለት ገዲፋቶም ወፂኣ ኣብ ደገ ኮፍ በለት። ኣብ ደገ ኮይና ነቲ ን2 ዓመት ዝኣክል ብኣካል ዘይረኸበቶ ብኸምቲ ኩነታት ክትረኽቦ ኣብ ትጽቢታ ዘይነበረ ሜሮን እናዘከረት ናብ ናይ ቤና ዝኽሪ ጠሓለት። እቲ እንኮ ንሓዳርን ንፍቕርን ንዓይ ይኾነኒ ኢላ ተሓስቦ ዝነበረት ንሱ ግን ኣይደልየክን ኢሉ ዝሃደማ እሞ ነዊሕ ግዜ ብፍቕሩ ዘቃጸላ ምልኩዕ ወዲ ከምኡ ኢሉ ፈሪሱ ገጹ ማዳ ተደዊኑ ክትሪኦ ኣብ ትጽቢታ ስለ ዘይነበረ በቲ ገንዘበይ ሃበኒ እናበለት ተጨንቆ ዝነበረት ኣብ ፈቐዶ ቤት ፍርዲ ብኽንደይ ኣደዳ ከቢድ ሽግርን ጠበቓታትን ዝገበረቶ በብሓደ እናዘከረት ነብሳ ጸረፈት። መሊሳ ድማ ተፍቅሮ ወዲ ብኻልእ ጓል ተወኒኑ ኣብ ቅድሚኣ ክሰዓም ኮነ ዘየለ ክንክን ክግበረሉ ዝፈጠረላ ቅንኢ ክትኣሊ እናተቓለሰት እንከላ ደሓን ይኹን ኢላ ሒዛቶ ዝነበረት ዘይተፍቅሮ፣ ብጠባዩ ግን ምሳይ ክኸይድ ይኽእል ኢላ ዝኣመነትሉ ሳይሞን ኣፍቃሪኣ መጺኡ ኣብ ጎና ኮፍ በለ። ንሱ በቲ ኣጋጣሚ ኣዝዩ ከም ዝሓዘነ ደንጊጹ ከዕልላ እንከሎ፣ ንሳ ግን ኣብ ናይ በይና ዓለም እያ ነይራ። መሬት መስዩ ዳርጋ ሰዓት 9 ናይ ምሸት ኮይኑ ነይሩ። ነርስ መጺኣ ሜሮን ኣብ ጽቡቕ ኩነታት ከም ዘሎ ነጊራ፣ ካብቲ ሕክምና ዘለዎ ሕሳብ ከፊሉ ክወጽእ ከም ዘለዎ ሓበረት። ሳይሞን ሕሳብ ዝብል ዘረባ ሰሚዑ፣ እቶም ኣብታ ክፍሊ ምስኡ ዝነበሩ ክልተ ሰብ ሓዳር ናይ ዓቕሚ ጸገም ከም ዘለዎም ስለ ዝተረድአ፣ ተቐላጢፉ ተሲኡ ከይዱ ሕሳብ ከፋፊሉ ተመልሶም። እታ ኣብ ደገ በይና ኮፍ ኢላ ገዲፍዋ ዝኸደ ኣፍቃሪቱ ሜላት ግን ኣብቲ ዝገደፋ ኣይጸንሐቶን። ከይደ ከይበለት ገዲፋቶ ተዓሲራ። በዚ ተገሪሙ ንውሽጢ ኣትዩ ካብቲ ሕክምና ክወጹ መንፈሱ እናተረበሸ ኣዘዘ። ሜሮን ተሲኡ ቦርስኡ ባዕሉ ተሰኪሙ፣ ኢድ ናይ ፌሩዝ ተደጊፉ ንደገ ተበገሰ። ኣብ ከባቢ ሕቖኡን መንኮቡን ገለ ናይ ጎርጺ ስምዒት ይስምዖ ነይሩ። ኣብታ ሰዓት ግን ከምዚ ኮይነ ክብል ኣይመረጸን። ተጸሚሙ ስኑ ነኺሱ ክስጉም ጥራይ ነይርዎ። መኪና ተበጊሳ። ሳይሞን ብናህሪ ይመርሓ። ብብዝሒ ሞባይል ይጥቀም። ናይ ሜላት በዓልቲ ቤት እዩ ዝድውል ነይሩ። ብዙሕ ግዜ ደዊሉላ እዩ። ንሳ ግን ክትቅበሎ ኣይከኣለትን። ሻቕሎት ናይ ሳይሞን ድማ በዚ ምኽንያት እዩ ጥርዚ ሃሪሙ ነይሩ። ፌሩዝን ሜሮንን ነቲ ዝነበረ ናህሪ ሪኦም ተጠማመቱ። ሜሮን በቲ ህዱእ ኢሉ ገሊጽዎ ዝነበረ ወዲ ዝኸዶ ዝነበረ ናህሪ ተገሪሙ፣ ናህሪ ናይታ መኪና ብፍርሒ ተኸታተሎ። ሳይሞን ናህሪ ከይቀነሰ ኣብ ዝሓበርዎ ገዛ ኣብጺሕዎም፣ ንሱ ብዙሕ ሰላምታ ከየጽገቦም ቴሌፎን ሂቡ ብናህሪ እውን ካልኣይ ግዜ ተበገሰ። ሜሮንን ሜላትን ኣብታ ጸባብ ገዝኦም ኣትዮም ክልቲኦም ኣብ ሳሎን ኮፍ በሉ። ፌሩዝ ኣዝያ ተረቢሻ ነይራ። እቲ ካብ ሳይሞን ዝሰምዐቶ ኣወዳድቓ ናይ ሜሮን ከቢድ ስክፍታ ኣሕዲሩላ እዩ። በዓል ቤታ ከምኡ ኮይኑ ስለ ዘይፈልጥ፣ ኣብቲ ኣዋርሕ ክሪኦ ዝቐነየ ከቢድ ስቕታ መሰረቱ እቲ ኩሉ ዘጋጠሞ ክኸውን ከም ዝኽእል ገሚታ። ምስ ሓኪም ኣብ ዝገበረቶ ዝርርብ እውን ሜሮን ከቢድ ስትረስ ከም ዘለዎ፣ በዚ ዘለዎ እንተቐጺሉ ኣብ ርእሱ ዝኾነ ነገር ከጋጥሞ ከም ዝኽእል፣ እዚ ክኸውን ግን ናታ ምርድዳእን ብስቕታ ናይ ምስማዕ ልምድን ከዕቢ ካብቲ ምስ ሜሮን ዝገበሮ ጥዕናዊ ምኽሪ ተበጊሱ ምኽሪ ለጊስላ እዩ። እቲ ዶክተር ካብ ሜሮን ዝተረድኦ ነገር እንተነይሩ፣ ሜሮን ሰማዒ ዝሰኣነ፣ ኣብ ውሽጡ ዝተደጎለ ብዙሕ ሰረት ከም ዘለዎ እዩ። ነዚ ድማ ፍታሕ ክትከውን ትኽእል በዓልቲ ቤታ ኢሉ ስለ ዝሓሰበ እዩ ኩሉ ምኽርታት ንፌሩዝ ለጊስላ። ፌሩዝ ዋላ እውን ኣብ ቅድሚኡ ዝኾነ ክብሪ ኮነ ፍቕሪ ከም ዘለዋ ክተርኢ ዘይትደሊ ትኹን እምበር፣ ምስ መን ክትነብሪ ትደልዪ? መን እዩ ህይወትኪ? ምስ መን ኢኺ ሕጉስቲ ትኾኒ? ዝብሉ ብዙሓት ሕቶታት ግን ሓደ መልሲ እዩ ዘለዎም። ንኹሎም ኣብ ልባ ምስ ሜሮነይ ዝብል መልሲ ጥራይ እያ ትቕርበሎም። እዚ ካብ ዶክተር ዝረኸበቶ ምኽሪ ድማ ኣብታ መዓልቲ ኣዝያ ብዕቱብ ክትርእዮን ከም ዘለዎ ክትርድኦን እዩ ነይርዋ። ሜሮነይ፣ እንታይ ኣሎ ድዩ ኣብ ህይወትካ ዘጋጠመካ? እስከ ኣዕልለኒ፣ ብግልጺ እስከ ንገረኒ። ሜሮነይ ትብል ቃል ኣብ እዝኑ ዝበጽሐት ሜሮን፣ ምስ ሕማሙ ከምኡ ዓይነት ቃል ኣዝዩ ከም ዘገድሶ ተረድኦ። እቲ ናብ ውሽጡ ዝተኻዕወ ተስፋ እውን ተፈለጦ። ገና ፍቑራት ኮይኖም ኣብ ሓደ ገዛ ከይተጠርነፉ እንከለዉ፣ ቅድሚ 2 ዓመት ካብታ ዝነበርዋ መዓልቲ ዝሰምዖ ዝነበረ ጥዑም ቃላት እዩ ሰሚዑ። ኣቀባጢራ ክትጽውዖ እሞ ይትረፍ፣ ንስሙ እውን ብትኽክል ካብ ዘይትጽውዖ ነዊሓ ገይራ ነይራ። ኣበይ ዝያዳይ፣ ወላ ሓንቲ ኣይኮንኩን፣ ግን ውሽጠይ ጽቡቕ ነገር ይስምዓኒ የለን። ቁሩብ ከምቲ ትፈልጥዮ ዝሓለፈ 2 ዓመት ከምቲ ዝደልዮ ስለ ዘይተጓዓዝኩ ይመስለኒ፣ ተስፋይ ሎሚ ሎሚ ይጠልመኒ ኣሎ። ፌርዞይ፣ ሰብ ይደሊ ስለ ዘለኹ እየ ንጽምዋ ዝጽየኖ ዘለኹ። ጥዑም ቃላት ዘለዎ ንውድቀተይን ሕመቐይን ዛንታታተይን ዝነግር ሰብ ዘይኮነስ፣ ነቲ ኣነ እውን ዝፈተንክዎ ንእሽተይ ጅግንነተይ ኣዘንትዩ፣ ኣጆኻ፣ ዕላማኻ ርሑቕ ኣይኮነን፣ ቀሪብካ ኢኻ ዝብለኒ ሰብ እዩ ዘድልየኒ ዘሎ። ኣብቲ ምሉእ ሓሳብ ናይ ሜሮን መዓት ዝተሓዋወሰ ስምዒት ነይሩ። ኣብ መጀመርታ ዋላ ሓንቲ ኣይኮንኩን እዩ ዝበላ። መሊሱ ግን ኩሉ ዝኾኖን ዝደልዮን ብዝርዝር ኣዕሊልዋ። እቲ ዋላ ሓንቲ ኣይኮንኩን ክብል ከሎ፣ ጸገሙ ንፌሩዝ ምንጋር ከም ውድቀት ስለ ዝሓስቦ እዩ። ድሒሩ ግን ንዕኡ ካብ ቁጽጽሩ ወጻኢ ዝኾነ ውሽጡ ዝኣዘዞ ብዙሕ ቃላት ኣህሊኹ። ፌሩዝ እውን ኣይሓመቐትን። ጽን ኢላ ክትሰምዖ ጸኒሓ፣ "እሞ ዝያዳይ፣ እቲ ትብሎ ዘለኻ ውድቀት ጸገም እኮ ንስኻ ጥራይ ኢኻ ትፈልጦ። ኣብ ውሽጥኻ ጥራይ እዩ ዘሎ። ኣነ ኸመይ ገይረ ፈሊጠ እየ እሞ ኣብ ጎንኻ ክኸውን? ንዓናይ እሞ ሕጂ ኣብ ዓራት ኮይና ኢና ነዕልል።" ፌሩዝ ዝጀመረቶ ዘረባ ክተዕምቖ ኣይመረጸትን። መሪሓ ናብ ዓራቶም ወሲዳ ቀስ ጌራ ኣካላቱ ዳህሲሳ ርእሱ ማሳጅ ጌራ ትንፋሱ ዓቂና እቲ ልክዕ ኣብ ርእሲኡ ዘለዋ ስምዒትን ተስፋን ክትነግሮ እያ መሪጻ። ከም ሓሳባ እውን ኣብታ 1 ሜትሮ ንጎኒ 2 ሜትሮ እውን ንቑመት ንውሓት ዘለዋ ፍርናሽ ኣደቀሰቶ። ሜሮንን ፌሩዝን ድሕሪ እቲ ንሜሮን ዘጋጠሞ ከቢድ ክሳራ ኣብታ ጸባብ ገዛ ክነብሩ ዝወሰኑ ሰባት እዮም። ዝገዝእዎ ዝኾነ ንብረት የብሎምን። ኣብ ፍርናሽ እዮም ዝድቅሱ። ኣብ ገዝኦም ጋዝ ሓዊስካ ንምግቢ መስርሒ ዝጥቀምሉ ንብረት እንተዘይኮይኑ ዝኾነ ንብረት የብሎምን። እዚ ደሓን ምስ ድኽነት ከም ዘለዎ ወሲዶም ምንባር ቀንዲ ንዕኦም ዘህድኦም ግን ተሰማሚዕኻ ምንባር እዩ ነይሩ። እዚ ተሰማሚዕኻ ምንባር እውን ንኽልቲኦም ኣይተኻእለን። ንሱ እውን ካብ ድኽነቶም ዝኸፍአ ነበረ። ሜሮን ቅድሚ ናብታ ገዛ ምምጽኡ ኣብ ኣዝዩ ምዕሩግ ገዛ እዩ ዝቕመጥ ነይሩ። ነዊሕ ግዜ ኣብ ደቡብ ኣፍሪቃ ይሰርሕ ስለ ዝነበረ ሒዝዎ ዝመጸ ገንዘብ ከየጥፍኦ እንከሎ ዝነበሮ ምቹእ ህይወት ኣብ ገዝኡ ምስኡ ኣይነበረን። ዝነበሮ ንብረት ሸይጡ ገለ ዕዳኡ ፋኺሱ ነታ ጸባብ ገዛ መንበሪ ምስ ገበራ እዩ ጥዑይ ናይ ፌሩዝ ጠባይ ተቐይርዎ። ኣነ ከምዚ ኣይተጸበኹን ዝብል ናታ ተስፋ ምቑራጽ ቀንዲ ናቱ ጸገም እውን ነይሩ። ኣብዛ መዓልቲ ግን ፌሩዝ እውን ገጻ ፍትሕ ኣቢላ ነታ ዝነበረት ድኽነቶም ክተስተማቕር ዝወሰነት ትመስል። ስምዒት ናይ ሜሮን ብሓንሳብ ጎፍ ኣይበለን እምበር በቲ ተሪኦ ዝነበረት ተገዳስነት ኣዝዩ ደስ ኢልዎ ነይሩ። ፌሩዝ ንነብሳ ኢላ ዝገዝአቶ ኣቨካዶ ጌራ ዘቃመመቶ ዘይቲ ነብሲ ኣምጺኣ ብሕቑኡ ጀሚራ ቀስ ጌራ ኣካላቱ ማሳጅ ክትገብረሉ ጀመረት። ሞባይላ ደርፊ ወሊዓ ኣብ ጥቓ እዝኑ ጌራትሉ። ተወሊዓ ዝነበረት ጥዕምቲ ደርፊ ሃይለ ገብሩ እናሰምዐ ድማ የዕንቱ ሰም ኣቢሉ ርእሱ ከምቲ በይኑ ዝገብሮ ገይሩ ሜዲቴሽን ክገብር ጀመረ። ኣብቲ ግዜ እቲ ነቲ ኣብ ደቡብ ኣፍሪቃ እንከሎ ዝነበሮ ስብእነት እናዘከረ ኣነ ሰብኣየ ዝብል ትርጉም ዝህቦ ስምዒት ክእክብ ተቓለሰ። ፌሩዝ ማሳጅ ማለት እንታይ ማለት ምዃኑ ጽቡቕ ጌራ ስለ ዝርድኣ የእዳዋ እውን ብኣገባብ ስለ ዝዓለመተን ድምጺ ከይገበረት ኣብ ኣካላቱ ብዙሕ ጸቕጢ ከየስዓበት ቀስ ጌራ ክትደስሶ ጀመረት። ሜሮን ቀስ ኢሉ እተን ዝነበርኦ ቃንዛ ኣበይ ናበይን ቦታታት ናይ ኣካላቱ ምዃነን እውን ድምጹ ትሒቱ ነገራ። ንሳ እውን በቲ ዝተዋህባ ናይ ተፈጥሮ ልስሉስ ኣጻብዕታ ጌራ ነቲ ዝተሃሰየ ኣካላቱ ክትፈትሓሉ ጀመረት። ሕቑኡ መንኮቡ ወዲኣ ነእዳዉ ቀስ ጌራ ኣብ ዓራት ኣቐሚጣ በእዳውን እግሩን ጀሚራ ካልእ ስምዒት ከም ዝዓስሎ ገበረቶ። ስኽፍክፍ ኢልዎ ኣካላቱ ክሳብ ዘንቀሳቕስ ንኸብዲ እግሩ በጻብዕታ ጌራ ክትጥውቐሉ ጀመረት። ነቶም ብዙሕ ዘይገበዙ ኣጽፋራ ሓዊሳ ነቲ ተሪሩ ዝነበረ ከብዲ እግሩ ክትጥውቖ እንከላ ዝፈጥረሉ ዝነበረ ስምዒት ክሳብ ናይ ሓንጎሉ ነርቭ ክንቀሳቕሶ ጀመረ። ርእሱ ደፊኡ ስለ ዝነበረ ግን ንሳ ዘይትርእዮ ናይ ተስፋ ምርካብ ድዩ ናይ ተስፋ ምቑራጽ ዘይርድኦ ንብዓት ኣንሰሉ ክጠልቂ ተፈለጦ። ፌሩዝ ኣብታ ሰዓት መልኣኽ ኮይና ትስምዖ ነይራ። ከብዲ እግሩ ወዲኣ ደናግኡ እውን ተንኪፋ ንሰለፉ ክትድህስስ ክትጅምር ሞባይሉ ኣብ ጎኑ ኮይና ድምጺ ክትገብር ሓደ ኾነ። ነቲ ኸይድዎ ዝነበረ ጥርዚ ዘበራብር ድምጺ ዝነበራ ሞባይል ቀልጢፉ ድምጻ ሳይለንት ገበሮ። እቲ ጨካን ሰብኣይ ሃብተ ደዊሉ። ሃብተ ክድውል እንከሎ ጠባዩ ስለ ዝፈልጦ ሽዑ ንሽዑ መታን ናብ ፖሊስ ከይዱ ገለ ነገር ከይገብር ነታ ሞባይል ተቐቢሉ ኣብ እዝኑ ኣጸጊዑ ዝዛረቦ ነበረ ሰምዖ። ምኽንያቱ ሃብተ ደዊልካ ምጽራፍ ደስ ስለ ዝብሎ ነቲ ከምኡ ጠባዩ ተቐቢልዎ እዩ። ነታ ሞባይል ተቐቢሉ ኣብ እዝኑ ገበራ። ፌሩዝ ዓይና ዓሚታ ንኣካላቱ ትፈናጥሕ ስለ ዝነበረት ተደዊላቶ ዓጺዋ ኣሎ ኢላ እናሓሰበት እያ ስርሓ ትቕጽል። ንሱ ግን ነቲ ስምዒታቱ ፋሕ ፋሕ ዘብል መሪር ቃላት ናይቲ ጨካን ሰብኣይ እዩ ዝሰምዕ ነይሩ። እቲኦም ኩሎም ጸርፍታት ድማ ናብ እዝኑ ዘነቡ። እቶም ልምሉማት ናይ በዓልቲ ቤቱ ኣእዳው ሰለፉ ሓሊፎም ቀስ ብቐስ ኣብ ሰፈሩ ዝነበረ ናይ ብሕታ ከባቢታት ሕፍረቱ ብጫፍ ኣጻብዕታ ክትበጽሖም ጀሚራ ስለ ዝነበረት፣ ከም መቓሊሖም እቶም ኩሎም ጸርፍታት ናብ እዝኑ ዝበጽሑ ነይሮም። ንዕኡ እውን ኣብታ ግዜ እቲኣ ንዝነበረ ስምዒቱ ከፍርሱ ፍጹም ሓይሊ ይረኸቡን። ዋላ እውን ሕማቕ ይሰማዓዮም እምበር፣ ነቲ ፌሩዝ ክትፈጥረሉ ትፍትን ዝነበረት ጥዑም ስምዒት ከፍርሱ ዓቕሚ ይነበሮምን። ሓንቲ ቃል እውን ትኹን ከይመለሰ ሞባይሉ ተዓጸወት። ሞባይሉ ኣብ እዝኑ ነይራ፣ ኣየውረዳን። የዕንቱ ብዕምቱ ስቕታ ኣሰንዩ ኣብ ዘላቶ ገዲፉ ኣብ ዝነበሮ ናይ በይኑ ዓለም ተመልሰ። ጉዳይ ሜዲቴሽኑ ቀጸለ። ፌሩዝ ቀስ ጌራ ኣካላቱ ደጊፋ ቀስ ጌራ ገምጠለቶ። ክግምጠል ከሎ ኣብተን ውሑዳት ቃንዛ ዝስምዖኦ ክፍሊ ኣካላቱ ዝኾነ ቃንዛ ተሰሚዕዎ እዩ። ነዚ ዝኸውን ምላሽ እውን ኣይሃበን። ዝቕጽል ንጥፈታት ናይ ኣፍቃሪቱ እዩ ዝጽበ ነይሩ። ፌሩዝ እንደገና ሞባይል ኣልዒላ፣ ኣብዚ ግዜ ዘድልዮ ጥዑም ኣኮስቲክ ጊታር ቀይራ፣ ብሙዚቃ ደጊማ ንሓንጎሉ ካልእ ስምዒት ሃበቶ። ዝተረፈ ክፍሊ ኣካላቱ ካብቲ ዘይቲ እናገበረት ክትፈታትሖ እንከላ፣ ኣብዚ ግዜ እዚ ንሳ እውን ነቲ ኣብ ፊታ ዝነበረ ኣካላቱ ሪኣ ፍጹም ተሳዒራ፣ ትንፋሳ ካብ ቁጽጽራ ወጻኢ ክኸውን ተረድኣ። ናበዩ ነይሩ ኣንፈታ? በየን ጀሚራ ያኸ? በየን ክትውድእ መዲባ ርስዕ ኣቢላ፣ ብቐጥታ ኩሉ ዝግብኣ ክፍሊ ኣካላት ናይ ሜሮን ከም ድላያ ሓንበሰትሉ። ድሕሪ እዚ ዝነበረ ናይዞም ክልተ ፍቑራት ዓለም ካልእ ፍጻሜታት ክስንድ ጀመረ። ሜሮን ሞባይሉ ኣብ ጥቕኡ ኮይና ብዝተፈላለዩ ሰባት ክትድወል እንከላ ፍጹም ከቲትዋ። ኣብታ ግዜ እቲኣ ንሱ ናይታ ንኹሉ ነገራት ክድምስሶ ምኽንያት ዝኾነት ክብርቲ በዓልቲ ቤቱ ፌሩዝ ምዃኑ እዩ ደምዲሙ። ኮይኑ እውን ንሓንጎሉ ዝነበሮ ከቢድ ጽዕነት ክሕድ ኣቢሉ ትቕጽል ኣይትቕጽል ዘይፈልጣ ግዛዊት ዓለም ክልቲኦም ሓንበሰላ። ድሕሪ እዚ ዝነበረ ናይዞም ክልተ ፍቑራት ዓለም ካልእ ፍጻሜታት ክስንድ ጀመረ። ሜሮን ሞባይሉ ኣብ ጥቕኡ ኮይና ብዝተፈላለዩ ሰባት ክትድወል እንከላ ፍጹም ከቲትዋ። ኣብታ ግዜ እቲኣ ንሱ ናይታ ንኹሉ ነገራት ክድምስሶ ምኽንያት ዝኾነት ክብርቲ በዓልቲ ቤቱ ፌሩዝ ምዃኑ እዩ ደምዲሙ። ኮይኑ እውን ንሓንጎሉ ዝነበሮ ከቢድ ጽዕነት ክሕድ ኣቢሉ ትቕጽል ኣይትቕጽል ዘይፈልጣ ግዛዊት ዓለም ክልቲኦም ሓንበሰላ። ሜላት ገዝኣ እትው ኢላ ቦርሳ ኣቐሚጣ ተኺላ ናብ ክሽነ ኣተወት። ሓንሳብ ዘወር ዘወር ኢላ ፍሪጅ ከፊታ ሓንቲ ኣይስክሬም ኣውጺኣ ሒዛታ ናብ ሳሎን ከደት። ኣብ ሳሎን ኮፍ ኢላ ካብቲ ሒዛቶ ዝመጸት ኣይስክሬም ከይጠዓመት ኣብ ፊታ ዝነበረ ዱባይ ከይዳ ከላ ሒዛታ ዝተመልሰት ጽብቕቲ ቅብኣ ዓይና ተኺላ ክትጥምታ ጀመረት። ኣብቲ ስእሊ የዕንታ እምበር ርእሳ ኣይነበረን። ርእሳ ናብቲ ነታ ስእሊ ኣምጺኣ ጊፍት ክትህቦ ዝሓሰበት እሞ ንሱ ግን ከም ዘይደልያ ነጊሩ ልባ ኣሲሩ ባዶ ዘትረፋ ሜሮን ኣፍቃሪኣ ነበር ዝነበራ ዝኽርታት እያ ልኢኻቶ ነይራ። ምስ ሜሮን ብኢንተርኔት ጀሚሮም ነዊሕ ግዜ እዮም ዝፋለጡ። ናብ ካምፓላ ክመጽእ ምስ ወሰነ እውን ቀዳመይቲ ኣማኻሪቱ ንሳ እያ ነይራ። ኣብ መጀመርታ ዝመጸሉ ንካምፓላ ክላለያ ዝሓገዘቶ ሰብ እውን ሜላት እያ ነይራ። ሜላት ንካምፓላ ዝዓበየትሉ፣ ዝተማሃረትሉን 15 ዓመት ዝተቐመጠትሉን ዓዲ ስለ ዝኾነ ጽቡቕ ገይራ እያ ትፈልጦ። ናይ ስድራኣ ጸጋ እውን ስለ ዝነበራ፣ ኣብ ናይ ስድራኣ ትካል ከም ማርኬቲንግ ማናጀር ኮይና ስለ ትሰርሕ ብዙሓት ላይናት እዩ ዘለዋ። ንሜሮን ድማ ከይበቐቐት ክጠቕምዎ ይኽእሉ እዮም ዝበለቶም ሰባት ኣላልያቶ እያ። ሜሮን ነዊሕ ዓመት ኣብ ካምፓላ ከም ዝተቐመጠ ብሓንሳብ ነቲ ዓዲ ተቖጻጺርዎ እዩ። ብዙሕ ስራሓት እውን ክሰርሕ ጀሚሩ። በዚ ዝተሓጎሰት ተስፋ ዝረኸበት ሜላት ድማ ገንዘብ ኣለቂሓ በርቲዑ ክሰርሕ ክተተባብዖ ጀመረት። ሜሮን ኣብ መጀመርታ ንኹሉ ትገብረሉ ዝነበረት ሓገዝ ገሊጹ ኣመስጊኑ ኣይጸግባን ነይሩ። ምሕዝነት ዝነበረ ርክቦም ናብ ፍቕሪ ምስ ማዕበለ ኩሉ ግዜ ሕጉስ ክኸውን ይፍትን። ብዙሕ ግዜ እውን በቲ ትቐርበሉ ዝነበረት ነገራት፣ በቲ ትህቦ ዝነበረት ዓበይቲ ናይ ሞራልን ንዋትን ሓገዝ ደስ ኢልዎ ምስኣ ግዜ የሕልፍ ነይሩ። ናብ ፍቕሪ ምስ ኣተዉ ግን ኩሉ እናኾነትሉ ኣብ ሓንቲ ነገር ግን ክትጎድሎ ጀሚራ። ንሳ ሓቀኛ ናይ ስምዒት ፍቕሪ ክትስምዖ ኣይትገብሮን። ስለምንታይ ኣነ ከምቲ ንሳ ተፍቅረኒ ዘላ ዘየፍቅራ? ስለምንታይ ኸ ኣነ ነቲ ንሳ ትልግሰለይ ዘላ ክብርን ሓልዮትን ተፍቅረኒ ዘላ ፍቕሪ ክመልሰላ ዘይክእል ዘለኹ ኢሉ ንነብሱ ከዋጥር እንከሎ ሓንቲ መልሲ እያ ትህቦ ነይራ። ንስኻ ትሕቲ ሜላት ኢኻ። ንሜላት ፈጺምካ ኣይትበቕዓን ኢኻ፣ ኣይትኽእላን ኢኻ። ብፍልጠት፣ ብገንዘብ፣ ብተመክሮ ጽቡቕ ጌራ ትዓብየካን ትመልከካን። ንስኻ ብዕድመ ጥራይ ኢኻ ካብ ሜላት ትዓቢ። ወረ ንሳ ካባኻ ትልብም ዝብል ንጹር መልሲ እዩ ካብ ነብሱ ዝረክብ። እዚ ድማ ንዕኡ ዓቢ ስክፍታ ፈጢሩሉ እዩ። ምስቲ ውሽጡ ዝብሎ እውን ንሱ ተሰማሚዑ። ምስ ሜላት ክራኸብ ከሎ ዓምኡ ወይ ድማ ኣስራሒቱ እያ ትመስሎ እምበር ከም ናይ ኣፍቃሪቱ ስምዒት ኣይትህቦን ዝነበረት። ግዜ እንዳነውሐ ምስ ከደ ሜላት ብስራሕ ዱባይ ጌሻ ከላ በይኑ ግዜ ስለ ዝረኸበ ነቲ ኣነ ምሳኺ ኣይከይድን እየ ዝብላ ክውስኖ ግዜ ረኺቡ ወሲኑ እውን ጸኒሕዋ። ኣነ ግዜኺ ክበልዓልኪ ኣይደልን እየ። ንስኺ ኣዚኺ ምርጽቲ ሰብ ኢኺ። ኣነ ግን ንዓኺ ዝኸውን ሰብ ኣይኮንኩን ኢሉ ምስ ነገራ ሜላት ኣዝያ ተጎዲኣ። ካብኡ ክትርሕቕ እውን ብዙሕ ዋጋ ከፊላ። ዝኸፈለቶ ዋጋ ንሱ ኣይርድኦን እዩ። ንሳ እቲ ኩሉ መሪር ግዜ በይና እያ ኣሕሊፋቶ። ኣይደልየክን እየ ትብል ቃሉ ሰሚዓ ጠቕሊላ ካብኡ ርሒቓ እያ። ኩሉ ሽግራ ተቓሊሳቶ። ሜላት ሓያል ጓል ስለ ዝኾነት ግን ካብ ዝኣተወቶ ጉድጓድ ክትወጽእ እውን ኣይተጸገመትን። ሜላት ካብታ መዓልቲ ብቴሌፎን እንተዘይኮይኑ ኣብ ሓንቲ ጸባብ ከተማ እንዳነበሩ ፍጹም ብኣካል ተራኺቦም ኣይፈልጡን። ኣብዛ መዓልቲ ግን ኣጋጣሚታት ዝፈጠሮ ናይዞም ክልተ ፍቑራት ምርኻብ እውን ኣጋጢሙ። ሜላት ድማ ነዚ ኩሉ ደርብያ ብስንባደ ካብታ ሆስፒታል ወጺኣ ንደገ ዝተጓዕዘት። የዕንታ ካብታ ንሜሮን ኢላ ዘምጸታ ኣብቲ መንደቕ ዝነበረት ስእሊ ኣልያ ጌራቶ ዝጸንሐት ሓጺር ድረስ ኣውጺኣ ናብ ሻወር ከይዳ። ሙሉእ ነብሳ ናብቲ ብሻምፖ ሃገግ ዝበለ ዓፍራ ጠሓለት። ዓፍራ ኣብ ነብሳ እንከሎ መሊሳ ብድድ ኢላ ተሲኣ ነታ ካብ ፍሪጅ ኣውጺኣ እሞ ዘይጠዓመታ ኣይስክሬም ሒዛ ተመልሰት። እዚ ኩሉ ማይ ኣብ መሬት ናይ ገዝኣ ጥብጥብ እናበለ ኣይገደሳን። ንሳ ሸተት ከይትብል ተጠንቂቓ ጥራይ እያ ትስጉም ነይራ። ሜላት ፈታዊት ጽቡቕ እያ። ዝነበረታ ባዝሩም ኣዝያ ምዕርግቲ እያ። እቲ ገዛ ኣቦኣ ከም ጊፍት ምስ ሃባ ዓብዪ ባጀት ሰሊዓ እያ ከምቲ ናይ ሕልማ ባዝሩም ጌራ ሰሪሓቶ። ናታ ባዝሩም 65 ኢንች ቲቪ ኣለዎ። ብኽቡር ዝገዝአቶ ስፒከር እውን ኣለዎ። ብዙሕ ላይትን ሲስተም እውን ጌራትሉ እያ። ኩሉ ንብረት ብሓንቲ ሪሞት እዩ ዝእዘዝ። እታ ሪሞት ድማ ኣብ ጥቓ ነይራ። ነቲ ሪሞት ኩሉ በብሓደ እናልዓለት ድማ ደስ ዝበላ ናይ በረድ ናይ ድሮን ስእልታት ኣብ ቲቪ ከፊታ። ጥዑምን ህዱእን ሙዚቃ ኣብ ስፒከር ወሊዓ። ፍርቁ ቀይሕ ፍርቁ ድማ ሰማያዊ ሕብሪ ናይ ላይት ቃንያ የዕንታ ስም ኣቢላ። በቲ ነዊሕ መልሓሳ ጌራ ነቲ ኣይስክሬም እናለሓሰት ነቲ ዝተረበሸ ርእሳ ክተረጋግእ ጀመረት። ንሜላት ምርባሽ ማለት ብዙሕ ትርጉሙ። ክትጭነቕ ኮነ ክትርበሽ ኣይትደልን እያ። እዚ ኩሉ እናገበረት እቲ ንሳ ኣብ ነብሳ ክጥምጠም ኣብታ ዝነበረታ ቦታ ክህሉ ኢላ ትሓልሞን ትብህጎን ዝነበረት ሜሮን ምስ ካልእ ፈጺማ ንሕልሙ ዘይትርዳእ ናይ ፍቕሪ ስምዒት ጥራይ ከም ዝስምዖ ዝገበረት ጓል ኣብ ሓንቲ ዓራት ጠንቀላዕላዕ ይብል ነይሩ። በቲ ካልእ ድማ እቲ ብፍቕራ ጽልል ኢሉ ከም ጊላ ዝእዘዛ ዝነበረ ዘይተፍቅሮ ግን ድማ ንግዚኡ ከም መረስዒ ክኾና ዝሓዘቶ ኣዝዩ መሳጢ ጠባይ ዘለዎ ለባምን ትሑትን ሳይሞን ኣብ ከቢድ ሻቕሎት ኣትዩ ከይተሓለለ ኣብ መኪንኡ ኮይኑ ደጋጊሙ ይድውለላ ኣሎ። ሞባይል ናይ ሜላት ድማ ኣብ ቦርስኣ ኮይና ዝረድእ ዘይብላ በይና ተእውላ። ሜሮን ብእዋኑ ሰበይቱ ሓቒፉ ስለ ዝደቀሰ ቀልጢፉ ተበራቢሩ ሰዓት 4 ወጋሕታ ዓይኑ ነቒሑ ካብ መደቀሲ ንፌሩዝ ከየተስአ ቀስ ኢሉ ተሲኡ ኣብታ ክልተ ሰባት ጥራይ ትሕዝ ሳሎን ኮፍ በለ። ድሮ ዝነበረ ቃንዝኡ ዳርጋ ተኣልዩሉ እዩ። ሓንቲ እግሩ ኣብ ጣውላ ተደጊፋ፣ እታ ሓንቲ እግሩ ድማ ምሉእ ብምሉእ ኣብ ሳሎን ተዓጺፋ ነይራ። ከምቲ ኩሉ ግዜ ዝገብሮ ዝነበረ የማነይቲ ኢዱ መመልከቲት ኣጻብዕቱን ዓባይ ዓባይቱን ክልቲአን ፈልዩ ቀስ ገይሩ ንግንባሩ ይደርሶ። ቀጻሊ ከምኡ እዩ ዝገብር። ኣብ ግንባሩ ዝኾነ ዝስምዖ ነገር ስለ ዘለዎ እዩ። እቲ ስምዒት ሓውሲ ቃንዛ እዩ። ሕማም ርእሲ ከይከውን ብዙሕ ግዜ ሓሲቡ። ንሱ ዝመስሎ ግን ሕማም ርእሲ ኣብ ማእከል ርእሱ ጥራይ ዝሕምሞ። እዚ ግን ናይ ግንባሩ ቃንዛ ስለ ዝኾነ ምናልባት ናይቲ ዝሓስቦን ዝጭነቖን ዝነበረ እዩ ዝኸውን ኢሉ ሸለል እዩ ዝብሎ። ሞባይሉ ካብ ድሮ ምሸት ኣይሓዛን ሓዲሩ። ኣብ ጎኑ ኣብ ሳሎን ምስ ረኣያ ግን ኣልዒሉ ከፈታ። ክኸፍታ እንከሎ ዝኾነ ኤነርጂ ስለ ዘይነበሮ ናብ ዋትስኣፕ ኣትዩ ነቲ ኣብኡ ዝጸሓፍ ተሰዲዱ ዝነበረ መልእኽቲ ከፊቱ ከንብብ ኣይደለየን። በቃ ርእይ ኣቢሉ ልዕሊ 20 ዝኸውን መልእኽትታት ተዓዚቡ ከይከፈተ ሞባይሉ ዓጽዩ ኣብ ጎኑ ደርበያ። ኣብዛ ግዜ እዚኣ ተረርቲ ሕቶታት ናብ ሓንጎሉ መጺአንኦ። እታ ሓንቲ እንታይ እየ ዝኸውን ዘለኹ ትብል ሕቶ እያ። ድሕሪ እዛ ሕቶ ድማ ስለምንታይ ከምዚ ኮይነ ዝብል ካልእ ኣደራዕ ሕቶ ዱብ ኢልዎ። ነዘን ክልተ ሕቶታት ፈጺሙ ክምልሰን ኮነ ክሓስበለን ኣይደለየን። ጽቡቕ ሓዲሩ፣ ጽቡቕ ድማ ክውዕል ካልእ ሓሳባት ኣብ ርእሱ ከሰላስል ደለየ። እቲ ሓሳብ ድማ ንሓንጎሉ ከዛኒ ዝኽእል ሓሳብ ክኾነሉ ደልዩ። እታ ሓንቲ ክተዘናግዖ ትኽእል ሓሳብ ብዛዕባ ፍቕራዊ ህይወቱ ክዝክርን ክሓስብን እያ። ኣብ ሓሳቡ ሜላት ህሩግ ኢላቶ። ምስ ሜላት ዘሕለፎ ግዜ ብዘይካ እቲ ድሕሪ ምባኣሶም ዝነበረ ሕማቕ ታሪኽ ብሓንሳብ ኣብ ዝነበሩሉ ብዙሕ ጽቡቕ ዝኽሪ እዩ ዘለዎ። ንኹሉ ዝኸዶ ዝነበረ መንገዲ ዓሸራ ናይ ሜላት ተነቢርዎ እዩ። ዋላ እኮ ንሕልሙ ተረዲኣ ኩሉ ዓይነት ሓገዝ ትገብረሉ ዝነበረት ጓል ትኹን እምበር፣ በቲ ንሳ ዝኸደቶ ደገፍ ኮይናቶ ዝነበረት መንገዲ ከይዱ ብዘይምዕዋቱ፣ ኣደዳ ዕዳን ውርደትን ክሳራን ኮይኑ ምትራፉ ንጽቡቓ ክኽሕድ ብዙሕ ግዜ ፈቲኑ እዩ። ሜላት ግን ጽሪት እያ። ንሱ ዝወደቐ ብናቱ ሕመቕ ጥራይ እዩ። እዚ እቲ ፊት ንፊት ዝፋጠጦን ዝፋለሞን ሓቂ ክኸውን ከሎ፣ ንሱ ግን ሓደ ሓደ ግዜ ንሓቂ ክሒዱ ኣብ ናይ በይኑ ፋንታዝያ ኣትዩ ንስብእነቱ ክምስክር ኣብ ዝፈተነሉ፣ ብሰንከይ እኮ ኣብዚ ወዲቐ ዘለኹ ኢሉ ንዓኣ ዝኸዘበሉ ግዜ ነይሩ እዩ። ሜሮን ደጊሙ ሞባይሉ ኣልዒሉ ናብ ዋትስኣፕ ቦታ ከይከደ ትኽ ኢሉ ናብ ኢንስታግራም ኣትዩ ነታ ብሎክ ገይርዋ ዝነበረ ሜላት ደልዩ ክረኽባ ተቓለሰ። ንሳ እውን ብሎክ ስለ ዝበለቶ ክረኽባ ኣይከኣለን። ብኻልእ ኣካውንት ገይሩ ክረኽባ ግን ይኽእል እዩ። ናይ ስራሕ ኣካውንት ስለ ዘለዎ በቲ ኣካውንት ኣትዩ ስማ ጽሒፉ ምስ ደለያ ኣብ ቅድሚት ንሳን ሳይሞንን ህሩግ በልዎ። ኣብ ቅድሚት ድማ የፍቅረካየ ሳይሞነይ ዓለመይ ዝብል ጽሑፍ ኣቐሚጣ ነቲ መናብርታ ክኸውን ዝመረጸቶ ደጋጊማ ፖስት ዝበለቶ ሳይሞን ጽሒፋትሉ ረኣየ። ውሽጡ ቅንኢ ሓሚስዎ። ከምኡ ተሰሚዕዎ ንታሕቲ ገጹ ክወርድ ምስ ጀመረ፣ እቲ ኩሉ ንሳ ትኸዶ ቦታታት፣ ትሰርሖ ስራሓት፣ ትረኽቦም ሰባት እናረኣየ ስቕ ኢሉ ተዓስረ። ምናልባት ደኾን ገለ ካብቲ ምሳይ ኮይና ፖስት ዝበለቶ ስእሊ ይህሉ ይኸውን ዝብል ተስፋ ስለ ዝነበሮ እዩ ብናህሪ ንታሕቲ ገጹ ዝንቆት ነይሩ። ወይከ ምስ ሜሮን ዝነበራ ስእሊ ቀደም ደምሲሳቶ እያ። እቲ ዝተፈላለዩሉ ዓመት ሓሊፉ ናብቲ ዝተፈላለዩሉ ዓመተ ምህረት እውን በጺሑ። ሜላት ግን ንኹሉ ስእሉ ኣልያ ብኻልእ ሰብ ተኪኣቶ ነይራ። ባክ ኢሉ ንድሕሪት ምስ ተመልሰ፣ ነቲ ከየስተማቐሮ ዝሓለፈ ብላዕሊ ዝነበረ ናታ ዘይፈልጦ ስእልታት ክርኢ ጀመረ። ኣብ መሐንበሲ ቦታ ኮይና ዝተሳእለቶ ስእሊ እውን ጸንሖ። እቲ ስእሊ ብድፍረት ዝተወስደ ስእሊ እዩ። ንኹሉ ኣካላታ ዘይሽፍን መሐንበሲ ጌራ ብድፍረት ፖስት ዝበለቶ ስእሊ ርእዩ ኩሉ ነገር ቅይርር ከም ዝበለ ተረድአ። እታ ንሱ ዝፈልጣ ሜላት ይትረፍ ዶ ከምቲ ጌራቶ ዝነበረት ክዳን ጌራ ፖስት ክትብል፣ ካልኦት ጌረንኦ ክትርእየን ከላ እውን ሕፍረት እዩ ዝመስላ ዝነበረ። እሞ እንታይ ደኣ ተረኽበ? ኣብ 2 ዓመት ክንድዚ ለውጢ በለ። እቲ ለውጢ ኣብ ኩሉ እዩ ነይሩ። እቲ ንሱ ዝፈልጦ ሕውስውስ ዝበለ ቅርጺ ናይ ሜላት እውን ተሰሪዑ። መቐመጫ በይኑ ቦትኡ ኣንጊሱ፣ ኣጥባታ ክልተ ግቡእ ቦትኡ ሒዙ፣ ነብሳ ዋላ ሓንቲ እውን ይኹን ሕንጣጥ ዘይብሉ ኣዝያ ጽሪት ማይ ዝመስል ነብሲ ሒዛ ረኣያ። ንሳ ድያ ኣይኮነትን ክፈልጥ ስሕብ ኣቢሉ ረኣያ። በቃ ንሳ እያ። ኣብ ከምዚ ጥዑም ምስትምቓር እንከሎ፣ ናይ ሞባይሉ ብራይትነስ ዓይኑ ደጒሕዎ ብተምሳጥ ኣብ ምርኣይን ኣብ ሓሳብን እንከሎ፣ በዓልቲ ቤቱ ፌሩዝ ተሲኡ ከም ዘሎ ምስ ረኣየት ቀስ ኢላ ተሲኣ ከይዳ፣ ብድሕሪኡ ኮይና ነቲ ዝርእዮ ዝነበረ ስእሊ ክትጥምቶ ጸንሐት። ኣብ ድሕሪኡ ሰብ ከም ዘሎ ኣይረኣየን። ክብድብድ ኢልዎ ግልጽ ምስ በለ ግን፣ ብስክሪን ደምዚዙ ዝጸንሐ የዕንቱ ዋላ ሓንቲ ክዳን ዘይብላ ነዋሕ ጓል ብድሕሪኡ ከም ዘላ ተረድአ። ሰንቢዱ ብድድ በለ። ምስ ፌሩዝ በቲ ናይ ሞባይሉ ስክሪን ላይት ፊት ንፊት ተራኸበ። ንሳ ድያ ኣይኮነትን ከረጋግጽ ድማ ናብ መደቀሲ ፍርናሽ ጠመተ። ንሳ እያ። ንሳ ንዝረኺባን ከቢድ ውግእ ኣብቲ ገዛ የንጸላሉ ነይሩ። ሞባይሉ ኣጸልሚትዋ። ፌሩዝ መጺኣ ኣብ ጎኑ ኮፍ ኢላ። ሜሮን ተሲኡ ክኸይድ ፈቲኑ። ብኢዱ ከረው ኣቢላ ሓዘቶ። ካብ ዘለዎ ተመጢጡ ኣብ ፍርናሽ ዝነበረ ሽጎማኒ ስሒቡ ቁሪ ከይኮና መታን ንኣካላ ከዲንዎ። ፌሩዝ ብኾፋ ንብዓታ ክትዛሪ ጀሚራ። እታ ኣብ ስእሊ ዝርእያ ዝነበረ ጓል መን ምዃና ኣይፈለጠታን። ስእሊ ሓንቲ ጽብቕቲ ጓል ስሒቡ ክርኢ ከም ዝጸንሐ ግን ጽቡቕ ጌራ ርእያቶ እያ። ስለዚ ከምልጥ ኣይክእልን እዩ። እቲ ስዒቡ ዝመጽእ ዝርርብ ኮፍ ኢሉ ተጸበየ። ላሕታት ድምጺ ናይ ፌሩዝ ምስ ተረርቲ ቃላት ክመጽዎ ተጸበየ። ኩሎም ቃላታ ክተሩ ጉድ እዮም። ንሜሮን ኣብ ዓለም ዝስዕርዎ ቃላት እንተሃልዮም ናይቲ ጨካን ኣለቃሒ ሃብተን ናይታ ዝፈትዋ ሰብ ፌሩዝን እዮም። በቃ እቶም ቃላት ተር ኢሎም ናብ ልቡ ኣትዮም ሃደሽደሽ እዮም ዘብልዎ። ኣብዚ ግዜ እዚ ግን ድምጺ ናይ ፌሩዝ ኣይከም ቀደሙን። ትሒቱ፣ ኣዝዩ ትሒቱ፣ ስርቕ ኣቢሉ ጠሚትዋ። ጸልማት እዩ ነይሩ። ደኒና ትነብዕ ከም ዘላ ክግምት ኣይተጸገመን። ፌሩዝ ስምዒታ እንተተሃስዩ ቃላት ስኢና ብትሑት ድምጺ እያ ትቑዝም። ሜሮነይ፣ ሕጂ ሕጂ ይርድኣኒ ኣሎ ኣዝየ ውሒደካ ከም ዘለኹ። ኣነ ስለ ዘፍቅረካ ይጨቓጨቐካ ይኸውን እየ። ንስኻ ድማ ትጭነቕ፣ ካብዚ ገዛ ድማ ትሃድም። ከምዚአን ሰባት ድማ ትደሊ። ንዓኻ ጌጋ የብልካን። እቲ ጌጋ ናተይ እዩ። በቃ ውሒደካ ኣለኹ። ኣነ ንዓኻ ምልእቲ ጓል ከም ዘይኮንኩ ጽቡቕ ገይረ ይፈልጥ እየ። ዘረባ ትቕጽል ነይራ። ኩሉ ቃላታ ናይ ምምራር ጥራይ እዩ። ሜሮን ምስማዕ ኣቋሪጹ ናታ ቻነል ዓጽዩ ካብ ውሽጢ ልቡ ዝወጽእ ዝነበረ ቃላት ክሰምዕ ናይ በይኑ ቻነል ከፈተ። እቲ ናይ ፌሩዝ ቃላት ምስቲ ዝነበረ ቃላቱ ሓዊሱ ክርዳእ እውን ይፍትን ነይሩ። ተዛሪባ ገዲፋቶ ናብ ፍርናሽ ከዳ። ደቂሳ ኣይኮነትን፣ ደኒና እያ ትነብዕ ነይራ። ንሱ ድማ ከይዱ ከረጋግኣ ኣይኮነን፣ ከቀባጥረላ ኣይደለየን። ምኽንያቱ ሽዑ ከረጋግኣ ከም ዘይክእል ጽቡቕ ገይሩ ስለ ዝተረድአ። ሜሮን ኣብ በይኑ ሓሳብ ጀሚሩ፣ ስለምንታይ ንሜላት ገዲፍዋ፣ ስለምንታይ ከ ምስ ፌሩዝ ፍቕሪ ከም ዝጀመረ ከሰላስል ዝኽሩ ከፈተ። ሜላት ናብ መገሻ ምስ ከደት እዩ ምስ ፌሩዝ ኣብ ሓደ ቦታ ተላልዩ። ንሱ ኣብ ዲያሪኡ ዘስፈሮ ሓቂ፣ ፌሩዝ ብመልክዓ ኣዝያ ደስ ዝብል ባህሪ ዘለዋ ንሜላት ከም ዝሰዓረታ እዩ ኣዘንትዩ። ኣብ ዲያሪኡ እውን ተደጋጋሚ ግዜ ከምኡ እዩ ጽሒፉ። ሜላት እታ ኣብታ ለይቲ ኣብ ኢንስታግራም ክሪኣ ዘምሰየ ጓል ኣይኮነትን ነይራ። ፈጺማ ኣብ ነብሳ ዘይትግደስ፣ ለይትን መዓልትን ንስራሕ ትቃለስ፣ ሓውሲ ወዲ ወዲ ኮይና ቁርብተይ ጓል ከብላ ዝኽእል ኩሉ ትዕድልታ ክሒዳ ናታ ፈይምነት ዘጥፈአት ጓል እያ ነይራ። ካብ ኩሉ ንሱ ዝጸልኦ ዝነበረ ድማ ቅርጻ እዩ ነይሩ። ሓደ ሓደ ግዜ እውን ስርሓ ከብጽሓ እንከሎ ነብሳ ኣለይ መለይ ስለ ዘይትብል ኣካላታ ከምቲ ንሱ ዝደልዮ ሽታ ይህቦ ኣይነበረን። ኣብ ግዜ ርክብ ዝገብሩሉ እውን ርእሳ ብኻልእ ሓሳባት ስለ ዝሰዓር ንጸወታ ኣዝያ ትዝሕሎ። ሙሉእ ብሙሉእ ብዜሮ ይስዕራ። ነዚ ከም ሓደ መመኽነይታ እንተገይርዎ፣ ብዓቢኡ እውን ከም ዓሙኡን ኣዲኡን ኣማኻሪቱን ኮይና ክትስምዖ ስለ ዝጀመረት ሃደሽደሽ ዝበለ ልቡ ንፍቕሪ ሜላት ፎርፋይት ኣስዒርዎ እዩ። ፌሩዝ ግን እዚ ኩሉ ዘማልአት ጓል ኮይና እዩ ረኺብዋ። ልክዕ ስራሕ ኣይትፈቱን እያ። ስራሕ ዘይትፈቱ ክንሳ ንምቾት ድማ ከም ማያ ትሃርፎ። ሰይቲ ሃፍታም ኮይና ደቃ ክተዕቢ እዩ ነይሩ ሕልማ። ንሜሮን ድማ ከም ሓደ ኣንበሲት ተቐቢላ ዝበላ ዘረባ እያ ተገሪማ ትሰምዖ ነይራ። እዚ ተደመሮ እቲ ኩሉ ዝተዋህባ ናይ ጓል ትዕድልቲ ምልእቲ ጓል ኮይና ነቲ ፈካር ወዲ ሙሉእ ብሙሉእ ኣውዲቓቶ እያ። ንሜላት ክሒዱ ናብኣ ከም ዝንብርከኽ ዝገበረቶ ድማ በዚ ምኽንያት እዚኣ። ሃንደበት ግን ዝነበሮ ሃብቲ በኒኑ ኣደዳ ዕዳን ክሳራን ኮይኑ ካብ ገፊሕ ገዛ ናብ ጸቢብ ገዛ ምስ ወሰዳ ክትንዕቆ ጀሚራ። ዘይኣመላ እውን ካብኡ ወጻኢ ምስ ካልኦት ኣወዳት ክትወጽእን ሻሂ ክትሰትን ጀሚራ። እዚ ኩሉ ኣብ ርእሲ ናይ ሜሮን እዩ ጸኒሑ። ሜሮን ካብ ሓሳብ ተበራቢሩ ተሲኡ ናብቲ ፍርናሽ ከይዱ ኣብ ጎና ኮፍ በለ። ፌሩዘይ፣ ንስኺ ንዓይ ፈጺምኪ ኣይትውሕድንን ኢኺ። የግዳስ ኣጋጣሚ ኮይኑ ዘይሎሚ ከምኡ ገይረ ክትረኽብኒ ብሓቂ ተሰሚዑኒ። ብዛዕባ እዛ ጓል ከዕልለኪ እየ። ስለምንታይ እየ ዝርእያ ነይረ? ከዘንትወልኪ ጽን ኢልኪ ጥራይ ስምዕኒ። ኣነ እውን ኣብ ውሽጠይ ዝኾነ ዝተሓብአ ነገር ክህልወኒ ይደልን እየ። ኩሉ ነጊረ ምሳኺ ነጻ ክኸውን እየ ዝደሊ። ኣብታ ግዜ እቲኣ ሓቂ ነጊሩ ክገላገል ከም ዘለዎ ዝተረድአ ሜሮን ብዛዕባ ሜላት ከዘንትወላ ጀሚሩ። 2 ዓመት ሙሉእ ኣብ ፍቕሪ ምስ ፌሩዝ ክጓዓዝ እንከሎ ንሜላት ዘኪሩ ኩሉ ኣጋጣሚታት ኣዕሊልዋ ኣይፈልጥን። ክሳብ እታ ሰዓት ብዛዕባ እታ ኣብ ህይወቱ ብዙሕ ቦታ ዝነበራ ሜላት ትበሃል ኣፍቃሪቱ ኣዕሊልዋ ዘይፈልጥ ምዃኑ ከቢድ ስክፍታ ኣሕዲሩ እዩ። ምስ ነገራኸ እንታይ እያ ክትብል? ካልእ ጽዕነት ኮኖ። ግን ዝመጸ ይምጻእ ብዓቢኡ ሕማቕ ነገር ስለ ዝረኸበትሉ ክነግራ ጥራይ ነይርዎ። ፌሩዘይ፣ ሓደ ዓቢ ነገር ከይሓባእኹ ክነግረኪ እየ። ዓቢ ነገር እዩ። ክንድቲ ዓቢ እውን ኣይኮነን። ማለት ኣነን ንስኽን ክሳብ ተፋቒርና ብሓንሳብ ዝነበርና ብዛዕባ ሕሉፍ ህይወትና ክንዛረብ ኮነ ክንሓስብ ስለ ዘይደሊ ኣዕሊለኪ ዘይፈልጥ እምበር ብኻልእ ኣይኮንኩን። እንታይ ክትነግረኒ ደሊኻ? ብዙሕ ነገር ኣብ ውሽጥኻ ከም ዘሎ ደኣ መዓስ ጠፊኡኒ። ንስኻ እኮ መቓብር ኢኻ። እንታይ ዶ ዕሊልካኒ ትፈልጥ ኢኻ? እታ ነባዒት ፌሩዝ ንብዓታ ጀረብረብ እናበለ ክትሰምዖ ድልውቲ ከም ዘላ ነጊራቶ። ኣጋጣሚታት ዝፈጠሮ እታ ትማሊ ኣብ ሕክምና ምሳይ ዝነበረት ጓል ሜላት ትበሃል ኣፍቃሪተይ ዝነበረት እያ። እንታይ? ሰንቢዳ ፌሩዝ። ኣይትሰንብዲ፣ ክነግረኪ እየ። ኣነ ካብ ዘይረኽባ፣ ካብ ዘይርእያ 2 ዓመት ኣለኒ። እቲ ወዲ ሃንደበት ሒዙኒ ናብ ሕክምና ምስ ከደ ግን ዓርኩ ስለ ዝኾነት እዩ ጸዊዕዋ። እመንኒ፣ እዚ ኩሉ ንዓይ ሃንደበት እዩ ነይሩ። እዚ ኩሉ ድማ ኣብ ቅድሚኡ ዝድገም ዘረባ እዩ። ኣነ ዝሓሰኽዎ ነገር የለን። ናይ ምንታይ ሃንደበት ኢኻ ትብል ዘለኻ? ሃንደበት ፌሩዘይ፣ እመንኒ፣ ወላ ኣነ ሰንቢደ እየ ነይረ። ሜሮን ትንድርን ትሓርቕን ከም ዘላ ኣስተውዒሉ ኢዳ ክሕዛ ፈቲኑ፣ ፈንጺጋ ኢዳ ስሒባ፣ "ከይትሕዘኒ፣ ንስኻ ሓደ መቓብር ምዃንካ ደኣ መዓስ ጠፊኡኒ?" ሓንሳብ መወድእኒ ፌሩዘይ። ኣነ ኢንስታግራም ክርኢ ዝጸናሕኩ እኮ እሳ ድያ ኣይኮነትን ከረጋግጽ ስለ ዝደለኹ እየ። ምሽ ዶ? ምሳኻ ዘይኮነትን ኮፍ ኢላ ጸኒሓትኒ። ኣፍቃሪትካ ዝነበረት ጠፊኣትካስ ንሳ ድያ ኣይኮነትን ክተረጋግጽ ጸኒሕካ? ኖ፣ ከምኡ ኣይኮነን። ግን ምስቲ ኣነ ዝፈልጣ ተሓዋዊሳትንስ ከረጋግጽ ኢለ ክሪኣ ጸኒሐ። ሜሮን ዓፍራ ረጊጹ ሸተተት ኢሉ፣ በቃ ፋሕ ኢልዎ። ፌሩዝ ብሓንሳብ ነዲራ ገለ ኮይና ተቐይራ። ኣሃ፣ ስለ ዝተቐየረትካ ስሒብካ መዓኮራ ክትሪኣ ጸኒሕካ። ሓቀይ ድየ? ኣንታ ጓሓፍ፣ ኣነ እኮ ፌሩዝ እየ። ነገር ፋሕ ኢሉ። ሜሮን ካብታ ዘይጽበያ ሰብ ጓሓፍ ዝብል ጸርፊ ሰሚዑ። ፌሩዝ ክትወጽእ ማዕጾ ክትከፍት እንከላ ብኢዱ ከረው ኣቢሉ ሒዝዋ። ኣፍጢጣ ጠሚታቶ። ኣይትወጽን ኢኺ ኢልዋ። ነዲራ ገጻ ብሓንሳብ ዕንፍሩር ዝወጸ መሰለ። የዕንታ ቀይሕ ሕብሪ ተላቢሱ። ናበይ ክትከዲ ደሊኺ? ናብ ደስ ዝበለኒ። እንታይ ይምልከተካ ንዓኻ? ኖ፣ ክትረግኢ ኣለኪ ፌሩዝ። ንስኻ ንዓይ ብዛዕባ ምርጋዕ ኣይክትነግረንን ኢኻ። እሞ ሕጂ ትወጽን ኢኺ። ነብስኺ ረኣዮ፣ ክዳን የብልክን። ኣይምልከተካን እዩ እኮ ኢለካ። ይምልከተኒ እዩ። ስሒቡ ኣብ ሳሎን ኮፍ ኣቢልዋ። ስምዒ፣ ኣነ ሓቂ ክነግረኪ ስለ ዘለኒ ነጊረኪ ኣለኹ። እመኒ ትእመኒ ናትኪ ጉዳይ እዩ። ደሓር ድማ፣ ሂሞ ደሓር ድማ፣ እንታይ ኢኻ ክትብል ደሊኻ? ከምቲ ኣነ ሕድገት ዝገብረልኪ ሕድገት ክትገብሪ ተላመዲ። ከምዚኣ ከም ትብል ደኣ መዓስ ጠፊእኒ ጸኒሑ። ኣነ ግን ፌሩዝ እየ፣ ይጋገ ይእረም ድማ። ኣነ ድማ ሜሮን እየ፣ ይጋገ ይእረም። ምናልባት ግን እቲ ናትኪ ዓብዪ ገበን ተሸፊንኪ ከይህሉ። ክትሰዓዓሚ እየ እኮ ብኣካል ረኺበኪ። ንዓይ ግን ስእሊ ክርኢ ስለ ዝረኣኽኒ ኢኺ ክንድዚ ትዛረቢ ዘለኺ። ፌሩዝ፣ ጌጋና ኣይንረስዕ። ሃንደበት ጠባዩ ተቐይሩ ሜሮን። ኣትሪሩ ዝሓዞ ኢዳ ፈኒዋ። በቃ ተሪሩ፣ ገጹ ብሓንሳብ ዓቲቡ፣ ቃላቱ እውን ቅይርይር ኢሎም። እታ ፈንጸቅጸቅ ክትብል ዝጸንሐት ፌሩዝ እውን ብሓንሳብ በረድ ክዕው ኢልዎ ኣስቂጣ። ኣብ መንጎ ክልቲኦም ስቕታ ነጊሱ። መን ይዛረብ ግድል ኮይኑ። ኣኻ፣ ስምዓኒ፣ ኣነ ከምኡ ስለ ዝገበርኩ ዲኻ ክትገድፈኒ ደሊኻ? ይቕሬታ ምሽ ሓቲተካ፣ ንምንታይ ከ ሕጂ ትዝክሮ ኣለኻ? ክዝክሮ ኣይደልን እየ። ኣብ ዘይገበነይ ገበን ክተሰክምኒ እንተፈቲንኪ ግን ግድን እየ ገበንኪ ክነግረኪ። ስምዕኒ ፌሩዝ። ብስማ ኣስተኻኺሉ ጸዊዕዋ። ደኒኑ ጸኒሑ እውን ምሉእ ብምሉእ ናብ ገጻ ጠሚቱ። ኣነ ሕጂ ከበድቲ ጸገማት ኣለውኒ። ስለዚ ነዚ ንኣሽቱ ነገራት ዝኸውን ሓይሊ የብለይን። እዋ ሜሮን፣ ብዛዕባ ሓዳርናስ ንኣሽቱ ነገራት ትብል ኣለኻ? ዓቢ ኣይኮነን። ንሕና ኢና ነዕብዮ ዘለና። በቃ ኣነ ንጹህ እየ። ካባኺ ርሒቑ ንዘሎ እምነት ምለስዮ። ኣነ ይኣምነኪ እየ። ምስ ኩሉ ኣበራትኪ ተቐቢለኪ እየ። ንስኺ እውን ክትቅበልኒ ፈትኒ። ኣነ እንታይ ኣበር ኣለኒ ድዩ? ፌሩዝ፣ ኣበር ዘይብሉ ፈጣሪ ጥራይ እዩ ንጸዋወር እየ ዝብለኪ ዘለኹ። ተረዲእኪ ዶ? ድሕሪ እዛ ቃል ኣብ መንጎ ክልተ ሰብ ሓዳር ድምጺ የለን። ስቕታ ኮይኑ። በቃ ስቕስቕ ኮይና ገዛ። ሜላት ንግሆ ቀልጢፋ እያ ተበራቢራ። ሰዓታ ሪኣ 8 ናይ ንግሆ ስለ ዝነበረ ናብቲ ምሉእ ለይቲ ቴሌፎን ከይተቐበለቶ ዝሓደረት ክትድቅስ ከላ ግን ደሓን ከም ዝኾነት ንግሆ ናብ ስራሕ ክትመጽኦ ምዃና ሓቢራቶ ዝሓደረት ኣፍቃሪኣ ሳይሞን ክትከይድ ክዳውንታ ክትቀያይር ጀመረት። ሜላት ቀጻሊ ምሸት ምሸት ክትድቅስ ከላ ንጽባሒቱ ጌራቶ ትውዕል ክዳውንቲ ብግቡእ መሪጻ ፈልያ ዓጺፋ በይኑ ፈልያቶ እያ ትሓድር። ምስቲ ዘምሰየቶን ዝሓደረቶን ግን ነዚ ክትገብር እውን ፈጺማ ዕድል ኣይረኸበትን። ሕጂ ክዳን ክትቅይር ጥራይ 2 ሰዓት ከድልያ እዩ። ዝበዝሐ ግዜ ተሕልፎ ኣብ ምምራጽ ክዳን እዩ። ብውሕዱ ሓሙሽተ ግዜ ክዳን መሊሳ ክንድኡ ድማ እያ ተውጽኦ። ኣብ መወዳእታ እውን እስከ ደሓን ኢላ እምበር ልክዕ ተጽብቐለይ ረኺበ ኣለኹ ኢላ ኣይኮነትን ጌራቶ ትወጽእ። ክዳውንቲ ክትመርጽ ምስ ጀመረት ሞባይላ ደጋጊማ ክትድውል ሰምዐታ። ናብ ጣውላ ሰጎመት። ሞባይል ኣልዒላ ረኣየታ። ሳይሞን እዩ ዝድውል ነይሩ። ተቐቢላ ትመጽእ ከም ዘላ እውን ነጊራቶ። ክትክደኖ ኣብ ርእሳ ኣቐሚጣቶ ዝነበረት ክዳውንቲ ግድፍ ኣቢላ ሃንደበት ተዓጺፈን ዝጸንሓኣ ናይ ላዕልን ናይ ታሕትን ቱታ ክዳን መሊሳ ጨጉራ ኖርማል ኣትሒዛ ሞባይል ኣብ ኢዳ ሒዛ መፍትሕ መኪና ኣልዒላ ብፍጥነት ናብ ሊፍት ሰጎመት። መኪና ኣልዒላ ድማ ናብ ኦፊስ ናይ ሳይሞን ከደት። መኪናኣ ፓርክ ኣይትገብርን እያ። ሰራሕተኛታት ናይ ሳይሞን ጽቡቕ ገይሮም ስለ ዝፈልጥዋ መኪናኣ ቅልቅል ምስ በለት ብጉያ ከይዶም እዮም ዝቕበልዋ። እቲ ትህቦም ክብርን ትህቦም ሰልድን ኣብ ርእሲኣ ክብሪ ከሕድሩ ገይርዎም እዩ። ኣይ ከም ቀደማን ጽቡቕ ጌራ ሰላም ከይበለቶም መፍትሒ ገዲፋትሎም ናብ ሊፍት ተሰቒላ ንላዕሊ ተሰቕለት። ኣብ ኦፊስ ናይ ሳይሞን ድማ ትብትብ እናበለት ኣተወት። ሳይሞን ርእይ ምስ ኣበላ ስንብድ ኢሉ ተሲኡ ሓቒፉ ሰዓማ። ንሳ ግን ተሓቒፋ እምበር ኣይሓቖፈቶን። ተቐላጢፋ ግን ኮፍ ኢላ ደኒና ስቕ በለት። ምድናና ንሳይሞን ሕፍረት እዩ ዝብል ትርጉም ሂብዎ። ስለ ገዲፋቶ ዝኸደት ሓፊራ ዝደነነት እዩ ዝመስሎ። እቲ ሓቂ ግን ከምኡ ኣይነበረን። እቲ ውትፍ ውትፍ ዝብላ ዝነበረ ትንፋሳ ክተህድኣ ትቃለስ ነይራ። መዓስ እያ ካብ ገዛኣ ብናህሪ ወጺኣ ዝመጸቶ ንጹር ኣይኮነን እምበር፣ ገለ ክትብሎ ስለ ዝደለየታ ከይትህወኽ እሞ ከይትጋገ ፈሪሓ ኮፍ ኢላ ንትንፋሳ ትቋጻጸር ነይራ። ምድናና ምስ ነውሐ ሳይሞን እውን ኣትኪሉ ክጥምታ ጀመረ። ገለ ዘይርጉእ መንፈስ ከንብበላ ክኢሉ። ትንፋሳ ረበሽቲ ኮይኖም ይወጹ ከም ዝነበሩ ተመልከተ። ሚሉ፣ ደሓን ዲኺ? መልሲ ረኸበን። ኢዳ ጌራ ሓንሳብ ክጸንሕ ነገረቶ። ደኒና ስቕ ቀጸለት። ንሱ ድማ ብፍርሒ ይጥምታ። ሜሉ፣ ደሓን ኣይኮናን ዲና? ሓንሳብ፣ ሓንሳብ እንዶ ስቕ በል። ሓንሳብ ስቕ በል። ደኒና ከላያ ትእዛዝ ኣሕሊፋትሉ። ብየማነይቲ ኢዳ ጌራ ኣፍ ልባ ደጊፋ ትንፋሳ ክትቋጻጸር ተቓለሰት። ሳይሞን ጠባያ ጽቡቕ ገይሩ ስለ ዘጽንዓ ገለ ኣብ ቢዝነስ ከሲራ ኣላ ማለት እዩ። ስለዚ ከም ኩሉ ግዜ ከረጋግኣ ኣለኒ ኢሉ ብምሕሳብ ካብ ዝነበሮ ሴዳ ተሲኡ ናብ ፍሪጅ ከይዱ ማይ ሒዙ ተመልሰ። ኣብ ኢዳ ሂብዋ ድማ ናብ ሴድኡ ከይዱ ኮፍ በለ። ኣብ ዘለዎ ኣብ ኢዱ ፒሮ ሒዙ ካብ ኣጻብዕቱ ነታ ፒሮ እናዘረ ሕቖኡ ምሉእ ብምሉእ ተጸጊዑ ክትዛረብ ይጽበያ ነይሩ። ሜላት ድሕሪ 20 ደቓይቕ ዝተረጋግአት ምስ መሰላ ገጻ ናብኡ ጠውያ ትኪላ ጠመተቶ። እቲ ዝገርም ነገር ኣብ ቅድሚኣ ዝነበረ ሳይሞን ምስሊ ናይ ሜሮን እያ ርእይዋ። ሕጂ እውን ምርግጋእ ከም ዘድልያ ፈሊጣ ድኒና ስቕ በለት። ሳይሞን ክዛረብ ኣይመረጸን። ተተዛሪቡ ብዓውታ ስለ ትምልሰሉ ከም ኩሉ ግዜ ክትረጋጋእ ስቕ ኢሉ ጥራይ ክጽበያ ነይርዎ። ተጸቢዋ። ተረጋጊኣ ክትዛረብ ወሲና። ትማሊ ብጣዕሚ ይቕሬታ፣ ዝኾነ ነገር ኣጋጢሙኒ እየ ገዲፈካ ከይደ። ኣብ ምድናና ዝወሰነቶ ዘረባ ገዲፋ ካልእ ዘረባ ምሂዛ። ደኒና እንከላ ዝወሰነቶ ዘረባ እቲ ሓቢኣትሉ ዘላ ሓቂ ምንጋር እዩ ነይሩ። ገጹ ምስ ጠመተት ግን እቲ ነገር ከይከርር ፈሪሓ ብኻልእ ጉዳይ ከም ዝኾነት ክተረድእ ተቓለሰት። ኖ ሚሉ፣ ኣነ እኮ ስለ ዝተሻቐልኩ እየ። ደሓን ዲኺኸ? መንፈስኪ ብጣዕሚ ርቡሽ ኣሎ። ንዓይ ብዘይካኺ መን ኣለኒ ድዩ? ንስኺ ኢኺ እኮ ሰበይ። ንዓኺ ዘይገበርኩ፣ ንዓኺ ዘይሓገዝኩ ንመን ክገብርን ክሕግዝን ትጽበይ? ክትነግርኒ ኣለኪ ኩሉ ዘጋጠመኪ። እመንኒ፣ ኣነ ኩሉ ነገር ክፈትሓልኪ እየ። ይኣምነለይ ሳሚ ሓወይ፣ ንስኻ ደኣ ኩሉ ነገር ምዃንካ ይፈልጥ እንዴ። ግን ደሓን፣ ኣነ ቁርብተይ ክሳራታት ስለ ዘጋጠመኒ እየ፣ ብኻልእ ኣይኮንኩን። ክሳራ ዲኺ ዝበልኪ ሚሉ? ዝመጸ ይምጻእ ክሳራ፣ ከመይ ጌርኪ ትጭነቒ? እሞ ድማ ኣነ እንከለኹ ከመይ ዲኺ ርሒቕክኒ ዘለኺ? እዋእ ሚሉ! ንሱ ናይ ልቡ ይዛረብ ነይሩ። ንሳ ግን ልባ ኣርሒቑ መሕብኢ ክኾና ዝሓሰበቶ ምኽንያታት ተቕርብ ነይራ። እዚ እውን መሊሱ ንልባ ካልእ ስምዒት ፈጠረላ። ኣብ ሳይሞን ዘለዋ ክብሪ ክንድቲ ትርእዮ ዘላ ጥራይ ኣይኮነን። ሳይሞን ንሜላት ይትረፍ ዶ ሃብቱ ህይወቱ እውን ዝኸፍለላ ሓቀኛ ኣፍቃሪ እዩ። ንሳ ግን ንዕኡ ከምኡ ኣይኮነትን። 2 ዓመት ሙሉእ ካብ ሜሮን ተፈልያ ክተሕልፎ እንከላ ነብሳ እምበር ልባ ምስ ሳይሞን ኣይነበረን። ቀሪበ ኣለኹ ክርስዖ ኣብ ዝበለትሉ ግዜ ድማ ንኸይትረኽቦ ገዝኣ ርሒቓ ዝነበረት ሜላት ሃንደበት ኣብ ሕክምና ነቲ ዘይትደልዮ ሰብ ረኺባ ፍቕራ ክሕደስ ፍለጣ ነይሩ። መሊሳ ድማ ገጹ ምስ ረኣየት ከቢድ ድንጋጸ እውን ስለ ዝዓሰላ ምሉእ ልባ ምስ ሜሮን ጥራይ እዩ ነይሩ። ኖ ሳይሞነይ፣ ብዙሕ ኣይተጨነቕኩን። ዓቕመይ እዩ፣ ደሓን ንሱ ንግደፎ። እንታይ እዩ፣ ሰብ ድዮም ጠሊሞምኺ? በጃኺ ንገርኒ፣ ኣነ ተሻቒለ ኣለኹ። ኖ ከምኡ ኣይኮነን፣ ኖርማል እዩ ሳይሞነይ። ተኽኢልካ ግን ሕጂ ቁርሰኒ። ካብታ ዘረባ ክትሃድም ደለየት። ዝኾነ ምኽንያት ክትህቦ ኣይደለየትን። ሜሉ፣ ትርሕቕኒ ኣለኺ ሓቀይ? ኣነ ሳይሞን እየ፣ ኣብ ካምፓላ ድላየይ ክገብር እኽእል እየ። እዚ ከም ዝገብር ድማ ንስኺ ትፈልጢ ኢኺ። መን እዩ ጠሊመኪ? በዓል ዳንኤል፣ በዓል ሚካኤለ ድዮም ጠሊሞምኺ? ኣይትቕረብዮም እኳ እብለኪ ነይረ። ንገርኒ ሕጂ እቲ ዘጋጠመ። ሜላት ሰንቢዳ ጠሚታቶ። እዋ ሳሚ፣ መን ተጠሊመ ኢልካ? እዞም ሰባት እንታይ እዮም በዲሎምኻ? ኣነ ካልእ ጉዳይ እዩ ዘለኒ፣ በጃኻ ንዓናይ ንቑረስ። ተሲኣ ገዲፋቶ ወጸት። ንሱ እውን ኣርከባ። ሳይሞን ዝኾነ ነገር ኣጋጢምኒ ክትብሎ እንከላ፣ ቀዳሞት ዝሰምዮም ሰባት በዓል ሚካኤለ ዳንኤል ዝብሎም እዮም። ምስኡ ስኒት ስለ ዘይብሎም፣ ኣዝዩ እውን ስለ ዝጸልኦም፣ ንሳ ምስኦም ትቐርብ ምዃና ደስ ኣይብሎን እዩ። ኣይትኺዲ ኢሉ ክኽልክላ ኣይደልን እዩ። ቀስ ገይሩ ግን ካብኦም ከርሕቓ ይደሊ እዩ። ኣብታ ግዜ ግን ተሃንዲዱ ስሞም ምጽውዑ ከም ዝተጋገየ ተረዲእዎ፣ ጉያ ወሲኹ ናብ ሜላት ከይዱ ኣብ ሊፍት ሓቒፍዋ ንታሕቲ ወረደ። ብኹልንትናኣ ንዓ ትትክእ ከም ዘየላ ናብዛ ምድሪ፣ ካብ ደም ተመሲልኪ እትነብዒ ኣይኪ ዘይመሓበርክኒ ትደምቕቲ ወርሒ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሩስ ኢንተርቴይንመንት እዩ። ሎሚ እምበኣር ሳልሳይ ክፋል ዛንታ ኣብ ሕልመይ ዝሞት ሒዘልኩም መጺአ ኣለኹ። ክቡራት ሰማዕቲ፣ ከምቲ ሕሉፍ ሕጂ እውን ምስ ሞራልኩም ክትከታተሉ ዕድመኩም። ሰናይ ምክትታል። ሜሮን መሬት ወጊሑ፣ ሰዓት ረፊዱ፣ ንሱ ግን ካብ ገዛ ክወጽእ ኣይደለየን ነይሩ። ብዙሕ ቆጸራታት እዩ ነይርዎ። እቲ ቆጸራታት ኩሉ ሓይሊ ዘድልዮ ስለ ዝነበረ፣ ንሱ ድማ ዋላ ሓንቲ ሓይሊ ስለ ዘይነበሮ፣ ሞባይሉ ዓጽዩ ኣብ ገዝኡ ክውዕል እዩ ወሲኑ። ኣብ ፈጺሙ ዘይፍለጥ ሳላማ ሮድ ዝበሃል ዝኾነ ኤርትራዊ ዘይቅመጦ፣ ኣዝዩ ትሑት መነባብሮ ዘለዎም ሰባት ጥራይ ዝነብርሉ ገዛውቲ እዩ። ስለዚ ዋላ ቴሌፎኑ ዓጽይዋ ኣብቲ ከባቢ መጺኡ ክሕዞ ኮነ ክረኽቦ ዝኽእል ሰብ ከም ዘየለ ጽቡቕ ገይሩ ይፈልጥ እዩ። በቲ ካልእ ግን ኣብታ ጸባብ ገዛ ምስታ ገጻ ተኣሲሩ ሓንሳብ ትበኪ፣ ሓንሳብ ድማ ጸርጸር ኢላ ንብረት ትድርቢ ዝነበረት ፌሩዝ ክውዕል ክብደቱ ይርድኦ ነይሩ እዩ። ብቦዳ ክኸይድ ከሎ ክረአ ስለ ዝኽእል ኣብ ዘለዎ ክውዕል ጥራይ እዩ ነይርዎ። ካብ ዘየድሊ ጸርፍታትን ውርደትን ናይ ብዙሓት ሰባት ክሰምዕ ኣብታ ጸባብ ገዛ ምስ ኩሉ ጸገማት ናይ ፌሩዝ ክኢሉ ኣብታ ገዛ ምውዓል ከም ዝሕሾ ተረዲኡ እዩ። ካልኣይቲ ምርጫ እውን ነይራቶ እያ። ኣብ ገዛ ሰላም ስኢኑ ካብ ዝውዕል ተጸሚሙ፣ ትዕቢቱ ረጊጹ ንፌሩዝ ኮፍ ኣቢሉ ኣዘራሪቡ ኣረጋጊኡ ሰላም ዘለዎ መዓልቲ ክውዕል። እዚ እንተዘይገይሩ ዋላ ክድቅስ ደልዩ ኣይትድቅሶን እያ። ፈሊጣ ብዙሕ ነገር ገልጠምጠም ክተብል እያ። ተሓሪቓ ኣዝዩ ሕማቕ ጠባይ ዘለዋ ፌሩዝ። ኩሉ ትገብሮ ነገር ዘሕርቕን ከይፈተኻ ሕማቕ ከም ትውስን ዝገብርን እዩ። ወይ ደኣ ንሱ ጸዋር ኮይኑ እምበር ክትሓርቅ ከላ ትገብሮ ነገራት ንሜሮን ክንደይ ግዜ ናብ ሕማቕ ነገር ደፋፊኦም እዮም። ዋላ ሓንቲ መዓልቲ ግን ሓሪቑ ነዲዱ ሕርር ኢሉ እንከሎ ኢዱ ወሲሉ ተንኪፍዋ ኣይፈልጥን እዩ። ንዕሞ ሓንሳብ ኮፍ በሊ ክንዘራረብ። ኣየድከመቶን። እንታይ ክብላ ክትሰምዕ ጻውዒቱ ኣኽቢራ መጺኣ ኣብ ጎኑ ኮፍ በለት። ሜሮን ትኽ ኢሉ እቲ ዝሓሰቦ ክዛረብ ጀመረ። ፌሩዝ፣ ኩሉ ነገር ሸለል ንበሎ። ኣነ ተጋግየ ክኸውን ይኽእል እየ። በቃ ሸለል በልኒ። ንዓኺ ከም ዘፍቅር፣ ኩሉ ነገር ገዲፈ ምሳኺ ክነብር ከም ዝወሰንኩ ልዕሊ ማንም ሰብ ንስኺ ትፈልጢ። ስለዚ በጃኺ በዚ ንኣሽቱ ነገራት ፍቕርና ከይፈርስ መታን ንከላኸሎ። በጃኺ ፌሩዝ። ቀጽል፣ ሰምዓካ ኣለኹ። ኖ፣ ንስኺ እምበር ቀጽሊ። ተዛሪበኪ ኣለኹ፣ ትብልዮ ክሰምዕ ድማ ተጸብየ ኣለኹ። ዋላ ተንበርኪኸ ይቕሬታ ክብለኪ እኽእል እየ። በቃ ንኹሉ ነገር ንግደፎ። ምሽ ዶ? ንስኻ ምሽ ሓዳግ ኢኻ፣ ኣነ ግን ሓዳግ ኣይኮንኩን። እዋ ፌሩዝ፣ እወ ሓዳግ ኣይኮንኩን፣ ኣይሓድገልካን እየ ድማ። እዚ ዘለኻዮ ገዛ ገዛኻ እንዲ ሓቀይ። ኣነ ድማ ኣብ ገዝኦም ዘኽብሩኒ ሰባት ስለ ዘለውኒ ይኸዶም። ንስኻ ድማ ምስታ መዓኮራ ክትሪኣ ዝሓደርካ ጓል ተዘናጋዕ። ሓራይ ዶ? ካብ ሎሚ ግን ገጽካ ልምጽማጽካን ክርእየካ ከም ዘይደሊ ነግረካ ኣለኹ። ፌሩዝ፣ ኩሉ ትዛረብዮ ጽባሕ ይቕረ ኢልካ ዘይድምሰስ ከይከውን መታን ዓቂንኪ ክትመልስዮ ትኽእሊ ቃላት ሰንድዊ። ምናልባት ወዲኤ ይዛረብ እንተሃለኹ ኸ? ወይስ ኩሉ ግዜ ይቕረ ስለ ዝብለካ ከም ቀደማ ክትምለስ ኢልካ ኢኻ ትሓስብ ዘለኻ? ሕጂ እውን ሓሲብኪ ተዛረቢ ፌሩዝ። ሓሲበ እየ ዝዛረብ ዘለኹ። ኣይትርእየንን ዲኻ ዘለኻ? ክጥርንፍ ከለኹ ኸ ኣይርድአካን ድዩ? እንታይ ድየ ዝገብር ዘለኹ? ሜሮን የዕንቱ ናብቲ ኣብ ፊቱ ዝነበረ ፍርናሽ ለኣኸን። ክዳውንቲ ናይ ፌሩዝ ጥራይ ተዓጻጺፉ ነይሩ። ንሱ ዝመስሎ ዝነበረ ናይ ኩሎም ክዳውንቲ ዓጺፋ ናብ ኣርማድዮ ተቐምጦ ዝነበረት። ለካ ንሳስ ኩሉ ንብረት እያ ትጠራንፍ ነይራ። ኣብ ከምዚ ካብ በጽሐት ክዛረብ ኣይደለየን። ስቕ ኢሉ ትገብሮ ክዕዘብ፣ ኣብ ዝነበሩ ኣእጋሩ ኣማሳቒሉ ዝፍጸም ክርኢ ጥራይ ተጸበየ። ከምኡ እዩ እውን ዘዋጽኦ። ተዛሪቡ ዘምጽኦ ለውጢ ስለ ዘየለ፣ ካብ ስቕታ ሓሊፉ ንዕኡ ዘኽብሮ ዋላ ሓደ ነገር ከም ዘየለ ተረዲእዎ ኣሎ። ሓንሳብ ግን ዘይንዘራረብ ፌሩዝ። ሃንደበት ከይተረድኦ ናይ መወዳእታ ሕቶ ኢሉ ክቕርብ ሓሲቡ። እቲ ሕቶ ንሱ ንክረዳዳእ ድሉው ከም ዘሎ ዘርኢ ኣዝዩ ትሕትና ዝተሓወሶ ሕቶ እዩ ነይሩ። ንሳ ግን ኣብ ገጻ ዝነበረ ነድሪ ከም ዘለዎ እንከሎ ናብኡ ግምጥል ኢላ፣ "ሜሮን፣ ኣነ ፌሩዝ እየ። ክንደይ ሃብታማት ዝደልዩኒ ጽብቕቲ ጓል እየ። ኣብዛ ጸባብ ገዛ ምሳኻ ተደርብየ ዘለኹ ንዓኻ ዓቢ ጸጋ ኮይኑ ክስማዓካ እንዳኣሉ ዝግብኦ ነይሩ ሓቀይ። ንዓይ ደኣ እዚ ገዛ እዚ ይግባኣኒ ድዩ? እስከ ንማዕተብካ ፍረድ። መሊስካ ድማ ንዓይ ኣብ ርእሰይ ክድርበለይ። ኣንታ ኣነ እኮ ክንደይ ዓፋፋት ዝፈልጥ ሰብ እየ። ምስ ኩሉ ሕማቓትካ ተሰኪመ እንዳኸድኩስ መሊስካ ክድርበለይ? ዋይ ትሓፍርን ዲኻኸ? ኣነ እኮ ሕጻበይ ዝስተ ጓል እየ።" ትምክሕቲ ናይ ፌሩዝ ተር ኢሉ ዘነበ። ግን ሓቃ እያ፣ ሕጻባ ማይ ዝስተ ጓል እያ። ብመልክዕ ዋላ ሓንቲ ጓል ክትወዳደር ኣይትኽእልን እያ። ነብሳ ኣዝዩ ሰሓቢ ስለ ዝኾነ ርእይዋ ዘይብህጋ ወዲ ዳርጋ የለን። እዚ ዝፈልጦ ሓቂ እያ ደርጒሓትሉ። ስለ ዝኾነት እዩ ነታ ዘኽብራ ዝነበረ ንሳውን ተፍቅሮን ተሓልየሉን ሜላት ገዲፉ ምስኣ ክነብር ዝወሰነ። ዋላ ተዛሪቡ እውን ዘምጽኦ ለውጢ ከም ዘየለ ሕጂ እውን ደጊሙ ተረዲእዎ። ኩሉ ዝኸውን ዝነበረ ብምኽንያት ምዃኑ ቀዲሙ ተረዲኡ፣ ኩሉ ሽግራቱ ተደራሪቡ እዩ ዝመጾ ነይሩ። በቲ ዝመረረ ናይ ህይወቱ ፈተነ ይሓልፍ ከም ዘሎ እውን ጽቡቕ ገይሩ ተሰቂርዎ ኣሎ። ኣብታ ግዜ እቲኣ ዓቕሊ ማዕረ ክንደይ ከም ዘገድሶ ድማ ምስ ነብሱ ቃል ኣትዩ። ኣቐዲሙ ንነብሱ ንኹሉ ሕማቕ ነገራት ተዳለዊ፣ ኣብዚ ግዜ እዚ ኣይኮነን ዶ እዚ ካልእ ከቢድ ሽግር እውን ክመጸኪ ኢሉ ኣዳልይዋ ነይሩ እዩ። እታ ሓንቲ ኣብ ጎኑ ዝነበረት ፌሩዝ እውን ምስ ሰባ ካብኡ ክትርሕቕ ወሲና ኣላ። እዚ እውን ከምቲ ካልእ መሪር ፈተነታቱ ክቕበሎ ጥራይ እዩ ነይርዎ። ሕራይ በሊ ፌሩዝ፣ ጻዕዳ ጽናሕኪ። ድሕሪ እዘን ቃላት እዚኤን ዝበለት ትበል፣ ፈጺሙ ክዛረብ ኣይደለየን። ሓንቲ ቃል ከየምሉቕ ምስ ነብሱ ቃል ኣተወ። ፌሩዝ መደረጋሕ ዝኾነ ቃላታ ጀሚራ። ኣሎ ዝበሃል ንዕኡ ከሕርቕ ይኽእል እዩ ዝበለቶ ቃላት ናብ እዝኑ ለኣኸቶ። እዝኒ ሜሮን ጋው ክሳብ ዝብል እውን ብዓውታ ተጻረፈቶ። ወይከ ሓንቲ ቃል ካብ ሜሮን። ስቕታ ናይ ሜሮን መሊሳ ምጽዋር ዝሰኣነት ፌሩዝ ናብኡ ቀሪባ ኣብ እዝኑ ኮይና ሓደ ድርባይ ሓደ ምሽሙሽ ዝኾነ ዝፍቀር ዘይብሉ ብኹሉ ሰብ ዝተጸልአን ዝተፈንፈነን ሰብ ምዃኑ ደጋጊማ ነገረቶ። ነዚ እውን ደኒኑ ስቕ ኢሉ ካብ ምስማዕ ሓሊፉ ሓንቲ ቃል ኣየምለቖን። ይትረፍ ቃሉ ትንፋሱ እውን ይስማዕ ኣይነበረን። ፌሩዝ ንብረታ ሒዛ ካብቲ ገዛ ክትወጽእ እንከላ ደኒኑ ናብ ምድሪ ቤት ይጥምት ነይሩ። ክትከይድ ከላ እንታይ ሒዛ ከይዳ እውን ኣይረኣያን። ምስ ከደት በይኑ ኣብቲ ገዛ ምስ ተረፈ ግን ዓቢስዎ ዝጸንሐ ትንፋሱ እክብ ኢሉ ክወጽእ ተረድኦ። ከቢድ ብስጭት ተሰምዖ። ባዶነቱ ሰማይ ዓረገ። የዕንቱ ከይተረድኦ ሓፊስ ንብዓት ዛረየ። ካብ ጎረርኡ ተኣኪቡ ዝነበረ ኣሕሕታ ብሓንሳብ መጺኡ ተነኽኒኹ ክበኪ ጀመረ። ፌሩዝ ካብቲ ገዛ ውጽእ ምስ በለት መኪና ክትጽበያ ስለ ዝጸንሐት ክትከይድ ከላ ድምጺ መኪና ናብ እዝኒ ሜሮን በጽሐ። መን መጺኡ ከም ዝወስዳ እውን ግምት ነይርዎ እዩ። ንፌሩዝ ቅድሚኡ ዓርካ ዝነበረ ድኻ ኢላ ዝገደፈቶ እሞ ድሒሩ ግን ገንዘብ ዝገበረ ወዲ ከም ዘሎ ይፈልጥ እዩ። ንሱ መጺኡ ከም ዝወስዳ እውን ኣይተጠራጠረን። ምኽንያቱ ኣቐዲማ ምስኡ ርክብ ትገብር ከም ዝነበረት ብሰብ ሰሚዑ ነይሩ እዩ። ብፊኒስትራ ምስ ተቐልቀለ እቲ ዝፈልጦ ወዲ ዝሕዛ መኪና ብድሕሪኣ ረኣያ። እዚ ድማ መሊሱ ተወሳኺ ኮይንዎ ብተስፋ ምቑራጽ ተኾርምዩ ኮፍ ኢሉ ርእሱ ደጊፉ ብምረት ንሰማይ ጠሚቱ ዘይግብኦ ፈተነ ይረክብ ከም ዘሎ ብምረት ንሰማይ ተዛረቦ። ፌሩዝ ገንዘብ ከም ትፈቱ ጽቡቕ ገይሩ ይፈልጥ እዩ። ኣብ ፍቕሪ ልዕሊ ማንም ንዕኡ ከም ተፍቅር ባዕላ እውን ነጊራቶ እያ። ንምቾት ግን ማዕረ ፍቕሪ ከም ዘይትሪኦ ኣብ ግዜ ሃብቱ ደጋጊማ ትነግሮ ዝነበረት እዩ። ድኻ ሰብ ኣዝዩ ኣሸጋሪ ምዃኑ፣ ወዲ ሰብ ነታ ሓጻር ዕድሚኡ ብሃብቲ ኣጊጹ ድላዩ እናረኸበ ብምቾት ክነብር ከም ዘለዎ እውን ኣብ ግዜ ሃብቱ ጽቡቕ ገይራ ኣብ እዝኑ ደጋጊማትሉ እያ። ሳሚ ሓወይ፣ ፍቕሪ ንዓኻ እንታይ እዩ? ካብ ኦፊስ ናይ ሳይሞን 200 ሜትሮ ጥራይ ርሒቓ ኣብ ትርከብ እንዳ ካፈ ኮፍ ምስ በሉ፣ ቀዳመይቲ ንሕቶ ናይ ሜላት እያ ጀሚራ። ሳይሞን ነታ ሕቶ ሰሚዑ ሃንደፍ ኢሉ ኣይመለሰን። ኣብቲ ግዜ እቲ፣ እቲ ሃንደበታዊ ሕቶ ኣይተጸበየን ግዲ ኮይኑ፣ ክልተ ኣዒንቱ ኣትኪሉ ናብ ሜላት ለኣኸን። ስለምንታይ እዚ ሓቲትክኒ ዝብላ ዘሎ ዝመሰላ ሜላት፣ ነታ ሕቶ ቁሩብ ኣፍኩስ ክተብላ ደለየት። ኢድ ኣፍጢጥካ ትጥምተኒ። ሕቶይ ድዩ ሃንደበት ኮይንካ? ናይ ሓሶት ፍሽኽታኣ ኣብ ገጻ ፈሲሱ፣ ንሳ ንባዕላ እውን ሃንደበት ከም ዝሓተተት ተረዲእዋ እንከሎ፣ ከተረጋግጽ ሕቶ ኣቕረበትሉ። እንድዒ፣ ሃንደበት ድዩ ኮይኑኒ ዋላ ገሪምኒ እንድዒ? ንምንታይ ደኣ እዚ ሕቶ ኣምጺእክዮ? ኣንታ ደሓን ስቕ ኢልካ እንዶ መልስ። ዋእ፣ ክተካብድ? ኣብ ጣውላ ተቐሚጦም ዝነበሩ የእዳዉ ሓዘቶ። ናብኣ እውን ስሕብ ኣቢላ ክተምስል ጭብጥ ኣቢላ ሓዘቶ። ፍቕሪ ደኣ እሞ ንዓይ ከመይ መሲልኪ? ዘረባ ኣቋሪጹ ናብ ፊቱ እናጠመተ ክሓስብ ጀመረ። ንሳ ድማ ኣብ ገጹ ኣቓልቦኡ ኣቋሚታ ክምልሰላ ተጸበየት። ነዛ ቀላል ሕቶ ክንድዚ ሓሳብ ክተውርድ? እዋይ፣ ሕራይ በል ክጽበየካ እየ። ዋዛ ብዝመስል ቃና እያ ተዛሪባ። ቀሊል ሕቶ ከም ዘይሓተተት ግን ንዓኣ እውን ዝጠፍኣ ኣይኮነን። ብፍላይ ብዓቕሚ በቲ ኣብ ቢዝነስ እምበር፣ ኣብ ዝኾነ ጉዳይ ሰፊሕ ሓሳብን ኣረኣእያን ዘይብሉ ሳይሞን ኣዝዩ ከቢድ ሕቶ እዩ ነይሩ። ኖ፣ ኖ፣ ደሓን፣ ደሓን ክምልሰልኪ እየ። ዓቕመይ ይገብር ማለት እዩ እምበር፣ ኣነ እኳ ብዙሕ ከም ዘይፈልጥ ንስኺ እውን ትፈልጢ ኢኺ። ፍቕሪ ንዓይ ከመይ መሲልኪ? ንነብስኻ ገዲፍካ ንኻልእ ሰብ ምንባር ማለት እዩ። እንድዒ፣ ኣነ ከምኡ ይስምዓኒ። ካብዚኣ ኣይቀጸለን። ሽዑ ንሽዑ እታ ሕቶ ናብ ሜሮን ተደጋጋሚ ስለ ተቕርባ ዝነበረት፣ መልሲ ናይ ሜሮን ኣብ ርእሳ ደበኽ ኢልዋ። ሓደ ግዜ እታ ሕቶ ናብ ሜሮን ምስ ቀረበታ ዝበላ ድማ ኣብ ሓንጎላ መጸታ። ሜሮን ከምዚ ኢልዋ ነይሩ፣ ናይ ፍቕሪ ስምዒት ካብ ኣብ ዓለም ዘሎ ኩሉ ዓይነት ሓይሊ ዝሓየለ እዩ። እቲ ጸዓት ድማ ኣብ ክልተ ተጻመድቲ እዩ ዝምንጩ። መን የበግሶ ብዘየገድስ ግን፣ እቲ ሓደ ዝህብ እዩ ነቲ ስምዒት ዝፈጥሮ። ኣብ ፍቕሪ ሂብካ ኢኻ ትቕበል። እዛ መልሲ እዚኣ ናይ ሜሮን መልሲ እያ። በይና ክትሓስብ ጸኒሓ ሓጺር መልሲ ዝሃበ ሳይሞን፣ መልሲ ናቱ ግዲ ኣስሒቕዎ፣ ክርትም ኢሉ ክስሕቕ ድምጹ ናብ እዝኒ ናይ ሜላት በጽሐ። ክስሕቕ ከሎ ስቕ ኢላ ክትጥምቶ ጸኒሓ፣ ሰሓቕ ምስ ወድአ ሒዛተን ዝነበረት ኢዱ ፍንው ኣቢላ ሞባይል ኣልዒላ ሰዓት ረኣየት። ስለምንታይ ሰዓት ሪኣ ግን ንዓኣ እውን ኣይተረድኣን። ምናልባት ግን መሰጋገሪ ደልያቶ ትኸውን። እቲ መልሲ ናይ ሳይሞን ፍጹም ኣይተረድኣን። እቲ እንኮ ከም ሓሳባ ዝመስል ሓሳብ ዘይብሉ ሰብ ሳይሞን እዩ። ምስ ኩሉ ሓሳባቱ እያ ዘይትሰማማዕ። ምናልባት እውን እኮ ምስ ሓሳባ ይሰማማዕ ይኸውን እዩ። መዓስ ጽን ኢላ ልቢ ሂባ ምስ ሰምዐቶ እያ እሞ ይሰማማዕ ድዩ ኣይሰማማዕን ሚዛናዊ ፍርዲ ክትህብ። ትሓቶ ክምልስ ከሎ ናብ ሜሮን ትገይሽ። 2 ዓመት ብኸምዚ እያ ኸይዳ። ዝያዳ ሳይሞን ናይ ሜሮን ኣገላልጻ ስለ ትፈትዎ፣ ነቲ ክትሰምዖ ትደሊ ቃላት ናብ ሳይሞን ብሕቶ ደርብያ መልሲ ምስ ጀመረ ግን ኮለል ስለ ዝብል ንጹር መልሲ እውን ስለ ዘይብሉ፣ ነቲ ካብ ሜሮን ትሰምዖ ዝነበረት መሳጥን ሓጸርትን ኣገላልጻ እናዘከረት እያ ርእሳ ተዛኒ። ሎሚ እውን ከም ቀደማ ከተምስል ሕቶ ኣቕሪባ። መልሲ ግን ካብ ሳይሞን ከይተጸበየት ኣብ ሓሳባ መልሲ ናይ ሜሮን ዘኪራ ምሉእ ብምሉእ ኣብ ሓሳብ ተሰማምዐት። እሂ ደኣ ዝን ኢልኪ ሜላተይ፣ ገለ ዶ ዘኪረኪ ኮይነ? ደኒና ክትሓስብ ምስ ረኣያ እዩ ሓቲትዋ። ንሳ ድማ ደኒኑ ዝነበረ ርእሳ ቅንዕ ኣቢላ፣ ኖ፣ መልስኻ እምበር ገሪሙኒ። መቸም ንዓኻ ዝተዋህበካ ቃላት ምስ ዝኾነ ወዲ እንድዩ ዘየለ። እንድዒ፣ ብሓቂ እየ ዝብለካ፣ እዚ ክትህበኒ ዝጸናሕካ መልሲ ኣብ ዝኾነ መጽሓፍ ኮነ ፊልም እውን ነቢበዮን ሰሚዐዮን ኣይፈልጥን እየ። ንስኻ እኮ ብጣዕሚ ፍሉይ ሰብ ኢኻ። ሕስው ኣቢላ። በቃ ሓስያ፣ ኩሉ ግዜ ከምኡ እያ። ኣመላ እዩ። ከይተደነቐት ተደኒቐ፣ ከይፈተወቶ ፈትየካ፣ ከየፍቀረቶ ኣፍቂረካ፣ ከይኮርዐትሉ ድማ ኮሪዐልካ። እዚ ቀጻሊ ተዝንቦ ቃላታ እዩ። ንሳይሞን ምስኡ ከም ዘላ ክተረድኦ እምበር ናይ ልባ ኣይነበረን። ብዝኾነ ሳይሞነይ፣ ሎሚ ሓደ ነገር እየ ክዘራረበካ ደልየ። ግርም፣ እንታይ ኣሎ ድዩ ሓድሽ ነገር ሜላተይ? ደሓን እዩ፣ ኖርማል እዩ። ጥራይ ቁሩብተይ ክንዘራረብ ኣለና ኢለ ስለ ዝሓሰብኩ እየ መጺአካ። ምሉእ ከይጠመተቶ ክትዛረብ ጸኒሓ፣ ሕጂ ግን ብምሉእ የዒንታ ትክ ኢላ ጠመተቶ። ጸዓዱ ኣስናኑ ተቐቢሎማ። ለምሽ ጨጉሩ እውን ንግንባሩ ሽፍን ኣቢሎም ጽቡቕ ተፈሪዞም ነይሮም። መልክዕ ናይ ሳይሞን መሳጢ እዩ። ኣከዳድንኡ እውን ካልኣይ የብሉን። ንሱ ዝመልሶ ክዳውንቲ ምስቲ ርኹብ ምዃኑ ሓዊስካ ኣብ ፋሽን እውን ስለ ዝግደስ ብዘይካ ብራንድ ካልእ ክዳውንቲ ኣይለብስን እዩ። ጸገም የለን ሜልየ፣ ድላይኪ ተዛረቢ። ሎሚ ግን ቁሩብተይ ከቢድኪ ዘሎ ይመስል። ሳይሞን ሓወይ፣ ደሓን ስምዓኒ እሞ። ኣነ ከም ሰብ ካብ ዝፈልጦም ሰባት ንስኻ ሓቂ እየ ዝብለካ ዘለኹ እቲ ዝበለጸ ኢኻ። ኣዝየ ፈልየ ዝሪኦን ዘኽብሮን ሰብ ድማ ንዓይ ንስኻ ኢኻ። ኖ፣ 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 ኖ። ሕጂ እንዶ ኣይተኽብድለይ እንዶ፣ ግደፍዮ እዚ ቃላት እስከ በጃኺ ተብዝሕለይ ኣለኺ። ደሓን፣ ደሓን፣ ኣይትኹለፈኒ እሞ ሳሚ ሓወይ። ክውድእ ስቕ ኢልካ ጥራይ ተጸበየኒ። ምኹላፉ ኣሕሪቕዋ እዩ። ሕርቃና ከይንበብ እንዳተቓለሰት፣ ነታ ኣብ ቅድሚኣ ኣብ ጣውላ ዝነበረት ሞባይላ ብኹሎም ኣጻብዕታ ተሓጊዛ ቁሩብ ድፍእ ኣቢላ ዘረባ ቀጸለት። ሕጂ ንስኻ እቲ ዝበለጸ ሰብ ካብ ኮንካ፣ ኣነ ንዓኻ ክኸስረካ ኣይደልን እየ ማለት እዩ። ክሃስየካ እውን ኣይደልን እየ። ሕጂ ኣነ ቆልዓ ኣይኮንኩን፣ ዓባይ እየ ሳይሞነይ። ሓቀይ ዶ? ፍሽኽ ኢላ ጠመተቶ። ኣንፈት ዘረባኣ ምትሓዝ ስኢኑ፣ በቲ ዶ በቲ ክሕዛ እናበለ ልቡ ሃለፍ ክሳብ ዝብሎ ብሃንቀውታ ዝጽበ ዝነበረ ሳይሞን፣ ንፍሽኽታኣ ብፍሽኽታ መሊሱ ዝቕጽል ዘረባኣ ተጸበየ። እወ፣ ጽቡቕ ኣለኺ። ቀጽሊ፣ እንታይ ክትብልኒ ደሊኺ? ክሕዘኪ እኮ ተጸጊመ እየ ዘለኹ። እወ፣ ሓቅኻ ኢኻ። ንፍቕርና ልዕሊ ማንም ሰብ ትከናኸኖ ሰብ ንስኻ ኢኻ። ስለ ዝኾንካ ድማ ኩሉ ግዜ ንዓኻ ከኽብረካ ኣለኒ። ብሓንሳብ ምንባር ማለት እኮ ምፍቓር ማለት እዩ ሳይሞነይ። ሓዳር ክንገብር ተሰማሚዕና ምሽ? ኣብ ሓዳር ድማ ግድን ስለ ዝኾነ ክንፋቐር ጥራይ እዩ ዘለና። ፍቕሪ ስለ ዝኾነ ክጥርንፈና ዘለዎ። ፍቕሪ ሕላገት ሓዳር እዩ ሳይሞነይ። ብዘይካዚ እውን ሓሳባትና፣ ሕልምና ኩሉ ሓደ ክኸውን ኣለዎ። ሓቀይ ዶ? ቀጽሊ፣ ይሰምዓኪ ኣለኹ። ሕጅስ ሓጺር መልሲ ሂቡ ሳይሞን። ኩሉ ሓዋዊሳትሉ እያ። በየን ጀሚራ ናበይ ትኸይድ ኣላ ህልም ኢልዎ እዩ። ስለዚ ሳይሞን ሓወይ፣ ኣነስ ቁሩብተይ በይነይ ዝኾነሉ ግዜ ደልየ እሞ፣ ፍቓደኛ እንተኾንካ ክሓተካ ኢለ ኣንክየ መጺአካ ዘለኹ። ነብሰይ ክፈልጣ ሓንሳብ በቃ ቁሩብተይ ግዜ በይነይ ክፍትን ደልየ ሳይሞነይ፣ ተረድኣኒ። ሰሚዕዋ እዩ ሳይሞን። ኣብ ትጽቢቱ ዘይነበረ ሓሳብ እያ ኣምጺኣ። ንምንታያ ነብሳ ክትፈልጥ፣ ስለምንታይከ በይና ክትከውን ደልያ? ስለምንታይከ ሃንደበት ከምኡ ዓይነት ሓሳብ ኣምጺኣ? ባዕሉ ንሕቶታቱ ደራዲሩ መልሲ ክሳብ ዝረክብ ካብቲ ጣውላ ብሓሳቡ ኣርሒቑ ኸይዱ። መልሱ ትጽበ ከም ዘላ ስለ ዝተረድኦ ድማ ናብኣ ጠሚቱ ኣብ ሓሳቡ እስከ ደሓን ይኾነልኪ ክብላ ኢሉ ስለ ዝወድአ ከምኡ ዝበላ መሲልዎ ቢል ክብል ኣእዳዉ ሓፍ ኣበለ። ዌተር ቢል ከተምጽእ ሸበድብድ ክትብል ከላ በቲ ፍጻመ ዝሰንበደት ሜላት፣ ኤይ ሳሚ፣ ደስ ኣይበለካን ድዩ ደኣ? እወ፣ ሓቂ ዘረባ ሃንደበት ከምኡ ምባልኪ ደስ ኣይበለንን። ግን ደሓን፣ ሓሳብኪ ተቐቢለዮ ኣለኹ። ነብስኺ ምስ ረኸብኪ ደውልለይ ኢኺ። ካብ ጅብኡ ሰልዲ ኣውጺኡ ኣብ ጣውላ ድርብይ ኣቢልዎ ተበገሰ። ክኸይድ ከሎ ዝኾነ ተቓውሞ ካብ ሜላት ኣይመጸን። ንሳ እውን ምስቲ ህዱእ ጠባዩ ከምኡ ዓይነት ፍጻመ ኣይተጸበየትን ግዲ ኮይና ፍዝዝ ኢላ ጠሚታቶ። ምስ ከደ ግን ተጋግየ ድየ ዋላ ጽቡቕ ኣለኹ ንነብሳ ሓተተት። ጽቡቕ ከም ዘላ ዝሓሰበቶ ምግባራ እውን ከም ዘሐጎሳ ካብ ውሽጣ መልሲ ረኺባ። ካብቲ ምስኪን ሰብ ክትርሕቕ ከም ዘለዋ ተረዲኣ። ኩሉ ግዜ ኣብ ክንዲ እንዳጎድአቶ ክትነብር ሓንቲ ግዜ ጎዲኣቶ ክትርሕቕ ካብ ጣውላ ተሲኣ እቲ ሕሳብ ገዲፋቶ ክንደይ ማልስ እውን ኣሎ ከይተገደሰት ካብቲ ካፈ ወጺኣ መኪና ኣልዒላ ንገዝኣ ከደት። ፌሩዝ ኣብ ናይ ያፌት መኪና ምስ ተሰቕለት፣ ዝኾነ ዘረባ ከየምለቖት ክትጓዓዝ ጸኒሓ። ኣብ ሓደ ሬስቶራንት ምስ በጽሑ ግን ስማ ጸዊዑ ካብ መኪና ክትወርድ ዓደማ። ማዕጾ ከፊትላ ስለ ዝነበረ፣ እግራ ኣቐዲማ ካብቲ መኪና ወሪዳ ደድሕሪኡ ስዒባ ንውሽጢ ኣተዉ። ኣብ ውሽጢ ምስ ኣተዉ እውን ኣይተዛረበትን። ተረቢሻ ከም ዝነበረት ክተምስል ንስቕታ ቀንዲ ናታ ዕቑባያ ጌራቶ ነይራ። ያፌት እውን ሃንደራ ኢሉ ኣይተዛረበን። ቀስ ኢሉ ስምዒታ ሓልዩ ክዛረብ ግዲ ደልዩ፣ ሰሰሪቑ ንስምዒታ ከንብብ ይጥምታ። ያፌት ናይ መጀመርታ ዓርካ ዝነበረ እዩ። ወየ ደኣ ፌሩዝ ጠላም ኮይና እምበር፣ ብሓንሳብ ኣብ መዓስከር ትግራይ ነይሮም። ብሓንሳብ ናብ ኣዲስ ኣበባ ኸይዶም፣ ናብ ካምፓላ እውን ብሓደ መንገዲ ተጓዒዞም። እዚ እናኾነ ግን ኣብ ሓደ ግዜ ብሓንሳብ ተጠርኒፎም ኣይፈልጡን እዮም። ክልቲኦም ዘሕለፍዎ ፍቕሪ ግን ኣዝዩ ሰሓቢ እዩ ነይሩ። ንፌሩዝ ምንባር ብዙሕ ትርጉም ዘለዎ ኣይኮነን። ያፌት ዓቕሚ የብሉን፣ ከናብራ ኣይክእልን እዩ። ዓቕሙ ደሪትዎ ምቾት ክቕርበላ ኣይክእልን እዩ። በቃ ክትገድፎ ነይርዋ። ገዲፋቶ ድማ ነቲ ናይቲ ግዜ እቲ ሃፍታም ዝነበረ እሞ ጠፊሽ ኢላ ዝገደፈቶ ሜሮን ሰጊራ። ሜሮን ድማ ብኹሉ ምላ ስለ ዝተመሰጠ ዝነበረቶ እምንቲ ኣፍቃሪት ኣይደልየክን ኢሉ ምስኣ ክነብር ወሲኑ። ምስ ያፌት ድሕሪ 2 ዓመት ካብ ግዜ ምፍልላዮም ኣብ ህይወታ ሕጉስቲ ከም ዘየላ፣ ንሱ ንዓኣ ኣገዳሲ ሰብ ከም ዝኾነ ክትነግሮ ጸኒሓ፣ ኣብዛ መዓልቲ ግን ምሉእ ብምሉእ ምስኡ ክትከውን ወሲና እያ ናብኡ ኸይዳ። ትገብሮ ዝነበረት ኩሉ ነገር ሓሲባ ትገብሮ ኣይኮነን። ፌሩዝ ካብ ሓሲባ ትውስኖ ብስምዒት ትውስኖ እዩ ዝበዝሕ። ዝኾነ ንዝርእያ ሰብ ርግእቲ ምስኪን እያ። ውሽጣ ግን ብዙሕ ጎደሎ ኣለዎ። ብፍላይ ኣብ ምቾት ዘለዋ ኣረዳድኣ ምስ ዝኾነ ሰብ ዝመዛዘን ኣይኮነን። ዝኾነ ገንዘብ ዘለዎ ሰብ ሰላም ከም ዘንብራ እያ ትሓስብ። እቲ ድኻዩ ኣየናብረንን ኢላ ዝገደፈቶ ኣፍቃሪኣ ድማ ብገለ ብኮ ረኺቡ ቀልጢፉ ገንዘብ ገይሩ ጽብቕቲ መኪና ገይሩ ክኸይድ ካብ ትርእዮ መዓልቲ ጀሚራ ልባ ናብኡ ተመቒሉ ከይዱ ነይሩ እዩ። ንሜሮን መዓስ ጌጋ ረኺባ ትገድፎ ድማ ትጽበ። ኣብታ ለይቲ ዘጋጠመ ድማ ንዓኣ ዓብዪ ናይ ነጥበ መቐይሮ ፍጻመ ኮይኑላ። ነታ ዝረኸበታ ዕድል ክተምልጣ ካብኡ ክትርሕቕ ስለ ዝደለየት እያ ድማ ዝኾነ ሕድገት ክትገብር ዘይመረጸት። ፌሩዘይ፣ ነዛ መዓልቲ ኣዝየ ዝጽበያ ነይረ። ዘረባ ጀሚሩ ያፌት። ኩሉ ነገሩ እዩ ተቐያይሩ፣ ዋላ ኣዘራርብኡ። ዓው ኢሉ ዝዛረብ ዝነበረ ድምጹ ትሕት ኢሉ ጥዑም ቶን ዘለዎ ድምጺ ኣውጺላ። ኢዱ ካብ ጨጉሩ ኣይኣልን እዩ ዝነበረ። ሕጂ ግን ኣገባብ ገይሩ ኮፍ ኢሉ፣ እግሩ ኣመሳቒሉ ቀስ ኢሉ እዩ ዝዛረብ ዝነበረ። ዝተፈረዘ ጨጉሩ ምስቲ ቀይሕ ሕብሪ ገጹ ሓዊስካ፣ ኣብ እዝኑ ዝነበረት ንእሽቶ ስቑሪ ደሚርካ፣ ኣብ ክሳዱ ዝነበረ ቀጢን ወርቂ ሰንሰለት ወሲኽካ፣ በቃ ሃፍታም ወዲ መሲሉ ተራእያ። በግርሞት ናብኡ እናጠመተት ድማ ገለ ካብ ሕሉፍ ክትዝክር ጀመረት። ያፌት ከምቲ ኢልዎ ዝነበረ ኢሉ ኮፍ ክብል ወይ ድማ ብራንድ ልብስታት ገይሩ ክትሪኦ ዋላ ኣብ ሕልማ እዩ ዘይነበረ። ብምንታይ ስራሕ ሃፍቲሙ ብዘየገድስ ሃፍቲሙ ከም ዘሎ ካብ መሓዙታ ትሰምዕ ነይራ እያ። ክሳብ እቲ ትሪኦ ዝነበረት ለውጢ ግን ኣይተጸበየትን። እንታይ ደኣ ስቕ ኢልኪ ፌሩዘይ? ንስኺ ኸ ምሳይ ምህላውኪ ሕጉስቲ የለኽን ዲኺ? መልሲ ስለ ዝደንጉየት ደጊሙ ሕቶ ኣቕረበ ያፌት። ሓቅኻ ስቕ ኢለ ምሽ? ኣነስ እንደይ ምስ ነብሰይ እየ ዝበኣስ ዘለኹ። ኣነ ጠላም ከመይ ኢለ እሞ ትኽ ኢለ ክጥምተካ እንታ ያፌተይ? ኣብ ውሽጠይ ሕፍረት ይስምዓኒ ስለ ዘሎ እየ ምዝራብ ስኢነ። ኖ፣ ደሓን የጋጥም እንድዩ። ሕጂ ንሱ ረስዕዮ። ሕጂ መጻኢ መደብና ጥራይ ክነዕልል ኣለና። ምስዚ ወዲ ወዲእኺ ዲኺ ዋላ ከመይ እዩ? ኣነ ምሳይ ክትህልዊ እየ ዝደልየኪ። ከባድ ሕቶ ካብ ያፌት መጺኣ። ዋላ እኮ ኣብ ውሽጣ ወሲና ትንበር እምበር፣ ኣብቲ ሰዓት ተሃዊኻ እወ ምሳኻ ክነብር ወሲነ ክትብል ግን ካብ ውሽጣ ዝብገስ ሓይሊ ስለ ዘይረኸበት ክትብል ኣይመረጸትን። ያፌተይ፣ ልክዕ በዲለካ እየ። ልብኻ ሰይረዮ እየ። ኩሉ ነገር ከኣ ይርድኣኒ እዩ። ሓደ መዓልቲ ክወድቕ ምዃነይ ንስኻ እውን ከም ተልዕለኒ ይፈልጥ ነይረ ያፌተይ። ጌርካዮ ኸኣ። ንስኻ ንዓይ ዝበለጽካ ሰብ ኢኻ ኣብዚ ሰዓት እዚ። ኩሉ ግዜ ከመስግነካ ክነብር እየ። ሕጂ ግን እዛ ዝሓተትካኒ መልሲ ክህበካ ክትከብደኒ እያ። ተኺኢልካ ኣብ ገለ ወሲድካ ከዕርፍ ክረጋጋእ ከም ዘለኒ ግበር። ርእሰይ ጽቡቕ የለኹን ያፌተይ። ተረጋጊአ ክምልሰልካ ኢኻ ዝሕሸኒ። ድሕሪ እዛ ዘረባ ዝተኣዘዘ ምግቢ እውን ስለ ዘይነበረ፣ እቲ ገዛ ኢዳ ሒዙ መሪሕዋ ወጸ። መኪና ኣልዒሉ ድማ ናብ ስካይስ ሆተል ወሲዱ ዝበለጸት ስዊት ሩም መሪጹ መሪሕዋ ደየበ። ፌሩዘይ፣ በቃ በሊ፣ ንስኺ ኣብዚ ወዓሊ። ኣብ ታሕቲ መሐንበሲ ኣለኪ። ምግቢ ኸኣ ነጊረዮም ኣለኹ፣ ድላይኪ ኣዝዚ። ምሸት ክመጸኪ እየ፣ ክሳብ ሽዑ ግን ብሩኽ መዓልቲ፣ ኦኬ? በይና ኣብቲ ሆቴል ገዲፍዋ ምስ ከደ፣ ፌሩዝ ብጽባቐ ናይቲ ገዛ ተገሪማን ፈሪሓን። ስለምንታይ ከምኡ ዓይነት ሓለፋ ይገብረላ ኣፍሪሕዋ? ክህወኽ ኣለኒ ድዩ የብለይን ዝብል መባእታዊ ክትሓስቦ ዘለዋ ፍርሒ እዩ ኣብ ርእሳ መጺእዋ። መሊሳ ድማ የፍቅረኒ እዩ፣ ክንደየናይ ከያስኒ ኢላ በቲ ዘርኣያ ክብሪ መሊሳ ፈተወቶን ክብሪ ወሰኸቶን። ያፌት ካብኣ ተፈልዩ ንታሕቲ ወሪዱ ኣብ መኪንኡ ተሰቒሉ እናዘወረ እንከሎ ብዙሕ ሓሳባት ናብ ርእሱ ተመላለሰ። ምሉእ ብምሉእ ኣብ ርእሱ ሕማቕ ሓሳብ ጥራይ ዝመጾ ነይሩ። ነታ ንዕኡ ጠሊማ ባዶ ዘትረፈቶ፣ ኣብ ሕማቕ ግዜ ናቱ ፈጺማ ሰብ ዘይኮነቶ፣ ደርብያቶ ዝኸደት ጓል እቲ ዝህባ ዝነበረ ክብሪ ከም ዘይግብኣ ንሳ እውን ትፈልጥ እያ በለ። ግን ንኹሉ ብዕላማ ክጓዓዞ ይደሊ ስለ ዝነበረ፣ ክሳብ ኣብ ትሕቲ ቁጽጽሩ ኣትያ ደም ትነብዕ በቲ ሒዝዎ ዝነበረ ርጉእ መንገዲ ክጓዓዝ ወሰነ። ኣብ ካምፓላ መጺኡ ሰብ ዝበሃል ስለ ዘይነበሮ ከቢድ ግዜ ኣሕሊፉ እዩ። ምስ ብዙሓት ሰባት ድማ ኣንጻርነት ኣለዎ። ቀዳማይ ናቱ ጸላኢ ሜሮን እዩ። ካልኣይቲ ጸላኢቱ ድማ ፌሩዝ እያ። እዞም ክልተ ሰባት ክነብዑ ድማ ኣብ ቅድሚት ዘቐመጦም ቀንዲ ዕላምኡ እዮም። ክቡራት ሰማዕቲ፣ ሳልሳይ ክፋል ኣብዚ ተዛዚሙ ኣሎ። ኣብ ዝመጽእ ዘሎ ራብዓይ ክፋል ሒዘልኩም ክመጽእ እየ። ክሳብ ሽዑ ሰላምን ጥዕናን ንኹላትና። መሬት ከም ትጸበኒ ከምዛ ዓይኒ ዕንቂ ዘይመተንባክለይ ትድምቕቲ ወርሒ ብኹሉ እንትንኣ ንዓ ትትክእ ከም ዘየላ ናብዛ ምድሪ ካብ ደም ተመሲልኪ እትነብዒ ኣይኪ ዘይመሓበርክኒ ትድምቕቲ ወርሒ። ሜሮን ምሸት ሰዓት 8 ካብ ገዝኡ ወጺኡ፣ ኣብ ከባቢ ገዝኡ ዝነበረት ንእሽቶ ባር ከይዱ ሓንቲ ቢራ ኣዚዙ በይኑ ኮፍ በለ። ጸሊም ጉልፎ ምስ ቆቢዕ፣ ጸሊም ጫማ ምስ ጸሊም ስረ ስለ ዝገበረ ሓዘንተኛ እዩ ዝመስል ነይሩ። ቆቢዕ ናይቲ ጉልፎ የዕንቱ ከዊሉ ኣብቲ ገዛ ዝነበሩ ሰባት በብሓደ ክጥምቶም ጀመረ። እቲ ገዛ ዓማዊሉ ዩጋንዳውያን ስለ ዝኾኑ ብዙሕ ሓበሻ ኣይርእን ነይሩ። ንሱ በይኑ ጥራይ እዩ ሓበሻ ነይሩ። ነታ ኣዚዝዋ ዝመጸቶ ክለብ ዝዓይነታ ቢራ ብሓንሳብ ጠምጠም ኢሉ ታሕቲ ኣብጽሓ። ሎሚ ምሸት እውን መስተ ኣብዚሑ ደንዚዙ ክሓድር ከም ዘዋጽኦ ተረዲኡ ናብቲ ገዛ መጺኡ። እኹል ገንዘብ ስለ ዘይብሉ ግን ቢራ ክደጋግም ኣይክእልን እዩ። ቀልጢፉ ዘስክሮ ትሑት ደረጃ መነባብሮ ዘለዎም ዩጋንዳውያን ዘዘውትርዎ ወራጅ ዝበሃል ብርቱዕ ኣልኮል ዘለዎ መስተ ሰትዩ ክድንዝዝ መደበ። ቀዲሙ ግን ክልተ ቢራ ክሰቲ ገንዘቡ ኣብ ግምት የእትዩ ወሲኑ እዩ። ሒዝዋ ዝነበረ ቢራ ወዲኡ ካልኣይቲ ኣዚዙ ንዓኣ እውን ኣየጽንሓን። ክልተ ጥርሙዝ ድሮ ኣብ ጣውልኡ ገተሮ። ካብዚ ዝቕጽል ብመሰረት ጅብኡ ዝእዝዞ ወራጅ ክሰቲ ነይርዎ። ወራጅ ማለት ጅንጅብል ዝበዝሖ ምስ ኣረቂ ዝመሳሰል ብርቱዕ መስተ እዩ። ኢዱ ሓፍ ኣቢሉ ዌተር ጸዊዑ። ዌተር ናብኡ ገጻ ክትስጉም ከላ ግን ቴሌፎኑ ኣብ ጣውላ ኮይና ክትጽውዕ ረኣያ። ትድውለሉ ዝነበረት ጓል መሓዛ ፌሩዝ እያ። ፈሊጣ ከም ዘላ ክትዛረቦ ከም ትኽእል እዩ ነይሩ ግምቱ። ነታ ዝመጸት ዌተር ሓንቲ ወራጅ ሒዛትሉ ክትመጽእ ነጊሩ ድማ ቴሌፎኑ ተቐበለ። ሄሎ ደሊና፣ ከመይ ውዒልኪ? ሰላምታ ባዕሉ ጀመረ። ደሊና ጽቡቕ ጌራ ሰላም ኢላቶ። ኣበይ ከም ዘሎ እውን ሓቲታቶ። ዘለዎ ቦታ ክነግራ ዶ ዋላ ኖ ምስ ፌሩዝ ድኸ ትህሉ ኢሉ ክሓስብ ክጅምር እንከሎ፣ ኣታ ትሰምዓኒ ኣለኻ ዶ? ኣበይ ኣለኻ ክንራኸብ? በቃ ኣብታ ኩሉ ግዜ ትመጽእ ንጥቓ ገዛና ዘላ ባር ኣለኹ። ውይ ጽልኣለይ እዛ ቦታ እዚኣ። በጃኻ ኢለካ እስከ ኣብ 0 ላቲቱድ ኣለኹ ኣብኡ ምጻኒ። ኣዘራርባ ናይ ደሊና ከምኡ እዩ። ደሊና ውዕይቲ ስለ ዝኾነት ቅልጥፍ ቅልጥፍ ኢላ እያ ትዛረብ። እታ ዝጸውዐታ ቦታ ንሱ ኣዝዩ ዝፈትዋ ቦታ እያ። ገንዘብ ከይሓዘ ናብቲ ቦታ ክኸይድ ከም ዘይብሉ ድማ ጽቡቕ ገይሩ ይፈልጥ እዩ። ምስ ደሊና ይቋጸር ምንባሩ፣ ደሊና ድማ ከም ዘይተሕፍሮ ፈሊጡ ግን ናብቲ ቦታ ተበገሰ። ዚሮ ላቲቱድ ምስ በጽሐ፣ ደሊና በይና ኣብ ገምገም መሐንበሲ ኮፍ ኢላ ዋይን ክትሰቲ ጸንሐቶ። ከይዱ ሓቒፉ ስዒምዋ ኣብ ጎና እውን ኮፍ ኢሉ። "እንታይ ዋንካ ደኣ መጺኻ? ሎሚ ቤላ ተበሪህካ ዘሎ ኢኻ ትመስል። እንታይ ደኣ ክዳውንትኻ ናይ ቆሸ መሲሉ?" "ፌሩዝ መሓዛይ እውን እኮ ደዊለላ ጸኒሐ፣ ግን ቢዚ ኣለኹ ዶ ገለ መለ ኢላትኒ። ምስ ወዳእኹ ክመጽእ እየ፣ ምስ ሜሮን ተደዋዊልኩም ብሓንሳብ ጽንሑኒ ገለ ኢላ ኣላ። ሎሚ ፋካ ተቓጢበ ስለ ዘለኹ ንኽልቴኹም ጽቡቕ ገይረ ክድረኩም እየ።" ክበዝሕ መዓት ሓሳባት ደራሪባትሉ። ብሓንሳብ ኩሉ ዝሓሰበቶን ኣብ ርእሳ ዝነበረን ጃሕጃሕ ኣቢላ ተዛረበቶ። ስቕ ኢሉ ክሰምዕ ዝጸንሐ ሜሮን ንኹሉ ዝበለቶ ንጎኒ ገዲፉ፣ ኣብታ ክመጽእ እየ እሞ ምስ ሜሮን ጽንሕኒ ኢላትኒ ትብል ቃል ኣትኪሉ ክሓስብ ነይርዎ። ስለምንታይ ከምኡ ኢላታ ኢሉ እውን ሓሳባት ከፈላፍል ደኒኑ ስቕ በለ። ፌሩዝ ንደሊና ከምኡ ዝበለታ ኣብ ግምታ ሜሮን ኣብ ሕማቕ ኩነታት ክህሉ ስለ ዝኽእል ደሃዩ መታን ክትፈልጥ ኢላ እያ። እዚ እቲ ብወገን ፌሩዝ ዝነበረ ሓቂ ክኸውን ከሎ፣ ግምታት ናይ ሜሮን ግን ካብዚ ዝረሓቑ እዮም ነይሮም። ኣብ ጎኑ ዝነበረት መሓዛ ሰበይቱ ውዕይቲ ስለ ዝኾነት፣ ኩሉ ግዜ ርሕቀቱ ሓልዩ ዝቐርባ ጓል እያ። ኣብ ርእሲኡ ዘለዋ ኣድናቖት ደጋጊማ ክትነግሮ እንከላ፣ ዝበዝሐ ግዜ መልሲ እውን ኣይህባን እዩ። ደስ ከም ዘይብሎ ከረድኣ ኣብ ዝፍትነሉ፣ ክትርድኦ ድዩ ዓቕሚ ዝውሕዳ ወይስ ክትርድኦ እያ ዘይደለየት ዘይተረድአቶ ኮይና፣ ኩሉ ግዜ ነቲ ዘረባ ትደጋግሞ። ሕሉፍ ሓሊፍዋ እውን ኣብ ቅድሚ መሓዛኣ ንሜሮን ክተድንቕ ፍጹም ኣይዓጅባን እዩ። ሕጂ እውን ከም ኣመላ ክትውድሶን ክተድንቖን ጀመረት። "ኣንታ ሜሮነይ፣ በቃ ህልም እምበር ኢልካ፣ ትማሊ ሰባት የዕልሉልካ ነይሮም። ኣዚኻ ንፉዕ ኢኻ። ኣዝዩ ንፉዕ ወዲ ይብሉኻ ነይሮም። ሕብን ኢለልካ። ከመይ ኣሎ እሞ ስራሕ? ኣጆኻ፣ ምውዳቕ ምትሳእ ከም ዘሎ ክትኣምን ኣለካ። እዚ ሕጂ ወዲቕካዮ ዘለኻ እኮ መምሃሪኻ እዩ።" እታ ንሓንሳብ ኣማኻሪት፣ ንሓንሳብ ኣድናቒት፣ ንሓንሳብ ድማ መምህር ክትከውን ዘይዓጅባ ደሊና ዘለዋ ቃላት ሰሪዓ ትትኩስ ነይራ። ሜሮን ምስቲ ኣእምሮኡ ተረቢሽዎ ዝነበረ ገለ ሰትዩ ክድምዝዝ ምሕሳብ ከቋርጽ ደለየ። "ኣዚዝ ደኣ ኣይትብለንን ድያ?" ኢሉ እዩ ዝጽበ ነይሩ እምበር፣ እቲ ትብሎ ዝነበረት ቃላት ፍጹም ክሰምዕ ኣይክእልን ነይሩ። ኣብቲ ግዜ ኩሉ ንዕኡ ዝመጽእ ኣድናቖት ላግጺ ኮይኑ ይስምዖ። ንፉዕ እንተዝኸውን እንታይ ኮይነ ወዲቐ ዝብል ከቢድ ምስትምሳል እውን ነይርዎ እዩ። "ትማሊ ኣጋጣሚ ምስ ሓደ ሰብ ኣምስየስ ኩሉ ናትካ ኣዕሊልኒ፣ ምስክናይ። ብትኣምኖ ሰብ ኢኻ ኸኣ ተጠሊምካ ኢሎምኻ።" ስምብድ ኢሉ ጠሚትዋ። እቲ ከውጽኦ ዘይደሊ ዝነበረ ምስጢር በየን ወጺኡ እዩ ኣሰንቢድዎ። ደሊና ብዙሕ ሰብ ስለ ትፈልጥን ትረክብን ዝኾነ ወሬ ኣይሕባኣን እዩ። በየን ከም ዝረኸበቶ ግን ኣብታ ሰዓት ኣገዲስዎ። ደሉ። "ኣይተረዳእንን። እንታይ ኢልኪ? ናይ ምንታይ ጥልመት እዩ?" "ደሓን፣ ደሓን፣ ኩሉ ፈሊጥናዮ ኢና። ከተማ ምሉእ ብኣኻ ዝዛረብ ዘሎ ደኣ እሞ ንመን እዩ ክጠፍኦ? ወድዛ ስዲ። ኣብ ዝኸዶ ኸይዱ ግን ከም ዘይጥዕሞ ፈሊጠ ኣለኹ። ኣብ ባንግላድሽ ናይ እንዳ ዕንጨቲ ፋብሪካ ከፊቱ ኣሎ። ኣብኡ ኸይድካ እውን እኮ ጢው ጢው ክተብሎ ትኽእል ኢኻ። ስዲ ኣብ ድዩ ዝነበረ እዩ?" "ደሉ ሓፍተይ፣ ሰልዲ ኣለኪ ድዩ ተኪላ ክእዝዝ?" "የስ፣ ክትእዝዝ ትኽእል ኢኻ፣ ግን ቤላ ኮክቴል ናይ ዝገዛላ ባዕለይ ክእዝዘልካ እየ፣ ጽናሕ።" ደሊና ባዕላ ተሲኣ ከይዳ ብዙሕ ኣልኮል ዘለዎ ኮክቴል ኣዘዘትሉ። ነታ ቀዳመይቲ ብኬር ምስ መጸቶ ፍጹም ኣየላበዋን። ግብ ኣቢልዋ። ካልኣይቲ ክትመጽእ ተጸበየ። "ክውስኸካ?" "ዋእ፣ እንታይ ሕቶ ደሊኸሉ ዝዳ?" ፍሽኽ ኢሉ ጠሚትዋ። "በል ሕራይ፣ ኣብቲ ቅድሜኻ ኣሎ ሜኑ ረኣዮ። ቀሊል ዋጋ ዘለዎ ከይመስለካ፣ ክቡር እዩ። ግን ደሓን ስተ፣ ኣርባዕተ ክትበጽሕ ኣፍቂደልካ ኣለኹ። ንፌሩዘይ ድማ ሰኺርካ ከይትጸንሓ ግን ተጠንቀቕ ኢኻ። ሎሚ ምሸት ክትካትዑ እንከለኹም ሰሓቕ ክመውት እየ። ናትኩም ክትዕ እኮ ከመይ ድዩ ደስሕቐኒ መሲልካ?" ረባሺ ድምጺ ዘለዎ ሰሓቕ ኣውጺኣ። ሜሮን ኢዱ ሓፍ ኣቢሉ ነታ ዌተር ካልእ ብኬሪ ክትውስኾ ጸውዓ። ኣይደንጎየትን፣ ሒዛትሉ ጠበሽ ኢላ። ነዛ ብኬሪ እውን ኣየላበዋን። ግብ ኣቢልዋ። ሕጂ ጽቡቕ ክሓስብ ጀሚሩ። ርእሱ ብሓንሳብ ካልእ ቻነል ክኸፍት ተረዲእዎ። ናብታ ቀዲማ ዝጀመረትሉ ዕላል ግን ክመልሳ ደለየ። "ስምዕኒ እንዶ ደሉ፣ መን እዩ ብዛዕባይ ከዕልል ሰሚዕኽዮ?" "ኣንታ ናይ ብሓቅኻ ዲኻ ትሓተኒ ዘለኻ? ናይ ካምፓላ ሓመይቲ ወረኛታት ብዝሖም ክንደይ ድዩ ዝኸውን? ከምዛ ዘይትፈልጦም ክትከውን ትፍትን? በዓል ሚኪ እምበር በዓል መን እሞ ደሊኻ? ደሳቶም እዮም ብዛዕባ ሰብ ክዛረቡ ዝውዕሉ።" ደኒኑ ስቕ በለ። እቶም ትብሎም ዝነበረት ሰባት ጽቡቕ ገይሩ ዝፈልጦም ሰባት እዮም። "ደሓን፣ ሕጂ ሰሚዐኪ ኣለኹ። ብዛዕባ እዚ ጉዳይ ግን ምስ ዝኾነ ሰብ ከይትዛረቢ፣ ብፍላይ ድማ ምስ ፌሩዝ፣ በጃኺ ደሊና።" "ዋእ፣ ኣታ ስቕ በል። ክሳብ መዓስ ኢኻ እዛ ጓል መቓብር ክትኮና? ኩሉ ሓቂ ነጊርካ ምሳኻ ከም ትደናገጽ ግበራ። ደይደንገጸትለይ ትብል? ብዛዕባኻ ኣይትነግራን። እንታይ ክትገብር ኢኻ ትደልያ ዘለኻ? ደስ ከም ዘይበላ ደሊና ኣነጺራ ነጊራቶ። ሞባይላ ክትድውል ምስ ረኣየት ድማ ተቐቢላ ኣብ እዝና ጸጊዓታ ተሲኣ ከይዳ ተዛሪባ ተመልሰት። ምስ ፌሩዝ እያ ክትዛረብ ጸኒሓ። ፌሩዝ ከም ዘይትመጽእ ነጊራ እቲ ዘጋጠመ እውን ኩሉ ኣዘንትያትላ እያ። ስምዒት ደሊና ተቐያይሩ ነይሩ። መጺኣ ኮፍ ምስ በለት ገጻ ዝተዓዘበ ሜሮን ገለ ነገር ተፈጢሩ ከም ዘሎ ግምት ነይርዎ እዩ። ቀዲሙ ክዛረብ ግን ኣይመረጸን። ክሳብ ንሳ ትጅምር ስቕታ ከም ዘዋጽኦ ፈሊጡ ስቕ በለ። ስማዕ እንዶ ንስኻ፣ እንታይ ከም ዘጋጠመ ደኣ ኣይትነግረንን ዲኻ? ኣታ እንታይ ኢኹም ትኾኑ ዘለኹም? ሰብኣይን ሰበይትን ክልቴኹም ልብኹም ዘይርከብ። ስለምንታይ ከ ዘይትነግሩኒ? ዋይ! እሞ ደሉ መዓስ ምስ ኣዛረብክኒ እየ ክነግረኪ? ካብ ዝመጽእ እኮ ንስኺ በይንኺ ኢኺ ትዛረቢ ዘለኺ። ቁሩብ ከማን ክፍቲ ዘይገደፍክለይ? መዓስ እየ እሞ ክዛረብ? ሰላም ክብለኪ ከማን ኣይከኣልኩን። ስቕ ኢልኪ ኢኺ ትዛረቢ ጸኒሕኺ ደሊና። ደሓን ግደፎ ንሱ። እንታይ ኣጋጢሙኩም? ኣታ ንስኹም ሰላም ጌርኩም ፍቕርኹም ዘይትገብሩ? ካልእ ጸገምኩም ዘይኣኽለኩም? ወይ ድማ ኣቦኡን ኣዲኡን ዘፍለጠ ተፈላለዩ እሞ ኩላትና ሰላም ንረክብ። ወይለከ ክብረት ሓፍተይ፣ ጉዶ ረኺብና? ብኽሳዳ ሓሊፉ ናብ ኣፍ ልባ ተገምጊሙ ዝነበረ ጀብጀብ ዝተቖነነ ዘይናታ ጨጉሪ ንድሕሪት ጸግ ኣቢላ ሰደደቶ። ደሓን፣ ሕጂ ሓንሳብ እሞ ተረጋጊኤ ክነግረኪ እየ። ኣብታ ሰዓት ክነግራ ኣለዎ ድዩ የብሉን ክውስን ስለ ዝደለየ እዩ ክሓስብ ደኒኑ ሜሮን። ንደሊና ኩሉ ኣይትነግራን ኢኻ። ብዝኸደቶ ስለ ትዛረብ ተጠንቂቕካ ትቐርባ ሰብ እያ። ዘለዋ ዋዒ ኮነ ኢላ ዘይኮነትሲ ከይፈለጠት ሰባት ክትሃሲ ድሕር ዘይትብል ሰብ እያ። እቲ ኣብ ሓዳሩ ኣጋጢምዎ ዝነበረ ኩሉ እኮ ዘይኮነስ ገለ ክፋሉ ኣብታ ሰዓት ክነግራ ከም ዘለዎ ግን ጽቡቕ ገይሩ ተረዲእዎ ኣሎ። ደሊና ብዙሕ ሕማቕ ዘለዋ ሰብ ትኹን እምበር ንዕኡ ግን ገባሪት ጽቡቕ እያ። ኣብ ሕማቕ ግዜኡ ብዙሕ ነገር ሸፊናትሉ ትኸይድ ሰብ እያ እውን። ሓንቲ ነገር ግን ኣነጺሩ ነጊርዋ። በታ ከይዳታ ዘላ ፈጺማ ክትምለስ ከም ዘይብላ፣ ምስኣ ንሓዋሩ ከም ዝወደአ ኣነጺሩ ነጊርዋ። ደሊና ኣይተዋሕጠላን። መመሊሱ ኣልኮል ይውስኽ ስለ ዝነበረ ግን ሃተፍተፍ ክብል እውን ስለ ዝጀመረ እቲ ዝዛረቦ ዘሎ ናይ ልቡ ኣይኮነን ኢላ እያ ገሚታ። ሜሮን ግን ኣይሰኸረን ነይሩ። ናይ ልቡ እዩ ዝዛረብ። ፌሩዝ ኣብ ሕማቕ ግዜ ንዕኡ ገዲፋ ከይዳ ምስ ካልእ ሰብ ኣላ። ነዚኣ ፈጺሙ ሕድገት ከም ዘይግብረላ ኣብ ገዝኡ ኮይኑ ወሲኑ እዩ። እቲ ዝነበሮ ሕማቕ ግዜ ዝደልዮ ዝነበረ በይኑ ኮይኑ ህይወቱ ክቃለስ፣ ፈጺሙ ሰብ የብለይን ኢሉ ስለ ዝሓሰበ ንኹሉ ሰብ ክቐርብ ኮነ ክዛረብ ከዕልል ናይ ውሽጡ ክዛረብ ኣይደልን እዩ። ዝኣምኖ ዓርኩ ገንዘቡ ሒዝዎ ጠፊኡ፣ ዝኣምና ኣፍቃሪቱ ካብኡ ርሒቓ፣ በቃ ሕጂ ሰብ የብሉን። ካልእ ከም ሻሙ ኢሉ ንህይወት ክቃለስ ኣይደልን እዩ። ኢዱ ሂቡ፣ ተስፍኡ ኣዕሪቡ፣ ንመስተ ቀዳማይ ዓርኩን ጸግዑን ገይሩ ዝነበረቶ ህይወቱ ክሕጽር ጥራይ ከም ዘዋጽኦ ኣብታ ጸባብን ጸልማትን ናይ በይኑ ቤት ኮይኑ ወሲኑ እዩ። ደሊና ቴሌፎን ደጋጊማ ስለ ዝተደወለታ ተሲኣ ካብኡ ርሕቕ ኢላ ክትዛረብ ጀመረት። 4 ክትበጽሕ ኣለካ ስለ ዝበለቶ ካብቲ ኮክቴል ኣርባዕተ ቢኬር ምስ ሰተየ ጽቡቕ ገይሩ ርእሱ ክዛነ ጀሚሩ ነይሩ እዩ። ናብቲ ሳሎን ርእሱ ኣጸግዕ ኣቢሉ ንላዕሊ እንዳጠመተ ርእሱ ኮንትሮል ክገብር ተቓለሰ። ሕጂ ሰኺሩ መስለኒ ናብ ጥርዚ ገጹ ይጓዓዝ ነይሩ። ካብ ኣዒንቱ ከይተረድኦ ንብዓት ኮረር ጀሚሩ። ዋይ ኣነ ዝብል ከቢድ ስምዒት ነይርዎ። ያፌት ሰዓት 7 ናይ ምሸት ምስ ኮነ መኪንኡ ኣልዒሉ 30 ደቂቕ ዘዊሩ ምስ በጽሐ ድማ ንፌሩዝ ደዊሉ ኣብ ታሕቲ ኮይኑ ይጽበያ ከም ዘሎ ነገራ። ፌሩዝ ድሮ ነብሳ ተሓጺባ ስለ ዝነበረት ክዳውንቲ ጥራይ ክትቀያይር ሸበድበድ ጀመረት። ነቲ ካብ ገዝኣ ሒዛቶ ዝመጸት ባልጃ ከፊታ በብሓደ ክዳውንታ ትግንጽል። እቲ ክዳውንቲ ኩሉ ንያፌት ዝበቅዕ ኮይኑ ኣይረኸበቶን። ያፌት ከም ቀደም የለን። ከምቲ ናቱ ክዳውንቲ ጌራ ኣብ ቅድሚኡ ክትረአ ፈጺማ ኣይምጸለአትን። ኣብታ ግዜ እቲኣ ግን እንታይ ክትገብር? ትገብሮ ነገር የብላን። ካብ ዘለዋ ክዳውንቲ ለቢሳ ክትከይድ ጥራይ እዩ ነይርዋ። ሓንቲ ጸላም ድረስ መሪጻ፣ ጨጉሪ ርእሳ ኖርማል ኣትሒዛ፣ የዕንታ ኩሕሊ ጥራይ ጌራ፣ ከናፍራ ማይ ማዮ ቻፕስቲክ ጌራ ንታሕቲ ወረደት። ያፌት እግሩ ኣመሳቒሉ ጸኒሑ ክትመጽእ ምስ ረኣያ ብድድ ኢሉ ተሲኡ ሴዳ ስሒቡ ኮፍ ኣበላ። ንሳ እውን ኣመስጊና ኮፍ በለት። ኮፍ ክትብልን ክልተ ወይተራት ምግቢ ሒዞም ክመጹን ሓደ ኾነ። ብኣግርሞት ናብ ያፌት እናጠመተት፣ "ኣታ መን ኣዚዚልካ ደኣ ኣዚዝካ?" ብሓይሊ ክትስሕቕ እናፈተነት እያ ተዛሪባ። ካብቲ ቀትሪ ዝነበረቶ ሽዑ ዝሓሸት ከተምስል እያ ተቓሊሳ። ያፌት ድማ ፍሽኽትኡ ኣሰንዩ፣ "ደሓን፣ ሎሚ ምሸት ኣነ እየ ክጋብዘኪ። ምሉእ ናይ ምምራጽ ዕድል ድማ ባዕለይ ወሲደዮ ኣለኹ። ዘይተዋሕጠልኪ እንተኾይኑ ዋሕጥዮ።" ክልቲኦም ክርትም ኢሎም ሰሓቑ። የእዳዎም ዋይፐር ገይሮም ደራሪዞም ክምገቡ ጀመሩ። ሕጂ እውን ካልእ ሳርፕራይዝ መጺእዋ ፌሩዝ። ሓደ ኣብ 30ታት ዕድመ ዝርከብ ሕጽር ዝበለ ወዲ ናይ ላዕልን ናይ ታሕትን ዲቪዛ ናይቲ ገዛ ለቢሱ ፍሽኽታ ኣሰንዩ ቢኬሪታት ምስ ጠራሙዝ ኣብ ጣውላ ኣወሃሂዱ ኮክቴል ክሰርሕ ረኣየቶ። ብፍሉይ ንኽብራ ተባሂሉ እዩ ኣብ ቅድሚኣ መጺኡ ኮክቴል ዝሰርሓላ ዝነበረ። እዚ እውን ብትእዛዝ ናይ ያፌት ዝተገብረ እዩ ነይሩ። ፌሩዝ ድሮ ውሽጣ ደስታ ክመልእ ተፈለጣ። ነቲ ኣብ ፊታ ኳዕኒኑ ኮፍ ኢሉ ዝነበረ ያፌት ድማ ኢዳ ስድድ ኣቢላ እናሰሓቐት ኣመስገነቶ። "እዚ ኩሉ ትገብሮ ዘለኻ ግን ይገርመኒ እዩ ዘሎ። ስለምንታይ ንዓይ እዚ ኩሉ ክብረት? ይግባኣኒ ድዩ ኮይኑ ያፉ? ኣነ ዝጠለምኩኻ ሰብ ዘይኮንኩን። እንድዒ፣ ቆቁረሱ ተፍርሓኒ ኣለኻ።" እታ ሙሉእ መዓልቲ ክትሳቕያ ዝወዓለት፣ ብንጹር እውን ክትፈልጣ ትደሊ ዝነበረት ኣርእስቲ ኣልዓለታ። ያፌት ብዙሕ ከይተዛረበ ከም ዝግብኣ፣ ንሱ ኣዝዩ ከም ዘኽብራን ከም ዘፍቅራን፣ ክሳብ መወዳእታ እውን ንኹሉ ጌጋታታ ከይተጸባጸበ ከም ዘላቶ ተቐቢሉ ከፍቅራ ክነብር ምዃኑ ነጊሩ ኣኾለሳ። ክልቲኦም ጥዑም ዕላላት ከፊቶም ሙሉእ ምሸት ክስሕቑን ክጻወቱን ኣምሰዩ። ነቲ ናይ ጥልመት ኣርእስቲ ግን ፈጺሞም ከየልዕልዎ ኢዶም ተተሓሒዞም ቃል ተኣታትዮም እዮም። እናተመገቡ፣ መስተ እውን እናቐመሱ፣ ሃሳስ ፍቕራዊ ህይወት ዝመስል ኣቀራርባ ሰንዮም ምሸቶም ከስተማቕርዋ ኣምሰዩ። ሓንሳብ ደሊና ሓፍተይ፣ ኣነ ኣብዚ ክወርድ ደልየ ኣለኹ። ኣበይ ክትወርድ ሕጂ ለይቲ? ደሓን፣ ኣብዚኣ ኣውርድኒ ንዓይ። ደሊና ታክሲ ናታ ጸዊዓ ናብ ገዝኡ ክተብጽሖ እናኸደት እንከላ እዩ ሜሮን ኣብ ሓደ ባር ምስ በጽሐ ደው ኣብልኒ ዝብላ ነይሩ። ኣብ ምርጭኡ ክትኣቱ ኣይደለየትን፣ ግን ከም ሰብ ኣደንጊጽዋ ናይ መወዳእታ ምውዳቑ እውን ኣተሓሳሲብዋ። እሞ ሜሮን ሓወይ፣ ሕጂ ለይቲ እዩ ዘሎ። ኣነ ድማ ግድን ገዛ ክኸይድ ኣለኒ። ኣብዚ በይንኻ ክገድፈካ ድማ ኣይክእልን እየ። ደሓን ደሓን ኣይትሰከፊ ደሊና ሓፍተይ። ሰብ ጽበየኒ ኣሎ። እንተኽኢልኪ 50 ሽሊን ሃብኒ። ደሊና ካብ ቦርስኣ ሰልዲ ውጺኣ 100 ጌራ ሃበቶ። ሜሮን ኩሉ ግዜ ኣብ ርእሲ ደሊና ክብሪ ዘለዎ ድማ እቲ ኣብ ውሽጡ ዘሎ ጸገማትን ድሌታቱን ቀልጢፋ ስለ ትርድኣሉ እዩ። በዚ ድማ ንትገብረሉ ኣመስጊኑ ካብ መኪና ወሪዱ ኣብ ናይ ኤርትራውያን ዘይኮነ ኣብ ናይ ዩጋንዳውያን ባር ኣትዩ መስተ ጀመረ። ልክዕ ከም ማይ ነቲ ኣልኮል ክግምጥሎ ጀመረ። ኣካላቱ ክዳኸም ተፈለጦ። ምሉእ መዓልቲ መግቢ ኣይበልዐን ውዒሉ። ዝሰትዮ ዝነበረ ኣልኮል መዓናጡ ኣቐንዚዎ ደጋጊሙ ናብ ሽንቲ ቤት እንዳኸደ የምልስ። ሕጂ እውን ሰልዲ ስለ ዝወድአ ካብቲ ገዛ ሰንከልከል እንዳበለ ወጸ። ኣብቲ ጎደና ብእግሩ ክኸይድ ፈቲኑ። ሃንደበት ሓንቲ ቦታ ርእዩ። እታ ቦታ ቀጻሊ ምስ ሜላት ብእግሮም ዎክ ክገብሩ ከለዉ ኮፍ ኢሎም ዘዕርፉላ ዝነበሩ ጽምውቲ ቦታ እያ። ተኾርምዩ ኮፍ ኢሉ ነቲ ከባቢ ብመስተ ተዳኺሙ ዝነበረ የዕንቱ ገይሩ ርእሱ ኣዚሩ ጠመቶ። ኣብ ጎኑ ሜላት ከም ዘላ ከምስል ኢዱ ሃሰስ ክብል ፈቲኑ። ሰብ ግን ኣብ ጎኒ ኣይነበረን። ኢዱ ምስ ሰደደ ሓደ ዓቢ ብሊኮቲ ጥራይ ተቐቢልዎ። ነቲ ብሊኮቲ ቀስ ገይሩ ዳህሲስዎ። ጅብኡ ሃሰስ ኢሉ ሞባይሉ ኣውጺኡ ኣብ ኢዱ ሓዛ። ነታ ሞባይል ስቕ ኢሉ ጠመታ። ናብ ሜላት እዩ ክድውል ደልዩ። ደዊሉ ክረኽባ እዩ። እንታይ እያ ግን ክትብሎ ከቢድ ፍርሒ ሓደሮ። ዝበለት ትበል ኣብታ ሰዓት ናይ መወዳእታ ዝወደቐላ ሰዓት ምዃና ክነግራ ደዊሉ ንበደላቱ ሕድገት ክትገብረሉ ሕቶ ከቕርበላ እዩ ነይርዎ። እወ ከምኡ ደልዩ። ቁጽሪ ናይ ሜላት ኣብ ሞባይሉ ክደሊ ሃሰስ ኢሉ። ረኺብዋ እውን። እቲ ቁጽሪ ግን ብሎክ ከም ዝኾነ ይነግሮ ነይሩ። ካልኣይቲ ሓዳስ ሲም ካርድ ስለ ዝነበረቶ ግን ብኣኣ ገይሩ ናብ ቁጽሪ ናይ ሜላት ደዊሉ። ሞባይል ክትጸውዕ ምስ ጀመረት ትርግታ ልቡ ሰማይ ዓሪጉ ትንፋሱ እውን ሓጸሮ። ሃሎ፣ መን ክብል? ትሑትን ቀጢንን ድምጺ ሰሚዑ። እቲ ድምጺ ናይታ ኣዝዩ ዘኽብራ ሜላት ምዃኑ ኣይዘንግዐን። ሚሉ እየ። ሚሉ ዓባይ ሰብ። ሚሉ ያኸ፣ ሚሉ ደላይት ጽቡቕ ሰብ። ሚሉ ረኻቢት ዘይግባእ። ሃሎ፣ መን ክብል? መን ኢኻ? ሚሉ መን ክብል እባ ኣይትበልኒ። ድምፀይ ሰሚዕኺ እባ ፍለጥኒ ሚለይ። ኣነ ምሽ ሕጂ ብጣዕሚ ሰኺረ ኣለኹ። ምሽ ኣነ ሕጂ ናይ መወዳእታ ወዲቐ ኣለኹ። ዮሚለይ ሽኮር፣ ዮሚለይ ዓባይ ሰብ ራእይኒ እሞ፣ ወላ ወዲቐ ወላ ሰኺረ ከርማሕ ኢለ እንከለኹ ሽምኪ ኣብ ኣፈይ ፍጹም ኣይፈለየኒ ሚለይ። ሚለይ ሰምዕኒ ኣለኺ ዶ? ኣነ ሕጂ ይቕረ ክብለኪ እምበር ክርብሸኪ ኣይደወልኩን። ንስኺ ትርበሺ ሰብ ኣይኮንክን ሚለይ። ንስኺ ሰላም ክትረኽቢ ዘለኪ ሰብ ኢኺ ሚለይ። ሜሮን ዲኻ ሓቀይ? ሜሮን ዲኻ ኣባይ ትበለኒ እንቲ ሚለይ? ኣነ ሜሮን ወ ዛዕ እንዴለ እንቲ ሚለይ። ሰብ እኮ እየ ስኢነ በቃ። በይነይ ኮይነ እንዴ እንቲ ሚለይ። በይነይ እየ ሚለይ። እምበር ወኣነ ሜሮን እየ። ሜሮን እቲ ልብኺ ዘድመየ ሰብ። ኣበይ ኣለኻ ሕጂ ክመጸካ? ኣበይ ኣለኻ ዲኺ ዝበልኪ? እንዴ ኣበይ እየ ዘለኹ እታ? ኣነ ኣበይ እየ ዘለኹ ኣነ? ኣብዚ ምሽ ኣሎ ኣነ ንስኽን ወግ ጌርና ነዕርፈሉ ዝነበርና ቦታ። ኣብኡ መጽየ እንቲ ሚለይ። ኢደይ ሰዲደ ሃሰስ ይብለኪ ኣለኹ። ሚለይ ግን የለኽን። ኣብ ጎነይ የለኽን ሚለይ። ኣብ ጎነይ እምኒ ጥራይ እዩ ዘሎ ሚለይ። እምኒ ድማ ኣይዛረብ፣ ጸግዒ ይኾነካ፣ ውሽጥኻ ኣይርዳእን እዩ። ሚለይ፣ እታ ቃንጥሻ ዝኾነት ፌሩዝ ኣሕዲጋትኒ። ደርብያትኒ እቲ ሚለይ። ኩሉ ሰብ እኮ እዩ ፈንፊነኒ። በቃ ወጊፈ ፍኒታ። ወጊፈ ሚለይ። ወጊፈ ሚለይ። ቴሌፎን ተዓጽያ። ሜላት ባዕሉ ዝዓጸዋ ይመሲልዋ ነይሩ። ንሱ ግን ኣይኮነን ዓጽይዋ። ሕሳብያ ወዲኣ። ሜላት ኣብ ዓራታ ወዲቓ ጸኒሓ፣ ብድድ ኢላ ተሲኣ ቱታ ገይራ ከላ፣ መኪና ኣልዒላ ናብቲ ዝበላ ቦታ ተበገሰት። እቲ ቦታ ጽቡቕ ገይራ እያ ትፈልጦ። 2 ዓመት ምሸት ምሸት ኮፍ ኢሎም ፍቕራዊ ህይወቶም ዘሕልፉሉ ዝነበሩ ቦታ እዩ። ነብሱ ከየጥፍእ ፈሪሓ ብናህሪ መኪናኣ ዘዊራ ናብኡ ከደት። ኣብኡ ምስ በጽሐት ድማ በይኑ ብሓመድ ደቂሱ ጸኒሕዋ። ምስ ረኣየቶ ነብሳ ጭብጥብጥ ኢሉ ኣብራኻ ፈጥፈጥ ክብል ጀሚሩ። ፈጺማ ከምኡ ኣይተጸበየትን። ብጨና እውን ኣይቀርብን እዩ ነይሩ። ረሃጹን ምስቲ ጨና ናይ ኣልኮላዊ መስተን ተሓዊሱ ገንቢ ዝጨኑ ዝነበረ። ኣታ ሜሮን፣ ሜሮን። እውይ፣ ኣታ ድምጺ ናይ ሚለይ ይሰምዕ ኣለኹ። ሓደራኻ ሕልሚ ከይትገድፈኒ። ሓደራኻ ሕልሚ ሕዘኒ፣ ሚለይ ክትረኣየኒ። ኣብ ሕልሚ ዘሎ መሲልዎ እዩ ሜሮን ምስ ሕልሙ ከይጠልሞ ዝልምን ዝነበረ። ትሓልም ኣይኮንካን ዘለኻ ሜሮን፣ ተስእ ኣነ ሜላት እየ መጽየ። እውይ ሚለይ፣ ብሓቂ ኣብዚ ምሳይ ኣለኺ። ኣታ ፈጣሪ፣ ፈጣሪ ንምንታይ ግን ንዓይ ምስ ሚለይ ተረሓሕቐኒ? ኣነ ብዘይ ሚለይ ሰብ ኣይከውንን እየ እንዳበልኩኻስ ንኻልእ ሰብ ትህበኒ? ንሰማይ እንዳጠመተ ከምርር ምስ ጀመረ ሜላት ደጊፋ ኮፍ ኣበለቶ። ንሳ እውን ኣብ ጎኑ ኮፍ በለት። ሕጂ ምሳይ ክትከይድ ኢኻ። ናበይ እሞ ክኸይድ ኣቲ ሚለይ? ገዛ ክንከይድ ኢና። ምሽ ዘባሃልኒኪ ብሰንኪ ኣብ ሽግር ክትኣትዊ ኣይደልን እየ ሚለይ። ንስኺ ሰላም ንበርለይ። ንዓይ ነዚ ድርባይ ሰብ ግን ከይትዝክርኒ። ደሓን ሕጂ ንዓይ ስምዓኒ እሞ ብሓንሳብ ክንከይድ ኢና። እሺ እስከ ሚለይ ክሰምዓኪ። ግን ሓንሳብ እሞ ንስኺ ድማ ንዓይ ስምዕኒ። ሕራይ ይሰምዓካ ኣለኹ። ሓደ መዓልቲ ምሽ ኣብዚ ቦታ ዘዕለልኩ ዛንታ ነይሩ ትዝክርዮ ዶ? ብጣዕሚ እኮ እዩ ገሪሙኒ። ሕጂ ኣነስ እዚ ዘዕለልኩኺ ዓብዪ ዛንታስ ኣነ ይነብሮ ኣለኹ ማለት እኮ እዩ። ኣነ ጻዕራም ሰብ ምሽ ነይረ ሚለይ። ኣነ ምሽ ማራ ሰብኣይ ነይረ። እቲ ሰብኣይ ደዕለልኩ ከማይ እዩ ነይሩ እኮ። ከምቲ ሰብኣይ እኮ እየ ኮይነ። ብርግጽ ግን ንስኻ ንፉዕ ኢኻ። ምሽ ኣነ ብዙሕ ነገር ዝፈተንኩ ዕዉት ሰብ እየ ሚለይ። የስ ኢኻ። ንስኻ ዝበለጽካ ሰብ ኢኻ። እሞ እንታይ ኮይነ ደኣ ኣነ ዝወድቕ? እሞ እንታይ ኮይነ ደኣ ኣነ ንዓኺ ርሒቐኪ? ንዓኺ ዝበለጽኪ ሰብ ስለምንታይ ይገድፈካ ኣነ? ንሓንቲ ቀንጥሻ ዝኾነት ዘይተኽብረኒ ሰብ ንምንታይ የፍቅራ ኣንቲ ሚለይ? ስለምንታይ ንዓኺ ዘየፍቅረኪ? ልዕሊ እዚ ክትጻወሮ ዘይከኣለት ሜላት ደጊፋ ተሲኣ መኪናኣ ሰቒላ ሒዛቶ ንገዝኣ ከደት። ኣቲ እቲ ተትርኢ ንብዓተይ ክፋኑ ኣይሓልየሉን ከማን የዒንቲ ከይስእኑ። ኣብ ጽምዋ በይነይ ዝኾነሉ፣ ኣብቲ ልቕሶይ በጻሕቲ ዘይብሉ፣ ኣብቲ በይነይ ዳስ ሓዘን ስእሎ፣ ኣብቲ ልበይ ነጸላ ስእሎ፣ ተትፈቲ ድሕሪኺ ዝኹኖ። ብናይ ስደት ቃንዛ ሓጎስኪ ቂሙ ጓልታት ውሽጥኺ ማዳና ሰለሙ ኣነ ኸመይ። ሜላት መኪና ዓሽጋ ንሜሮን መሪሓቶ ናብ ውሽጢ ገዛ ኣተወት። ሜሮን ኣብ መኪና ካብ ዝስቀል ኣትሒዙ ፈጺሙ ሓንቲ ቃል ኣየውጸን። ናብቲ ገዛ ኣትዩ ሽጎማኒ ተዋሂብዎ ናብ ሻወር ክሕጸብ ኣትዩ። ተሓጺቡ ምስ ወጸ እውን ዘረባ የለን። ስቕ ኢሉ እዩ ዝተባህሎ ዝገብር ነይሩ። ጸጸኒሑ ግን ሒቕታ ነይርዎ። ብዙሕ ኣልኮል ኣብ ነብሱ ስለ ዝነበረ ሰንከልከል እውን ኣይገድፍን። ንሱ ነብሱ ክሳብ ዝሕጸብ ጥሜት ከም ዘለዎ ዝተረድአት ሜላት ካብ ፍሪጅ ስጋ ኣውጺኣ ቀልያ ቀሪባትሉ ጸንሐት። ናብ መመገቢ ጣውላ ክልቲኦም ኮፍ በሉ። ንሳ ኣብ ፊቱ ኮፍ ኢላ ስቕ ኢላ ትጥምቶ። ንሱ ድማ ነቲ ዝተሰርሐሉ መግቢ ይሰሃሎ። ሜላት ነቲ ኣብ ገጹ ዝነበረ ማዳ ሪኣ፣ ምስቲ ጨጉሩን ጭሕሙን ሓዊስካ እቲ ንሳ ትፈልጦ ስለ ዘይነበረ፣ ምናልባት ዶ ተጋግየ፣ ንሱ ዲኸ ናይ ብሓቂ ኢላ ትሓስብ ነይራ። ክንድኡ ለውጢ ስለ ዘይተጸበየት፣ በቲ ትሪኦ ዝነበረት ስንባደን ድንጋጸን ተሓዋወሳ። በሊዑ ጸጊቡ ትኽ ምስ በለ፣ ነቲ መግቢ ኣልዒላ ናብ ክሽነ ምስ ከደት፣ ሜሮን እውን ኢዱ ተሓጺቡ ኣብ ሳሎን ኮፍ ኢሉ ጸንሓ። መጺኣ ኣብ ጎኑ ኮፍ በለት። ሜሮን፣ ሕጂ ክትድቅስ ኣለካ። ኣነ እውን ክድቅስ እየ። ጽባሕ ነዕልል። መሪሓቶ ናብ ሓንቲ ክፍሊ ከደት። እታ ክፍሊ ናታ ሩም ኣይኮነትን፣ ካልእ ሩም እዩ። ኮቦርታ ሂባ ንዕኡ ኣደቂሳ ናብ መደቀሲኣ ክፍሊ ከይዳ ኣብ ዓራታ ደየበት። ብሓሳብ ንድሕሪት ተመሊሳ ነቲ ምስ ሜሮን ዘሕለፈቶ ኣብ ዝኽራ ኣምጸቶ። ሜሮን ናይ ብሓቂ ድዩ ከምዚ ኮይኑ ኢላ ደጋጊማ ትሓትት ንነብሳ። ከም ሰብ ዋላ ይበድላ እምበር ስለ ተፍቅሮን ተኽብሮን ከምቲ ኮይንዎ ዝነበረ ክኸውን ድሌት ኣይኮነን። ኣብዛ ሰዓት እዚኣ ናይ ልባ ደንጊጻትሉ ብሓቂ። መሬት ወጊሕላ ንሜሮን እንታይ እዩ ዘሳቕዮ ዘሎ ፈሊጣ ክትሕግዞ ምስ ነብሳ ቃል ኣትያ ደቀሰት። ያፌትን ፌሩዝን ብሓንሳብ ተደሪሮም ሰትዮም ክልቲኦም ኣብ ጽቡቕ ኩነታት እዮም ነይሮም። ያፌት ሰዓቱ ምስ ረኣየ ግን ለይቲ ከም ዝኾነ ተረዲእዎ፣ ገና ኣብታ ለይቲ እውን ምስኣ ክሓድር ፍጹም ድሌት ኣይነበሮን። ኣብ ካልእ ቦታ ዝቖጸራ ካልእ ጓል ስለ ዝነበረት፣ ነታ ምስኡ ዝነበረት ፌሩዝ ናብ መደቀሲኣ ኣብጺሑ፣ ንዓኣ ከም ዘኽብራ ከይተዳለወት ፈጺሙ ከም ዘይቀርባን ገሊጹ ገዲፍዋ ክኸይድ እዩ ዝደሊ ነይሩ። ገለ ካብቲ ንዓኣ ከሳቕየላ ኢሉ ዝሓንጸጾ ፕላን ድማ ሓደ እዚ ዝገብሮ ዝነበረ እዩ። እሞ ፌሩዘይ፣ ኣነ መስዩ ስለ ዘሎ ክኸይድ ኣለኒ። ንስኺ እውን ደቅሲ። ጽባሕ ግን ንግሆ ተሲእኺ እሞ ብሓንሳብ ናብ ሓደ ቦታ ክንከይድ ኢና። እዋእ፣ ሕጂ ክትከይድ ኢኻ? ምሽ ጽቡቕ ኣለና ነዕልል? ደሓን ክነዕርፍ ድማ ኣለና። ኣነ ክኸይድ ኣለኒ ናይ ግድን። ኣታ ያፉ በጃኻ ሓንሳብ ጽናሕ። ሕጂ እኮ ለይቲ እዩ ዘሎ። ወይ ድማ ምሳይ እንዶ ሕደር። ኖ፣ ኖ፣ ኖ። ክሓድርስ ይክእልን እየ። እሂ፣ ስለምንታይ? ደሓን፣ ቅድም ንስኺ ክትረጋግኢ ኣለኪ። ኣታ ያፉ ሓወይ፣ ኣነ ተረጋጊኤ እየ። ንስኺ ባዕልኺ ከምኡ ምስ በልክኒ እየ ዝኣምን። ምሽ ይብለካ ኣለኹ? ዶስ ምሳይ ክትከውን ስለ ዘይደለኻ ኢኻ? ብኸምኡ ኣይኮንኩን ፌሩዘይ። ክኸይድ ኣለኒ። ሰብ ይጽበየኒ ኣሎ። ሕጂ ለይትሲ መን ሰብ እስከ ክጽበየካ? እወ፣ ጽበየኒ ኣሎ። ፍሉጥ፣ ዴጓልያ ትጽበየካ ትህሉ። ፌሩዝ ነታ ቃል ምስ ኣምለቖታ እያ ከም ዝተጋግየት ተረዲእዋ። ያፌት እውን ደሓን ጸኒሑ ብሓንሳብ ገጹ ቅይር በለ። እንታይ ኢልኪ? ክጻወተካ ኢለ እየ። ኪዲ እሞ ደሓን ጽባሕ ደውለለይ ተዳልየ ክጸንሓካ እየ። ፌሩዝ፣ እንታይ ኢልኪ ኢለኪ? እንታይ ኢለ ደ? እዋእ፣ ዝበልክዮ ኣነ ክነግረኪ? ኣታ ሳክት ክጻወተካ ኢለ እየ። ክትጻወትኒ ኢልኪ ኣይኮንክን። ኩሉ ሰብ ከማኺ እዩ ዝመስለኪ ዘሎ ሓቀይ? እንታይ ድየ ኣነ? ንነብስኺ ንስኺ ኢኺ ትፈልጥያ። ኣታ ያፌት እንታይ ኢኻ ትብል ዘለኻ? እሞ ጓል ዶ ገለ ዘብልሲ እንታይ ኣለኪ? ኣነ ጽፉፍ ሰብ እየ። ንህይወት ከምቲ ንስኺ ትርድእያ ኣይኮንኩን ዝርድኣ። ክኸይድ እየ ኢለኪ ዝገምት ኣይነበረክን። ምኽንያቱ ኣነ ሓሳዊ ኣይኮንኩን ከማኺ። ያፌት ገዲፍዋ ኸይዱ። ፌሩዝ ሰንቢዳ ደድሕሪኡ ኸይዳ ብኢዱ ክትሕዞ ምስ ፈተነት ፈንጺግዋ ኸደ። ፌሩዝ ናብ ዝነበረታ ሴዳ ተመሊሳ ኣብ ጣውላ ዝነበረ ተረፍ መስተ ጸንቀቐቶ። በቲ ዝገበረቶ ስሕተት ድማ ኣዝያ ሓረቐት። ከምኡ ክብሎ ኣይነበረንን በለት። በቲ ድማ ቀልጢፉ ምሕራቑን ገና ጉዕዞ ፍቕሪ ከይጀመርዎ ብሕሉፍ ክፈርዳን ሕማቕ ቃል ክዛረባን ምኽኣሉ ያፌት ከም ቀደሙ ኣብ ፍቕሪ ከም ዘየለ ተረዲእዋ ንዝወሰነቶ ውሳነ ጌጋ ከይህሉ ደጋጊማ ክትሓስብ ከም ዘለዋ ተረዲኣ። ቦርሳኣ ኣልዒላ ናብ መደቀሲኣ ኸይዳ። ኣብ መደቀሲኣ ኮይና ንፌሩዝ ግዜ ሂባ ክተዕልላ ጀመረት። ንዝወሰነቶ ውሳነ ጌጋ ከይህሉ ደጊማ ክትሓስብ ከም ዘለዋ ተረዲኣ ኣብ ዓራታ ደየበት። ሜላት ንግሆ ሰዓት 6 እያ ተበራቢራ። ካብ ዓራታ እውን ቀልጢፋ ተሲኣ ናብ ክሽነ ከይዳ ሜሮን እንታይ መግቢ ከም ዝፈቱ ስለ ትፈልጥ ጽቡቕ ጌራ ክትሰርሓሉ ጀመረት። ሜሮን ፈጺሙ ኣይነበረን። ከቢድ ድቃስ ደቂሱ ይሕርንኽ እዩ ነይሩ። ሜላት ቁርሲ ሰሪሓ ወዲኣ ናብ ሳሎን ተመሊሳ፣ የጋር ኣብ ሳሎን ዓጺፋ ኣንሶላ ጌራ ሸፊና ቲቪ ወሊዓ ፊልም እናረኣየት ትጽበዮ። ትርእያ ዝነበረት ፊልም ምስ ናታ ዛንታ ኣይትመሳሰል እምበር ብዛዕባ ሓንቲ ንተድንቖ ዝተመርዓወት ጓል ኣንስተይቲ እተዘንቱ ፊልም እያ ነይራ። ኩሉ ግዜ እታ ቃል ትመላለሳን ትመራመረላን እያ። ምኽንያቱ ሜሮን ሓደ ግዜ የድንቐኪ እምበር ኣየፍቅረክን ኢልዋ ስለ ዝፈልጥ፣ እዚ ቃል እዚ ኣብ ርእሳ ተሰሚሩ እዩ። ስለምንታይ ዘድንቐኒ እንተኾይኑ ከፍቅረኒ ዘይክእል? ኣድናቖት ዝውንኖ ስምዒትን ኣብ ፍቕሪ ዘሎ ስምዒትን ፈልያ ክትርዳእ ካብ ምሕሳብ ሓንቲ መዓልቲ ኣቋሪጻ ኣይትፈልጥን እያ። ሜሮን ተሲኡ መጺኡ ኣብ ቅድሚኣ ኮፍ ምስ በለ ድማ ቀዳመይቲ ሕቶ ትሓቶ። ምናልባት እዛ ን2 ዓመት ዘሳቐየታ እሾኽ ዘረብኡ ክትከውን ትኽእል እያ። ድምጺ ማዕጾ ሰሚዓ። ሜሮን ተሲኡ ገጹ ተሓጺቡ ናብኣ ገጹ መጸ። ብሕፍረት ትኽ ኢላ ገጹ ኣይጠመተትን። ንሳ ግን ከምኡ ሕማቕ ከይስምዖ ኢላ ኣብ ገጻ ምሉእ ፍሽኽታ ጌራ ኮፍ ኢላ ቁርሲ እውን ቀረበትሉ። ክልቲኦም ክበልዑ ከለዉ ሓንቲ ቃል እውን ኣየውጽኡን። ስቕ ኢሎም እዮም ዝበልዑ ነይሮም። ሜሮን ጸጊቡ ነታ ብያቲ ድፍእ ምስ ኣበላ፣ "ብላዕ ባ ሜሪ?" ቀዳመይቲ ሕቶ ናይ ሜላት ተቐልቂላ። ንሱ ድማ ደኒኑ መሊኡ ገጻ ከይጠመተ ከም ዝጸገበ ነገራ። "ኖ፣ ሓንቲ ኮልስ፣ ኣትሊስት እዚኣ ወዳእያ።" ኢዳ ሰዲዳ ነታ ዝደፍኣ ብያቲ መሊሳ ናብኡ መለሰታ። ክተኾልሶ ድንዕ ኢላ ነይራ። ሓይሊ ግዲ ስኢና ግን ክትቃለሶ ኣይደለየትን። ኣብ ዘላቶ ኮይና ግን ክበልዕ መታን ገጻ ፈቲሓ ፍሽኽታ ከም ዘለዋ ከተምስል እናተቓለሰት ነቲ ብያቲ ኣቕሪባ ክበልዕ ደጋጊማ ደፋፍአቶ። ሜሮን ንዕድሚኣ ከይነጽግ ፈሪሑ፣ "ሕራይ ጸገም የለን" ኢሉ ነቲ ዝተረፈ ክውድእ ተቓለሰ። በቲ ዝጀመረቶ ዘረባ ተተባቢዓ ነቲ ኣብቲ ገዛ ዝጸንሐ ጽምዋ ክትሰብሮ ኣርእስቲ ኣምጺኣ ክተዕልሎ ጀመረት። "ሜሮን፣ ሕጂ ቁሩብ ደሓን ኮንካ ኣለኻ መስለኒ።" "እወ፣ ደሓን ኮይነ ኣለኹ።" "ሚላ ሓፍተይ፣ ኣሸጊረኪ ምሽ?" "ኖ፣ ከምኡ ኣይትበል። እንቋዕ ጥራይ ከም ዝበልካ እምበር ትማሊ ሰንቢደ እየ ነይረ። እንታይ ኮይነ ነይረ ትማሊ ዋላ ሓንቲ ኣይተረድኣንን። ደሓን ደሓን፣ ንሱ እሞ ግደፎ ሜሮን። እንታይ እዩ ኣብ ከምዚ ዓይነት ደረጃ ኣውዲቕካ ዘሎ? ከይሓባእካ እስከ ሕጂ ንገረኒ።" "እንታይ እሞ ክዓብሰልኪ እዩ ኣንቲ ሚለይ? ክዓብሰለይን ዘይክዓብሰለይን ንጎኒ ገዲፍና ናብ መፍትሒ መታን ክንከይድ እንታይ እዩ ጸጊምካ ዘሎ ክትነግረኒ ኣለካ ሜሮን።" "ሚለይ፣ ይፈልጥ እየ ኩሉ ግዜ ኣብ ጎነይ ከም ዘለኺ። ክንደይ ግዜ ሓጊዝክኒ ኢኺ፣ ሰብ እውን ጌርክኒ። ኣነ ግን ኣይሓጎስኩን። ሜሮን፣ በጃኻ ንድሕሪት ኣይትመለስ። ሕጂ ንሕልናይ ክሰምዕ ክሕግዘካ፣ መንገድኻ ኣጽሪኻ ክትከይድ፣ ኣብ ጎንኻ ክኸውን ጥራይ እየ ዝደሊ ዘለኹ። በጃኻ ስምዓኒ። እንታይ ኣጋጢሙካ ዘሎ ግልጺ ንገረኒ። ኩሉ ክነግረካ እኳ ርግጸኛ ዋላ ሓንቲ ዓቕሚ የብለይን። ግን እቲ ኣጋጢሙኒ ዘሎ ንዓኺ እውን ኣይጠፍኣክን እዩ። ኩሉ ዝጀመርክዎ ስራሕ ፋሕ ኢሉኒ እዩ። ምሳይ ዝነበረ ሰብ ብዙሕ ገንዘብ ለኪሙኒ ከይዱ። ኣነ ኣብዚ በይነይ እየ። ንኹሉ ጸገማት እውን በይነይ ተሰኪመዮ ኣለኹ። ብዙሓት ሰባት ይእውዱኒ፣ ካባኺ ጀሚርካ ማለት እዩ። ሜላት እዚ ቃላት ሰሚዓ ደኒና ክትሓስብ ጀመረት። ንሳ እውን ኣካል እቲ ዝነበሮ ውድቀት ምዃና ንነብሳ ወቐሰት። ኣብ ህልኽ ኣትያ ገንዘበይ ምለሰለይ ኢላ ኣደዳ ጠበቓን ቤት ፍርድን እውን ጌራቶ እያ። ኣብዛ ሰዓት እዚኣ ኣብ ውሽጣ ዘሎ ሓቂ ትሰምዖ ኣላ። ምስኣ ይሃሉ ኣይሃሉ ክትሕግዞ ጥራይ ደለየት። ሜሮን፣ ዕዳኻ ክንደይ እዩ ጠቕላላ ክትነግረኒ ትኽእል? ክሳብ እዛ ሕቶ ትመጽእ ትኽ ኢሉ ናብኣ ጠሚቱ ክዛረብ ዘይጸንሐ ሜሮን፣ በዛ ሕቶ እዚኣ ግን ሃሳስ ተስፋ ግዲ ተራእይዎ ዓይኑ መሊኡ ኣብ ምሉእ ገጽ ናይ ሜላት ጠመተ። ሜላት ገጻ ዓቲቡ እያ ትዛረብ ነይራ። እቲ ገንዘብ ይብዛሕ ይውሓድ ብዘየገድስ ንዓኣ ዓቕማ እዩ። እቲ ቁጽሪ ክትፈልጦ ስለ ዝደለየት ጥራይ ሕቶ ትቐርብ ነይራ። ኩሉ ማለትኪ ድዩ ሜለ? እወ፣ እቲ ትእውዶ ዘለኻ ገንዘብ ጥራይሲ ክንደይ እዩ ዝኸውን? ንዓኻ ዘድልየካ ገንዘብ እውን ሓዊስካ ንገረኒ። ሚለ፣ ኣነ ሕጂ ንዓኺ ከሸግር ኣይደልን። ኣቋርጽ ዘረባ ሜሮን። ዝኾነ ቃል ክሰምዕ ኣይደልን እየ። ክንደይ እዩ ዕዳኻ ጥራይ ንገረኒ። ናተይ ዕዳ ደኣ እሞ 45,000 ዶላር እዩ። ሚሉ፣ እዚ ኩሉ ጠቕላላ እየ ዝብለኪ ዘለኹ። በቃ፣ ኩሉ ክንከፍሎ ኢና። ናይ ኩሎም ባንክ ሕጂ ቀርብ። እ? ናይ ኩሎም ባንክ ኣለካ እንተኾይኑሲ ሕጂ ቀርብ። እሞ ንኹሉ ክትከፍለለይ? ኣለካ ድዩ ባንክ ናይ ኩሎም ሜሮን? ምህላው ደኣ ኣለኒ። በቃ ኣይትጨነቕ። ሃበኒ እሞ ንኹሎም ሕጂ ክንሰደሎም ኢና። ሜላት ካብ ዝነበረቶ ተሲኣ ሞባይላ ሒዛ ተመልሰት። ንኹሎም ብሞባይላ ክትሰደሎም ስለ ትኽእል እያ ሞባይል ኣምጺኣ። ኣብ ቅድሚኡ ኮፍ ኢላ በብሓደ ከንብበላ ሓተተቶ። ሜሮን ካብ ጅብኡ ሞባይል ኣውጺኡ ኣብ ዋትስኣፕ ኣትዩ ነቲ በብግዜኡ ዝሰድሉ ዝነበሩ ኣካውንት ባንክ ከንብበላ ጀመረ። ንሱ ይህባ፣ ንሳ ድማ እቲ ኣብ ጥራዝ ዝነበረ ጽሑፍ እንዳንበበት ነቲ ገንዘብ ናብ ኩሎም ትሰደሎም። ሸሞንተ ሰባት ምስ በጽሐት እቲ ዝብሎ ዝነበረ ብዝሒ ገንዘብ ኣኸለ። በቃ ወዲኡ። ኩሉ ጸገሙ ኣብዛ ደቂቕ እዚኣ ተወዲኡ። ንብዓቱ ደው ምባል ኣብይዎ። ካብ ዝነበሮ ተሲኡ ናብ ሜላት ቀረበ። ኣብራኹ ፈጥፈጥ ክብል ጀመረ። በብራኹ ኣብ ምድሪ ወዲቑ ኣብራኻ እናሰዓመ ይቕሬታ ሓተታ። ሜላት ኣተሲኣ ከም ዘይተቐየመትሉ፣ እቲ ዝሓገዘቶ ድማ ሰብ ስለ ዝኾነ እምበር ከፍቅራ ስለ ትደሊ ከም ዘይኮነ ኣነጺራ ነገረቶ። ንስኺ ስለ ትሕግዝኒ እምበር ኣየፍቅረክን እየ ዝብል ዓዘራ ዘረብኡ ዘኪራ፣ ሕጂ እውን ስለ ዝሓገዝኩኻ ምሳይ ክትከውን ስለ ዝደሊ ኣይኮንኩን ኢላ፣ ንዕኡ እውን ናብ ናይ ውልቁ ባንክ 10,000 ሰዲዳ ተበገስ በለቶ። ሜሮን፣ ኣነ ሓፍትኻ እየ፣ ክሕግዘካ ድልውቲ ኣለኹ። ሕጂ ግን ፍቓደኛ እንተኾንካ፣ ኣጋይሽ ክመጹኒ ስለ ዝኾኑ ካብ ገዛይ ክትወጽእ ኢኻ። ሜሮን ስምዓኒ፣ ንኣምላኽካ ኣመስግን። ኣብዛ ግዜ እዚኣ ፈጺምካ ኣብ ጥቓይ ከይትህሉ ኣነ ሓሲበ ወሲነ እየ። ንስኻ በዲልካኒ ኢኻ፣ ኣብ ጥቓይ ክትነብር ኣይትኽእልን ኢኻ። ስለዚ ሜሮን፣ ኣነ እቲ ዓቕመይ ሓጊዘካ ኣለኹ። ንስኻ ድማ ሓንቲ ነገር ክትሕግዘኒ ዝደልያ፣ ካብ ጥቓይ ርሓቕ። ሓራይ ክርእየካ ኣይደልን። ንብዓት መሊቕዋ ሜላት። ንሱ ድማ ናብ ጎና እንዳቐረበ፣ እሞ ሜለይ፣ ዝሓንሳብ እሞ ክንዘራረብ። ደሓን ክሰምዕ ኣይደልን እየ። በይነይ ጥራይ ግደፈኒ ሕጂ። በይነይ ጥራይ ግደፈኒ ሜሪ፣ ዋላ ሓንቲ ናትካ ቃላት ክሰምዕ ኣይደልን እየ። ኖ ሜለይ፣ ሓንሳብ እሞ ስምዕኒ። ሓንሳብ ስምዕኒ በጃኺ። ኖ ውጻለይ። ሜሮን ካብዚ ንላዕሊ ከይትረስን ከይትንህር ከይትሓርቕ ፈሪሑ ኣመስጊኑ ቦርስኡ ተሰኪሙ ካብቲ ገዛ ወጸ። ቦዳ ተሰቒሉ ናብቲ በይኑ ዝዕቆበሉ በረኻ ከይዱ ብዓውታ ስቓዩን ኣውያቱን ከውጽእ ጀመረ። ሓንሳብ ይስሕቕ፣ ሓንሳብ ይበኪ። ብኣውያት ነቲ ከባቢ ኣናዊጽዎ። ኣብ መሬት ወዲቑ ሓመድ እንዳሓፈሰ ናብ ነብሱ እናገምጠለ ጠንቀላዕላዕ ክብል ጀመረ። እንታይ ይኸውን ነይሩ ይትረፍ ነቶም ኣብ ከባቢኡ ዝነበሩ ሰባት ንዕኡ ንጹር ኣይኮነን። ናይ ብዙሕ ግዜ ብስጭቱን ስቓዩን ግን ብኸምዚ ዝገብሮ ዝነበረ ከውጽኦ እዩ ፈቲኑ። ሜላት እውን ብወገና ብድሕሪኡ ቴሌፎን ኣልዒላ ናብ ሳይሞን ደወለት። ምስ ሳይሞን ካብ ትፈላለ ክልተ መዓልቲ ጥራይ ገይራ ነይራ። ሳይሞን ናብ ገዛ ክመጻ ምስ ሓተተቶ ብዘይ ዝኾነ ጥርጥር ቀልጢፉ መኪንኡ ኣልዒሉ ናብኣ መጺኡ። መደወሊኣ ምኽንያት ንሱ ምስ መጸ ነቲ ብዙሕ ግዜ ዘቕርበላ ዝነበረ ናይ መርዓ ሕቶ ተቐቢለካ ኣለኹ ክትብሎ እያ ወሲና። ስለምንታይ ትህወኽ ነይራ ግን ንዓኣ ንጹር ኣይኮነን። ይመጽእ ኣለኹ ምስ በላ ናብ መደቀሲኣ ክፍሊ ኸይዳ ክዳውንታ ቀያይራ ኣብ ሳሎን ኮፍ ኢላ ትጽበዮ። ሜሮን ምሸት ሰዓት 9 ኣብቲ ገምገም ባሕሪ መጋርያ ወሊዑ በይኑ ኮፍ ኢሉ ነቲ ጥዑም ንፋስ እንዳስተማቐረ ንፌሩዝ ክድውለላ ሞባይሉ ኣልዒሉ ኣብ እዝኑ ኣጸግዐ። ቴሌፎኑ ክትጽውዕ ጀሚራ። ፌሩዝ ግን ኣይተቐበለቶን። ደጋጊሙ ሰለስተ ግዜ ደዊሉላ። ስለምንታይ ይድውለላ ነይሩ? ንጹር ምኽንያት እዩ ነይርዎ። ኩሉ ነገር ከም ዝተወድአ፣ ንሱ ምስኣ ክነብር ከም ዘይኮነ። ደወላት ናይ ሜሮን ተደጋጊሙ መጺዋ። ሜሮን ንሳ ምቕባል ምስ ኣበየቶ ኣብ ዋትስኣፕ ኣትዩ ሓንቲ መልእኽቲ ጸሓፈላ። ናብ ዝኸበርኪ ፌሩዝ፣ ልክዕ እዩ ብዙሕ ጌጋታት ፈጺመ ክኸውን እኽእል እየ። ኣብዛ ሰዓት እዚኣ ግን ነዚ ረኺበዮ ዘለኹ ሰላም ዝጻባእ ኣብ ውሽጠይ ዘሎ ቂምታ ከም ዝኣለኽዎ ክነግረኪ ኢለ። ኣይቅየመልክን እየ። ንስኺ እውን በዲለኪ እንተኾይነ ይቕረ ግበርለይ። ኣይትቀየምኒ። ፌሩዝ፣ ኣብ ህይወትኪ ሰላምን ጥዕናን እየ ዝምነየልኪ። ኣነ ግን ሞት ኣብ ሕልመይ መሪጸ ኣለኹ። ደጊመ ንፍቕራዊ ህይወተይ ኣይምለሶን እየ። ኣነ ካብ ሎማዓንቲ ዝሓየለ ሰብ ኮይነ ኣብቲ ንሓዋሩ ክነብረሉ ኢለ ዝመረጽክዎ ናይ በይነይ ሕልሚ ክነብር መሪጸ ኣለኹ። ብዝኾነ ሰላምን ጥዕናን ንዓኺ ካብ ዘፍቅረኪ ሜሮን። ነዛ መልእኽቲ ሰዲዱ ተመሊሱ እውን ኣብ ዋትስኣፕ ናይ ሜላት ኣትዩ ሓድሽ ጽሑፍ ጀመረ። ሚልየ፣ ንስኺ ዓለመይ ኢኺ። ነዚ ሕጂ ዝነብሮ ዘለኹ ዓለም ጥራይ ዘይኮነ ሰብ ክኸውንን ዕላማን ህላወን ክህልወኒ ዝገበርኪ ሰብ ኢኺ። ብርግጽ ትርጉም ሰብ ኩሉ ግዜ ምሳኺ እዩ። ሚለይ፣ ሓሳብኪ ተረዲኡኒ ኣሎ። ተመርዒኺ ጥዑም ህይወት ክህልወኪ ወትሩ ክጽልየልኪ እየ። ኣነ ናበይ ክኸይድ ኣይፈልጥን እየ። ሞት ኣብ ሕልመይ ግን መሪጸ ኣለኹ። ኣብ ሕልመይ ክመውት እየ። ንዘለኣለም ንሕልመይ ክግዝኦ እየ። ሓደ መዓልቲ በሪኸ ተዓዊተ ኣብ ሓደ ደረጃ በጺሐ ግን ንሽምኪ ደጋጊመ ክጽውዖ እየ ሚለይ። ኩሉ ግዜ ክትሕጎሲ ንበሪ። ሰለም ኣነ ኸመይ ነቢዕኺ ዘይቆንዞ። ክቡራት ሰማዕቲ፣ ንሓሙሽተ ክፋላት ዝኸደት ሞት ኣብ ሕልመይ ዘርእስታ ዛንታ ኣብዚ ተዛዚማ ኣላ። ክቡራት ሰማዕቲ፣ ኣብ ዝመጽእ ዘሎ ካልእ ሓድሽ ዛንታ ሒዘልኩም ክመጽእ እየ። ክሳብ ሽዑ ግን ክትፈልጢ ዓቐን ደርዒ ልበይ ታቦት ልቢ ንወ ምኾንኪ ጽላለይ። ኣንቲ ተትርኢ ንብዓተይ ክፋኖ ኣይሓልየልን ከማን የዒንተይ ከይስእኖ። ኣንቲ ተትፈልጢ ዓቐን ደርዒ ልበይ ታቦት ልቢ ንወ ምኾንኪ ጽላለይ። ኣንቲ ተትርኢ ንብዓተይ ክፋኖ ኣይሓልየሉ ከማን የዒንተይ ከይስእኖ። ኣብ ጽምዋ በይነይ ዝኾነሉ ኣብቲ ልቕሶይ በጻሕቲ ዘይብሉ ኣብቲ በይነይ ዳስ ሓዘን ስእሎ ኣብቲ ልበይ ነጸላ ትስቕሎ ተትፈልጢ ድሕሬኺ ዝኾኖ። ጽሮኒ ፍቕረያ ኣሎ ዝከኣሎ ኣይትንብዒ በቃ ልብኺ ይኸሎ ኣይትንብዒ ፍቕረይ ሓጺሩ እዚ ግዜ ጽባሕ ንስሕቐሉ ንሎሚ ትካዜ። ኣይትንብዒ ፍቕሪ ሓጺሩ እዚ ግዜ፣ ጽባሕ ንስሕቐሉ ናይ ሎሚ ትካዜ። ኣይትንብዒ ፍቕረይ።